ሰናይ ኮይኑ ከዓ ሎሚ። ሰላም ሰላም ሰላም፣ ከመይ ትኾኑ? ደጊምና ተመሊስናኩም ኣለና ምስ ክቡር ኣያናን ሓውናን ክኢላ ዶክተር ገብረ። ሎማዓንቲ ከዓ ከምዚ ትርእይዎ ዘለኹም ኣብቲ ላዕሊ ኣርእስቲ ብዙሓት ሕቶ እውን ትፈጥረልኩም እያ። ስለምንታይ እያ 100 ዶላር 1500 ትኸውን? ብኣ ስፍሕ ዝበለ ሓፈሻዊ ብዛዕባ እቲ ፊክስድ ኤክስቸንጅ ሬት ከመይ ኢሉ እዩ በቲ መንግስቲ ቆይሙ ዘሎ ዝብል ብኣያና ክኢላ ናቱ ናይ ስነ ቁጠባ ዶክተር ገብረ ክገልጸልና እዩ። ክሳብ መወዳእታ ምሳና ክትጸንሑ ብክብሪ ንዕድም። ቀዲምና ቴንክ ዩ ንግዜኻ ሰዊእካ ምጻእካ ዶክተረይ። ንእሽተይ ሙዚቃ፣ ዶክተረይ፣ ናይ ብሓቂ ድልው ድኻ ይብልና ኣለዉ። ንኡሰይ እንድኽፍሎም እንድዒ ድልው ድኻስ ኣድሚት ወትሩ ድልው፣ ወትሩ ድልው። ዋ፣ ኣሁንካ ወትሩ ድልው። ጽቡቕ፣ ጽቡቕ። ኩላ ብዓንቀራ። ኩላ ብዓንቀራ። እሺ፣ ደጊምና ክብረት ይሃበልና ዶክተረይ። ሰንበት ምድሪ ኣምፂናካ ካብ ኮፊኻ ወይ ከዓ እንጆይ ትገብረሉ መዓልቲ እዩ። ሶ ኩሉ ሻዕ ከም ኩሉ ሻዕ ንደልየካ ኢና። እቲ ትምህርትኻ ኣገዳሲ ክሳብ ዝኾነ፣ ቨሪ ኢምፖርታንት ክሳብ ዝኾነ የቐንየልና ዶክተረይ። ናባኻ ኢና ክንብል ሕጂ። ኦኬ። የቐንየለይ ነቲ ዕድመይ። ንሰማዕትኻ ከዓ ከመስግን ይደሊ። ምናልባት ማለት ትፈልጡኒ እንድዮም፣ ኣብዚ ኩሉ ግዜ ስለ ዝመፅእ፣ ብዝኾነ ብዙሕ ምፍላጥ ምልላይ ዘድሊ ኣይመስለንን። ሓደስቲ ተልዮም ግን ሽመይ ገብረ መስቀል ሃብተ ዮናስ ገብረ ማርያም እየ ዝበሃል። ኣብዚ ሕቡራት መንግስታት ኣሜሪካ ናይ ስነ ቁጠባ መምህር እየ። ስለዚ ሎሚ ከዓ ምስኣ ተተሓሓዘት እያ። ስለዚስ ምስቲ ዓውደ ትምህርቲ ናተይ ማለት እንታይ ሽሙ ትኸይድ እዩ ማለት እቲ ርእስቲ ልዒልካዮ ዘለኻ። ግን ኩሉ ግዜ እንታይ ኢና ንብል ኣብዚ ናይ ስነ ቁጠባ ሲ፣ ብድሕሪት ሓደ ናይ ፖለቲካ ሰብ ሲ ሓደ ናይ ስነ ቁጠባ ክኢላ ኣሎ እዩ ዝበሃል ማለት እዩ። ሕጂ እንታይ እዩ እቲ ፖለቲካን እቲ ቁጠባን ዝተኣሳሰረ ምዃኑ እዩ። ሕጂ እውን እዚ ልክዕ ከምኡ እዩ። እቲ ኣምር ናይ ቁጠባ ክንዛረብ ከለና ብድሕሪኡ ግን ፖለቲካ ማለት ምስ ፖለቲካ ተኣሳሰር ምዃኑ እውን ዘይምስሓት ማለት እዩ። ሕጂ እዛ ኣልዒልካ ዘላ ሕቶ ኣገዳሲት ሕቶ እያ ማለት እዩ። ሓደ 100 ዶላር ናይ ኣሜሪካ ሲ 1500 ናቕፋ እዩ ዝሽረፍ ኣብ ኤርትራ ማለት እዩ። እዚ ሕጂ ርትዓዊ ድዩ ዝብል ሕቶ ክተልዕል ባህርያዊ እዩ ማለት እዩ። ሕጂ መጀመርያ ነገር ምናልባት ኣብቲ ትምህርቲ ቴክኒካዊ ዝኾነ ነገራት ብዙሕ ክብል ኣይደልን፣ ምክንያቱስ ብዙሕ ተኣሽሙ ዝሓትት ስለ ዝኾነ። ብዝኾነ ግን እዛ ንፈልጣ ዓለም ብሃገራት ተኸፋፈለት እያ። እዚ ከዓ ምስ ልዕላውነት ዝተሓሓዝ እዩ። ሕጂ ብሃገራት ስለ ተኸፋፈለት ከዓኒ ነፍሲ ወከፍ ሃገር ውሽጣዊ ጉዳያ ክትገብር ናታ መሰል እዩ። መሰል እዩ እቲ ልዕላውነት ዝበሃል ማለት እዩ። ስለዚ እቲ ውሽጣዊ ጉዳይ ክበሃል ከሎ ኩሉ ከዓ ማሕበረ ቁጠባዊ ኩሉ ህይወት ናታ ንዓኣ ብዝመስላ መገዲ እያ ትውስን ማለት። ሓደ ካብኡ ከዓኒ ስርዓተ ገንዘብ እዩ ማለት እዩ። ስለዚስ እቲ ትጥቀመሉ ገንዘብ፣ ገንዘብ ከም ኣምር ካልእ ናብ ካልእ ከይወስደና እንታይ ማለት እዩ ገንዘብ ከ ኣመፃፅኡ ገለገለ ዝብል ኩሉ ተኣሳሰረ እንድዩ። ግን ገንዘብ ኩላህና ንፈልጦ ስለ ዝኾነስ ከምኡ እየ ዝብሎም ተምሃሮይ፣ ደስ በለ። ገንዘብ እንታይ ማለት እዩ ኣይብሎም እሞ ሕጂ ማለት ፊሎዞፊካሊ ትሕቶ ሕጂ ድሓር ከይጭነቑ ከዓ ማለት ፊሎዞፊካሊ ሓቶም ስለ ዘለኹ፣ well, the easiest answer ክትብሉ እንትኽእሉ ሲ ዶክተር ገብረ፣ I can tell you when I see it, no? Show me and I can tell you ክትብሉ ትኽእሉ ኢኹም ይብሎም እሞ ሕጂ የርእዮም ማለት እዚኣ ገንዘብ ድያ ይብሎም። ወረቐት እውን ሓደ ዓይነት ተኣሽሙ ገለ ሪኦም ዓይነት እያ ገንዘብ፣ እዚኣ ገንዘብ፣ እዚኣ ግን ኣይኮነትን ይብሉ ማለት እዩ። ሕጂ እዚኣ ወረቐት እያ፣ እዚኣ ወረቐት እያ፣ ንምንታይ እዚኣ ገንዘብ ኮይና፣ እዚኣ ከዓ ንምንታይ ገንዘብ ዘይኮነት? ሕጂ እቲ ወግዕና እቲ ዲስካሽን ማለት እዩ ካብኡ ይቕፅል ማለት እዩ። ስለምንታይ ገንዘብ ክበሃል ከሎስ እንታይ ማለት እዩ? ከም ኣምር ጥልቕ ዝበለ ትርጉም ስለ ዘለዎ ማለት እዩ። ግን ሕጂ ነዞም ናትካ ሰዓብቲ ናብኡ ክወስዶም ኣይደልን ማለት እዩ። ቢትፉል እዩ ማለት ብዛዕባ ክትዛረብ ገለ መለ ፊሎዞፊካል እዩ ማለት እዩ፣ ፍልስፍናዊ ትርጉሙ ማለት እዩ። ግን እንታይ ዝብል ዘለኹ፣ ገንዘብ እንታይ ማለት እዩ ክንብል ከለና ሲ ዋዕ እዚ እንድሕር ርእዮስ ዝፈልጦ እየ ገንዘብ እንታይ ምዃኑስ፣ ሰብ ገንዘብ እንታይ ማለት ምዃኑስ ፈልጥ እዩ ማለት እዩ። ስለዚ ሕጂ ነብሲ ወከፍ ሃገር ስርዓተ ገንዘብ ኣለዋ ማለት እዩ ናታ። ስለዚ ሕጂ ልክዕ ከም ኩለን ሃገራት ኣብ ዓለም ገለገለ ሃገራት ኣለዋ ናይ ካልእ ሃገር ገንዘብ ዝጥቀማ ማለት እዩ። ወይ ከዓ ገለ ከዓ ብእኩብ ከማን ሓደ ዓይነት ገንዘብ ንክጥቀማ ተሰማምዓ እውን ኣለዋ ማለት እዩ። ግን ብሓፈሽኡ ነብሲ ወከፍ ሃገር ናታ ገንዘብ ክህልዋ መሰላ ምዃኑ፣ ተተሰማሚዕኻ ምስ ካልኦት ሓደ ዓይነት ገንዘብ ክትጥቀም ትኽእል ምዃና ምስትብሃል ኣገዳሲ እዩ ማለት እዩ። ስለዚ በዚ መሰረት እዚ ከዓ ኤርትራ ከዓ ናታ ገንዘብ ኣለዋ ማለት እዩ። ስለዚ ሕጂ እቲ ናታ ገንዘብ ሽሙ ከ ናቕፋ ይበሃል ማለት እዩ። ኣሜሪካ ናታ ገንዘብ ኣለዋ፣ ዶላር ይበሃል። ኣውሮጳ እተን እኩባት ሃገራት ዝበልናየን ቅድሚ 1999 ነናተን ነይርወን። ኣብ ጀርመን ዶች ማርክ ዝበሃል ነይሩ፣ ፈረንሳ ፍራንክ፣ እተን ካልኦት እውን ከምኡ ማለት እዩ። ናይ ጥልያን ሊራ ይበሃል ነይሩ። እዚአን ግን ኩለን ተኣኪበን ብሓደ ከዓነ ሓደ ገንዘብ ንጠቐም ኢለን ነቲ ናይ ሓባር ገንዘበን ከዓ ዩሮ ኢለንኦ፣ ዩሮ ይጥቀማ ማለት እዩ። ዓዲ እንግሊዝ ሕጂ ኣካል ናይቲ ስምምዕ ነይራ፣ ድሓር ግን ገዲፋቶ ወፅያ ማለት እዩ። ናታ ትቕፅል ኣላ፣ ፓውንድ ስተርሊን ይበሃል ማለት እዩ። ስለዚ ሕጂ ናይ ቻይና ዮን እዩ ዝበሃል፣ ናይ ህንዲ ሩቢ ይበሃል። ኩሉ እተን ዓበይቲ ዝበሃላ ሃገራት ዘለዋ ምናልባት ምፍላጥ ኣገዳሲ ክኸውን ይኽእል እዩ። እንታይ እዩ፣ ነብሲ ወከፍ ሃገር ናታ ኣለዋ ማለት እዩ። ሕጂ ነናተን ገንዘብ ስለ ዘለወን እዚ ገንዘብ እዚ ከዓኒ ንዕድጊ ኢኻ ትጥቀመሉ ማለት ሲ ኣብ ውሽጢ እቲ ሃገር መተዓዳደጊ እዩ። እቲ ገንዘብ ትርጉም ናይ ገንዘብ መተዓዳደጊ ኢኻ ትጥቀመሉ ማለት እዩ። ብዝኾነ ናብኡ ክመፅእ እየ። እዚኣ እንዲ ከልግሳ ደልየ ሲ ናበይ ደኣ ከይደ? ኦኬ፣ ደሓን እዚኣ ኣላህኒ ትለግስ፣ ምክንያቱ ሪከርድ ትገብሮ ስለላ። ስለዚ ሕጂ መተዓዳደጊ እዩ። ስለዚ ሕጂ ኣብ ኤርትራ ናቕፋ ጥራይ ኢኻ ክትጥቀም ትኽእል፣ ምክንያቱ ሕጋዊ መተዓዳደጊ ባጤራ ናቕፋ ስለ ዝኾነ ናቕፋ ኢኻ ትጥቀም ማለት እዩ። ኣብ ኢትዮጵያ ተኸድካ ብር ኢኻ ትጥቀም፣ ኣብ ኣሜሪካ ተመፂኻ ዶላር ኢኻ ትጥቀም ማለት እዩ። ግን ሃገራት ከዓኒ እንታይ ሽሙ ገብራ ማለት እዩ። ማለት ሲ ኣቕሓ ካብ ካልእ ሃገር ትገዝእ። ስለዚ ኤርትራ ካብ ኣሜሪካ ኣቕሓ ክትገዝእ ትኽእል እያ። ኣሜሪካ እውን ካብ ኤርትራ ኣቕሓ ክትገዝእ ትኽእል እያ። ስለዚ ሕጂ ናይ ካልእ ሃገር ኣቕሓ ክትገዝእ ክትደሊ ከለኻ ናይቲ ሃገር እቲ ገንዘብ ክህልወካ ኣሎ። ሕጂ ማለት ካብ ኤርትራ ገንዘብ ክትገዝእ እንድሕር ዳ ኮንካሲ ናቕፋ ክህልወካ ኣሎ። ስለዚ ካብ ኣሜሪካ ገንዘብ ክትገዝእ እንድሕር ዳ ኮንካ፣ ኤርትራዊ ኮንካ ማለት እዩ፣ ኤርትራ ዶላር ክህልወካ ኣለዎ። ስለዚ ሕጂ እሱ ስለ ዝኾነ እዚ እንታይ ይፈጥር? ናይ ባጤራ ዕዳጋ ይፈጥር ማለት እዩ። ስለዚ እንታይ ማለት እዩ? ሕጂ ከም ኤርትራዊ ካብ ኣሜሪካ እንድሕር ደኣ ሓደ ኣቕሓ ክትገዝእ ደሊኻ፣ ከም ኤርትራዊ እቲ ዘለካ ገንዘብ ብናቕፋ እዩ። ስለዚ ሕጂ ነቲ ናቕፋኻ ናብ ዶላር ክትልውጦ ኣለካ። ድሓር ነቲ ዶላር፣ በቲ ዶላር ጌርካ ኢኻ ካብ ኣሜሪካ ኣቕሓ ትገዝእ ማለት እዩ። ሓደ ኣሜሪካዊ ከዓኒ ካብ ኤርትራ ኣቕሓ ክገዝእ ክደሊ ከሎ ዶላር እዩ፣ ከም ኣሜሪካዊ ዶላር እዩ ሰሪሑ ዝረኽቦ እውን ብዶላር እዩ ዝኽፈሎ። ስለዚ ሕጂ ነተን ዶላር ዘለዋኦ ናብ ናቕፋ ክልውጠን ኣለን። ንምሳሌ ሓደ ኣሜሪካዊ ኣብ ኤርትራ እንድሕር ከይዱ ምብፃሕ ክገብር እንድሕር ደኣ ደልዩ፣ ማለት ኣብኡ ክዘናጋዕ እንድሕር ደኣ ንኤርትራ ከይድ እንድሕር ደኣ ደልዩ፣ መጀመርያ ዝገብሮ እንታይ እዩ? እቲ ዶላር ገንዘቡ ዘድልዮ ማለት እዩ፣ ናብ ናቕፋ ይልውጦ። ስለዚ ሕጂ ኣብ መንጎ ዶላር ናቕፋን ሕጂ ናይ ዕዳጋ ኣሎ ማለት እዩ። ሕጂ እዚ ናይ ባጤራ ዕዳጋ ዝበሃል ማለት እዩ። ሕጂ እቲ ናይ ባጤራ ዕዳጋ በዚ ምኽንያት እዚ እዩ ዝፍጠር ማለት እዩ። ሓደ ባጤራ ንስለ ምግዛእ ስእልካ ኣይትገዝኦን ኢኻ፣ ምኽንያት ኣለካ ማለት እዩ። እቲ ምኽንያት ከዓ እንታይ እዩ? ካብታ ዓዲ እቲኣ ኣቕሓ ክትገዝእ ተደሊኻ ወይ ኣብታ ዓዲ እቲኣ ክትገይሽ ተደሊኻ ጥራይ ኢኻ ናይታ ዓዲ እቲኣ ገንዘብ ትገዝእ ማለት እዩ። ስለዚ ሕጂ እንታይ ንብሎ? ድራይቭድ ዲማንድ እዩ ዝበሃል። ድራይቭድ ዲማንድ እንታይ ማለት እዩ? ንኻልእ ምኽንያት ንክትገብረሉ ኢኻ ትዕድጎ ወይ ከዓ ትደልዮ ዘለኻ። ንስለ ክህልወካ ኣይኮነን፣ ገዚእኻ ኣብ ጅባኻ ንክተቕምጦ ኣይኮነን። እንታይ ደኣ ገዚእኻ ክትጥቀመሉ። ስለዚ ሕጂ ዘግዛእካ ዘሎ ምኽንያት ካብቲ ዓዲ እቲኣ ኣቕሓ ዝግዛእ እንድሕር ኣለካ ጥራይ። እንድሕር ካብቲ ዓዲ እቲኣ ኣቕሓ ዘይትገዝእ ኮንካ ናታ ገንዘብ ኣየድልየካን እዩ ማለት እዩ። ስለዚ ሕጂ እቲ ጠለብ ማለት ናይ ሓደ ገንዘብ ብካልእ ገንዘብ ክትመን ከሎ ዋግኡ ማለት እቲ ኤክስቼንጅ ሬት ዝበሃል፣ ሕጂ እቲ ሸርፊ ዝበሃል፣ ሕጂ ናይ ሓደ ባጤራ ዋጋ ብካልእ ባጤራ ማለት እዩ። ምክንያቱ ኣብ ዕዳጋ ባጤራ ከይድካ ባጤራ ክትገዝእ ኣለካ፣ ካልእ ከዓኒ ባጤራ ክሸይጥ ኣለዎ ካልእ ባጤራ ክገዝእ እንድሕር ኮይኑ ማለት እዩ። ስለዚ ሕጂ ጠለብን ቀረብን ኣሎ ማለት እዩ። ስለዚ ሕጂ ክንደይ ዋግኡ ብካልእ ባጤራ ክትመን ከሎ ክንደይ ዋግኡ ዝብል ሕጂ እንታይ እዩ ዝውስኖ? እንድሕር ደኣኒ ናፃ ዕዳጋ እንድሕር ኮይኑ እቲ ጠለብን ቀረብን ናይቲ መጠን ቀረብን ጠለብን እዩ ዝውስኖ። እቲ መጠን ጠለብን ቀረብን ከዓኒ ብምንታይ እዩ ዝውሰን ከዓኒ ከምቲ ዝበልክዎ ካብቲ ዓዲ እቲ ኣቕሓ ዝግዛእ እንድሕር ኣሎ ኮይኑ ኢኻ ሕጂ ጠለብ ትገብር ማለት እዩ። ምክንያቱ ዘድልየካ ናታ ገንዘብ ካብቲ ዓዲ እቲ ትደልዮ ኣቕሓ ተልዩ ማለት እዩ። ስለዚ እቲ ዓዲ እቲኣ ሕጂ ኣቕሓ ብብዝሒ ንወፃእተኛ ትሸይጥ እንድሕር ደኣ ኮይና ብዙሓት ወፃእተኛታት ከዓኒ ነቲ ገንዘባ ስለ ዝደልዩ ጠለብ ሕጂ ይሕይል እሞ እቲ ዋጋ ከዓ ብካልእ ናይ ካልእ ባጤራ ክትመን ከሎ ናይታ ባጤራ ናይታ ሃገር እቲኣ ባጤራ ዋጋ ሓፍ ይብል ማለት እዩ። ብኡ መጠን እዩ። ብዙሕ ኣቑሑ ዘይሸይጥ ኮይና ከዓኒ ነቲ ናታ ባጤራ ዝደልዮ ስለ ዘየለ ጠለብ የለን። ስለዚ ዋግኡ ከዓኒ ትሕት ይብል ማለት እዩ። እዚ ሕጂ ብናፃ ዕዳጋ ዝውሰን እንድሕር ደኣ ኮይኑ ማለት እዩ። ስለዚ ሕጂ እዚ መሰረታዊ ኣምራት እዩ እዚ ሕጂ ንብሎ ዘለና። ምናልባት ሕጂ ናብቲ ኣሽሙ ክወስደኩም ኣይደልን እየ፣ ግን ስለምንታይ እዩ ሕጂ 100 ዶላር ሲ ብ15 ማለት 1500 ናቕፋ ርትዓዊ ድዩ ንዝብል ሕቶ ክንምልስ እንድሕር ደኣ ኮይና ብመጠን ንምንታይ ከ ዶላር ናቕፋ ንለዋወጥ ዝብል ሕቶ ምናልባት ከይህልወኩም እሞ ነዚ መልሲ እዚ ሕጂ ዝነግረኩም ዘለኹ። ስለምንታይ እዩ እቲ ምልውዋጥ ዘድሊ ኸኒ ዝብል ሕቶ። ምክንያቱ ሃገራት ኣብ ንግዲ ክዋፈራ ከለዋ ኣቑሑት ካብ ነንሕድአን ስለ ዝገዛዝዓ እሞ ነፍሲ ወከፈን ከዓ ናተን ናይ ባዕለን ባጤራ ስለ ዘለወን፣ ስለዚ ካብ ዝኾነት ሃገር ዝኾነ ኣቕሓ ክትገዝእ ተኾንካ ናታ ባጤራ ክህልወካ ኣለዎ። ስለዚ ወዲ እታ ዜጋ እቲኣ ስለ ዘይኮንካ ከዓ እቲ ባጤራ እቲ ከዓ ሰሪሕካ ክትእክቦ ኣይትኽእልን። እንታይ ደኣ ነቲ ባጤራ ኢኻ ሕጂ ናብታ ባጤራ እቲ ክትልውጦ ዘለካ ማለት። እዚ ሕጂ ናይ ዕዳጋ ባጤራ ንክህሉ ዘገድድ ኩነታት እዩ ማለት እዩ። ስለዚ በዚ መሰረት እዚ ሕጂ ክንርድኦ ኣለና። ሕጂ ናብኡ ክመፅእ እየ። እዚ ሕጂ ርትዓዊ ድዩ ኣይኮነን ዝብል ሕቶ፣ እንታይ እዩ ናይ ሓደ ባጤራ ዋጋ ወይ ከዓኒ መጠን ዝውስኖ ዝብል ሕጂ ክንመፅእ ኢና። ስለምንታይ ከኒ በዚ ሕጂ መልክዕ እዚ 1 ዶላር ሲ 15 ናቕፋ ንምንታይ ኮይኑ? ነዊሕ ግዜ ከዓ ከምኡ ተተኺሉ ኮፍ ኢሉ ስለምንታይ ከምኡ ኮይኑ? ሕጂ ሲ እቲ ቁጠባዊ ሓቅታት ወይ ከዓ እቲ ኩነታት ከምኡ ስለ ዝኾነ ድዩ ዋላስ እንታይ እዩ ዝብል ሕቶ ክንምልስ ኢና ማለት እዩ። ከመይ ገይሩ ከም እቲ ስርዓት ከነ ከምዚ ገይሩ ሒዝዎ ዘሎ ንዝብል ማለት እዩ። ቅድሚ ኣብኡ ምእታወይ ግን ከም መእተዊ ክኾነና እዛ ሕጂ ትርእይዋ ዘለኹም ስእሊ ዑደት ናቕፋ እያ። ናቕፋ፣ ባጤራ ናቕፋ ማለት እየ። ዑደት ባጤራ ናቕፋ ማሕበረ ቁጠባዊ ስምብራቱ እንዲ ዝብል ሕጂ ምስዚ ንዘራረቡ ዘለና ተኣሳሰረ እዩ። ሕጂ ባጤራ ናቕፋ ኣብ ኤርትራ ዝሓትም እቲ ስርዓት እዩ ማለት እዩ። ሕጂ ካብኡ ክንጅምር ንኽእል ኢና። እቲ ስርዓት ማለት ከዓ እቲ ማእኸላይ ባንክ ማለት ናሽናል ባንክ ናይ ኤርትራ እዩ ናቕፋ ዝሓትም ማለት እዩ። ሕጂ ብትእዛዝ ናይቲ መንግስቲ እዩ ከዓ ዝሓትም ማለት እዩ። ናፃ ዝኾነ ኢንዲፐንደንት ዝኾነ ማለት እቲ ማእኸላይ ባንክ ወይ ከዓ እቲ ሃገራዊ ባንክ ሲ ኢንዲፐንደንት ዝኾነ ኣይኮነን። ንምሳሌ ንዕኡ ዝመርሕ ዳይሬክተር በሎ ዋላ ፕሬዚደንት ናይቲ ባንክ ብቐጥታ በቲ መንግስቲ እዩ ዝምዘዝ ማለት እዩ። ስለዚ እቲ ፕሬዚደንት እዩ ዝመዞ። ስለዚ ተፀዋዕነቱ ከዓ ናብቲ ፕሬዚደንት እዩ። ስለዚ እቲ ማእኸላይ ባንክ ወይ ከዓ ሃገራዊ ባንክ ናይ ኤርትራ ኣብ ትሕቲ እቲ ስርዓት እዩ ማለት እዩ። ስለዚ ሕጂ ብትእዛዝ ናቱ እዩ ከዓ ዝሓትም ካልእ ዘብል ማለት እዩ። ኣብ ካልእ ዓድታት ፍልይ ይብል እዩ። ንምሳሌ ኣሜሪካ እንድሕር ወሲድና እቲ ማእኸላይ ባንክ ዝበሃል ሰንትራል ባንክ ናይ ኣሜሪካ ዝበሃል ፌደራል ሪዘርቭ ሲስተም እዩ ዝበሃል ማለት እዩ። ሕጂ ዳርጋ ናፃ ዓይነት እዩ ማለት እዩ። ኣቃውምኡ ቅርፁ ዳርጋ ናፃ እዩ። ሕጂ እቲ ፕሬሲደንት ይኹን ዋላ እቲ ኮንግረስ ይኹን ነቲ ዳይሬክተር ናይቲ ማእከላይ ባንክ ማለት እዩ ብቐጥታ ክእዝዞ ይኽእልን እዩ። ሕጂ እዚ ዘሎ ፖል ሕጂ ፕሬሲደንት ባይደን ክእዝዞ ይኽእልን እዩ። እቲ ኮንግረስ ናይ ኣሜሪካ ክእዝዞ ይኽእልን እዩ። ሕጂ ሓደ ሓደ ግዜ ኣብ ቅድሚ ኮንግረስ ከይዱ እዚ ሂሪንግ ዝብልዎ ኣሎ እንታይ ምገብር ማለት እዩ፣ ግን ክእዝዝዎ ይኽእሉን እዮም። ሕጂ እንታይ እዩ ን14 ዓመት እዩ ሓደ ባንከር ኣብኡ እቲ ጋቨርን ባዲ ኣለዎ ማለት እዩ። ቦርድ ኦፍ ማለት ናይ ኣሜሪካ ሊትል ኮምፕሌክስ ዝኾነ እንድዩ ናብኡ ከይኸይድ። ያ ጀሮም ፓወል ፌደራልስ ብጀሮም ፓወል እዩ ዝመሓደር ንሱ። ያ ኢኻ ኣለኻ ያ። እዋይ ሕጂ እቲ ቦርድ ኦፍ ጋቨርነርስ እዮም ዝበሃሉ ማለት እዩ። ሕጂ ን14 ዓመት እቲ ፕሬሲደንት ኣፖይንት ይገብር፣ ኮንግረስ ከዓኒ ኮንፊርም ምስ ገበሩ ካብኡ ሕጂ ከልግሶም ከብልዎም ኣይኽእሉን እዮም ማለት እዩ። ስለዚ ሕጂ እንታይ ማለት እዩ እቲ ሞኔተሪ ሲስተም ናይ ኣሜሪካ ኢንዲፐንደንት እዩ። ስለዚ ሕተም ወረቐት ገለመለ ኢሎሞ ዝሓትም ተኣዘብል ኣይኮነን። ሕጂ እቲ ታሽን ፕሮቴክትድ እዩ ማለት እዩ። እዚ ናይ ኤርትራ ከምኡ ይኮነን። ብቐጥታ ፕሬሲደንት ኢሳያስ እንድሕር ደኣኒ ሕተም ወረቐት ኢልዎ ወረቐት ይሓትም፣ ካልእ የብሉን ማለት እዩ። ኣብ ትሕቲ ትእዛዝ ናይቲ ጋቨርንመንት እዩ ማለት እዩ። ስለዚ እቲ ሰብ ክርድኦ ዘለዎ፣ ስለዚ ናቕፋ ዝሓትም እቲ ስርዓት ምዃኑ፣ ስለዚ ንክሓትም ንኸይሓትም ከዓኒ ምንም መእሰሪ ልጓም ዝኾነ ነገር ከም ዘይብሉ ማለት እዩ። ሰብ ሓደ ከስተባህለሉ ዘለዎ ማለት እዩ። ሕጂ እዚ ኣብዚ ተቐሚጡ ዘሎ ሕጂ ናቕፋ ከመይ እዩ ሕጂ ኣብ ኤርትራ ከመይ እዩ ዑደቱ እንታይ እዩ ዝመስል ዝብል ሓፈሻዊ ዝኾነ ስእሊ እዩ ዝህበና ማለት እዩ። እቲ ቀንዲ ንዓና ነዚ ናይ ሎማዓንቲ ዘድልየና ግን እዚ ትርእይዎ ኣለኹም ዓለም ንብሎ ዘለና ማለት እዩ። ሕጂ ካብ ዓለም ናብ ኤርትራ ዝኸይድ ገንዘብ እዩ ሕጂ ዝምልከት ማለት እዩ። ሕጂ እዚ ሓደ እቲ ምንጪ ካብ ኤርትራ እቲ ንሰደድ ትሰዶ ማለት እዩ። ስለዚ ማዕድን ይኹን ካልእ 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 እንድሕር ኣሎ ማለት እዩ። ሕጂ ማዕድን ዝገዝኡ ወፃእተኛታት ማለት እዩ። ማዕድን ናይ ኤርትራ ንክገዝኡ ናቕፋ ስለ ዘድልዮም፣ ስለዚ ንዶላር ናብ ናቕፋ ይልወጥ ማለት እዩ። ሕጂ እቲ ዶላር ናብ ኤርትራ ማለት ምክንያቱ ማዕድን እዮም እንዲዮም ዝወስዱ ዘለዉ ንሳቶም። ሕጂ ክገዝእዎ ከለዉ ግን ናቕፋ ስለ ዘድልዮም ነቲ ዶላር ናብ ናቕፋ ለዊጦም እዮም ዝገዝኡ ማለት እዩ ብካልእ ኣዘራርባ። ስለዚ ሕጂ እቲ ዶላር ናብ ኤርትራ ከይድ ማለት እዩ። እዚ ከዓኒ ከም ትፈልጥዎ ከዓ ህግደፍ እዩ ዝቋፃፀሮ ማለት እዩ። እተን ኩለን ናይ ቁጠባ ትካላት ሂምቦል ዋላ እቲ ናይ ታእሽም ማለት እዩ፣ እቲ ናይ ሓዋላ ታእሽም ዝብል ማለት እዩ። እቲ ህግደፍ ከዓኒ ነተን ትካላት ብምሉእ እቲ ሕድሪ ትራስት ፈንድ ገለመለ ዝበሃል ማለት እዩ። ስለዚ ሕጂ ብቐጥታ እዚ ናብኡ ዝፈስስ ኣሎ ማለት እዩ። ካልእ ካብ ኣብ ኤርትራ ኣብ ደገ ዘለዉ ኤርትራውያን ማለት እዩ። እዚ ሕጂ እቲ ቀንዲ ንዓኹም ዘገድሰኩም ማለት እዩ፣ ሓዋላ ዝስደድ ማለት እዩ። ሕጂ ሓደ ብቐጥታ ናብ ኤርትራ ብቐጥታ ዝኸይድ ማለት እዩ። ንምሳሌ ብዌስተርን ዩኒየን ድሕር ሰዲድካ ብቐጥታ ናብቲ ባንኪ እዩ ዝኸይድ፣ ብቐጥታ ሕጂ ናብቲ መንግስቲ እዩ ዝኸይድ ማለት እዩ። ምክንያቱ ኣብ ኤርትራ ናፃ ባንኪ የለን። ኩለን እተን ባንኪ ናይቲ ስርዓት እየን ማለት እዩ። ስለዚ ናብ ሂምቦል ይኸይድ፣ ሂምቦል ከዓ ኣካል ናይቲ ስርዓት እዩ ማለት እዩ። ስለዚ ሕጂ እቲ ዶላር ናብ ሂምቦል ዝሰዶ ብዝደለ መልክዕ ይኹን ማለት እዩ። ድሓር ሂምቦል ከዓኒ ንስድራኻ ከዓ ይበልካ። ስለዚ ናቕፋ ናብ ህዝቢ ይኸይድ ማለት እዩ። ሓደ እዚ ሕጂ ብቐጥታ ምናልባት ከምኡ ትሰዱ እንድሕር ኣለኹም እቲ መስርሕ ብኸምኡ እዩ ማለት እዩ። ካልእ ዝሕውሉ እንድሕር ኣለዉ ምናልባት ኣብቲ ከባቢ ዘለዋ ሃገራት ክኾኑ ይኽእሉ፣ ዋላ ኣብ ኣሜሪካ እውን ክኾኑ ይኽእሉ። ምናልባት ሓዋሎ ዝሕውሉ ኤርትራውያን ይኹኑ ዋላ ካልኦት እንድሕር ኣለዉ ኮይኖም ማለት እዩ። ኣብ ሚድል ኢስት ይኹኑ፣ ኣብ ኣውሮጳ ይኹኑ፣ ኣብ ኣሜሪካ ይኹኑ ካልእ ማለት እዩ። ሕጂ ብቐጥታ ናብ ኤርትራ ዘይኮነሲ ነቶም ዝሕውሉ ኢኹም ሕጂ ዶላርኩም ትህብዎም ማለት እዩ። ሕጂ ንሶም ከዓኒ ንስድራኹም ናቕፋ ይህቡልኩም ማለት እዩ። ስለዚ ሕጂ እቲ ሕቶ ዝመፅእ እንታይ እዩ? እዞም ሰባት እዚኣቶም ዶላር ወሲዶም ናቕፋ ንስድራኹም ዝህቡልኩም እንድሕር ኮይኖም ሕጂ ብቐፃሊ ከመይ ገይሮም እዮም ከምኡ ዝገብሩ ዝብል ሕቶ ማለት እዩ። ንምሳሌ ክጅምሩ ከለዉ ሲ ብዝኾነ ቁፅሪ ናቕፋ እሞ ይጀምሩ ንበሎም። ሕጂ ነዘን ናቕፍኦም ናብ ዶላር ይልውጥዎን ንስድራኹም ሂቦሞም ኣለዉ። ድሓር ዶላር እዩ ዘለዎ፣ ምክንያቱ ነቲ ናቕፋ ናብ ዶላር ለውጦሞ ስለ ዘለዉ። ሕጂ እቲ ሕቶ ዝመፅእ ሕጂ ነታ ዶላር ከመይ ገይሮም ናብ ናቕፋ ዝልውጥዋ? ሕጂ ክልተ መንገዲ እዩ፣ ፖሲቢሊቲስ ማለት እዩ። ሕጂ ብቐፃሊ ኣብ ከምዚ ዓይነት ንግዲ ክዋፈሩ እንድሕር ዳ ኮይኖም፣ ስለዚ ዶላር ተቐቢሎም ናቕፋ ንስድራኹም ዝህብልኩም እንተኮይኖም፣ ነቲ ዶላር ከዓ ናብ ናቕፋ ክልውጥዎ ክኽእሉ ኣለዎ። ምክንያቱ ብቐፃሊ ክደጋግምዎ እንድሕር ኮይኖም ማለት እዩ። ስለዚ ሕጂ ቅድም እንታይ ነይሩ? ፍራንኮ ቫሉታ ዝበሃል። ስለዚ እዞም ሰባት እዚኣቶም ሕጂ እንታይ ይገብሩ? ካባኹም ዶላር ይገዝኡ እሞ ብናቕፋ ንስድራኹም ይህብልኩም ኣለዉ ማለት እዮም። ነተን ዶላር ከዓኒ ናብ ኣቕሓ ይልውጥዎን። ዱባይ ከይዶም እዮም ካልእ ከይዶም ማለት እዩ። ናብ ኣቕሓ ለዊጦም ብዶላር ገዚኦም ማለት እዩ። ነተን ኣቕሓ ናብ ኤርትራ ሒዞመን ይኸዱ። ኣብ ኤርትራ ከዓ ናብ ዶላር ይሸጥወን ማለት፣ ናብ ናቕፋ ይሸጥወን ማለት እዩ ናብቲ ህዝቢ። ስለዚ ነተን ኣቕሑ ናብ ናቕፋ ይልወጣ። ድሓር ተን ናቕፋ ከዓ ተኣኪበን እንደገና ካልኣይ ዙር ዶላር ይገዝኣ። ድሓር ተን ዶላር ከዓኒ ኣቑሑት ካብ ደገ ይገዝኡ፣ ንዕአን እትወን ኣብ ኤርትራ ከዓ ንዕአን ሸርሽሮም ይሸጥወን ማለት እዩ። ሕጂ እዚ ፍራንኮ ቫሉታ ዝበሃል ከምኡ ዓይነት ዝገብሩ ነጋዶ ክገብሩ ይኽእሉ እዮም። ከምኡ ኣለዉ ድዮም ኣብ ኤርትራ ሕጂ እንድሕር ኢልና ማለት እዩ፣ ዳርጋ የለን እዚ ሕጂ። ስለዚ እቲ ናይ ፍራንኮ ቫሉታ መንገዲ ዳርጋ የለን ማለት እዩ። ሕጂ እዞም ሰባት እዚኦም እዞም ዝሕውሉ ዝበሃሉ እምበኣር ብኢድ ኣዙር ይኹን ብቐጥታ ነቲ ዶላር ናብ መን እዮም ዝሸጥዎ? ናብቲ መንግስቲ እዮም ዝሸጥዎ። ምክንያቱ እቲ መንግስቲ እዩ እቲ ናቕፋ ዝሓትም። ስለዚ ሲ 1000፣ ንምሳሌ 10,000 ናቕፋ እንድሕር ጀሚሩ ሓደ ነጋዳይ ንበሎ ዝሕውል ሰብሲ ነዘን 10,000 ናብ ዶላር ምስ ለወጠን ደው ይክብል ማለት ዶላር ሕጂ ማለት እዩ። ሕጂ ነተን እንድሕር ነጋዳይ እዩ ክነግድ እንድሕር ደኣ ኮይኑ ከዓ ትርፊ ክረክብ እንድሕር ኮይኑ ሲ ነተን ዶላር ከዓ እንደገና ናብ ናቕፋ ለዊጡ ተን ናቕፋ ናብ ዶላር ድሓር ከዓ ከምኡ እንዳበለ ክኸይድ ኣለዎ ኖ። ስለዚ ሕጂ ናቕፋ ናብ ዶላር ምስ ተለወጠ ግን ተሓኒቑ ደው እንድሕር ኢሉ ክደግም ኣይኽእልን እዩ ማለት እዩ። ስለዚ ነታ ዶላር ናብ ናቕፋ ዝልውጠሉ መገዲ ክረክብ ኣለዎ። ስለዚ ዶላር ናብ ናቕፋ ዝልውጠሉ ከዓ እቲ ስርዓት እዩ ማለት፣ ምክንያቱ ስርዓት እዩ ናቕፋ ዝሓትም ማለት እዩ። ስለዚ ሕጂ ኩሎም እዞም ሓዋሎ ዝበሃሉ ወይ ብቐጥታ ሰራሕተኛ ናይቲ ስርዓት እዮም፣ ነቲ ስርዓት እዮም ዝእክቡ። ስለዚ ኮሚሽን ይኽፈሉ፣ ካልእ ታእሽሙ ገብሩ ክእሉ እዮም። ወይ ከዓኒ ኣኪቦም እቲ ዶላር ነቲ ስርዓት እዮም ሸጥሉ ማለት እዮም። ስለዚ ሕጂ እቲ ስርዓት ከዓኒ ምናልባት ትርፊ ቁሩብ ሂቡ ኣኽሲቡ ካብኦም ገዝኦ ክኸውን ማለት እዩ። ስለዚ ሕጂ ወይ ብቐጥታ በቲ ስርዓት ተቆፂሮም ዝሰርሑ ወይ ብኮሚሽን ዝሰርሑ ወይ ከዓኒ ዘይሮም ዘይሮም ነቲ ስርዓት ሸጥዎ ማለት እዩ። ስለዚ ሕጂ እቲ ኩሉ ዶላር ዝለኣኽ በቲ ኮነ በቲ ኮነ በቲ ኮነ ብምሉኡ ኣብዚ እዩ ዝኣቱ። ስለዚ ፀገም ከዓ የብሉን ማለት እዩ እቲ ስርዓት፣ ምክንያቱ ብቐጥታሊ ናቕፋ ክሓትም ይኽእል እዩ። ስለዚ ሕጂ እቲ ናይ ግሊ ፍራንኮ ቫሉታ ዋላ ነጋዶ ገለመለ ገለ ዝበሃል ተኽእሎታት ፀቢብ እዩ። ሕጂ ምናልባት ኣብ ኤርትራ ካብ 5,000 ናቕፋ፣ 5,000 ናቕፋ ንላዕሊ ኣብ ወርሒ ማለት እዩ ኖ ሰብ ከውፅእ ኣይኽእልን እዩ ካብ ባንክ። ስለዚ ሕጂ ብ5,000 ናቕፋ ወርሒ ናይ ናቕፋ ናይ ባጤራ ነጋዳይ ክትከውን ኣይትኽእልን ኢኻ፣ ሓዋላይ ክትከውን ኣይትኽእልን ኢኻ። ምክንያቱስ እተን ናቕፋ እዚአን ኣውፂእኻ ካብ ባንክ ሲ ክንደይ ዶላር እዮም ክኾናልካ? ምንም ክትገብር ኣይትኽእልን ኢኻ ማለት እዩ። ስለዚ ነጋዳይ ከዓ የለን፣ ዓበይቲ ነጋዶ ኣብ ኤርትራ ተዓሽም ዝገብሩ ከዓ የለውን ማለት እዩ። ስለዚ ሕጂ ናቕፋ ከዓ ዝሓትም እቲ ስርዓት እዩ። ካልእ ክትብላ ምናልባት እዚ ካውንተርፊት ዝበሃል ኣሎ ማለት እዩ። ከምኡ ዝገብሩ እንድሕር ኣለዉ ማለት እዩ፣ ንሓሶት ናቕፋ እንዳሓተሙ ተዓሽም ዝገብሩ ማለት እዮም። እሱ ከዓ ናብ ኤርትራ ስለ ዝኣቱ እቲ ስርዓት ከዓ ይቆፃፀሮ እዩ፣ ንሓሶት ምዃኑ ዘይምዃኑን ማለት እዩ። ስለዚ ሎሚ ከምኣ እንድሕር ደኣ ገይርካ ንሓሶት ናቕፋ እንድሕር ሸይጥልካ ንስድራኻ እንድሕር ወን ፅባሕ ኣይትደግምን ኢኻ። ስለዚ እዮም ሰርቫይቭ ክገብሩ ይኽእሉን እዮም ማለት እዩ። ስለዚ ሕጂ በቲ ኮነ በቲ ኮነ ኩለን እተን ዝስደዳ ዶላር ኩለን ናብ ስርዓት እየን ዝኣትዋ። ስለዚ ማለት ኣይንጋገ ማለት እየ። ማለት ናይ ውልቂ ሓዋላይ ኣብዚ ኣሎ፣ እዚ ተበልና ኩሎም ዘይሮም ዘይሮም ተፀሚቖም ተፀሚቖም በቃ ከይደን ከይደን ናብቲ ስርዓት እየን ዝኸዳ ማለት እዩ። ስለዚ እቲ ሓደ ሕጂ ክርዳኣና ዘለዎ እዚ ሕጂ ዝነሪኦ ዘለና ሕጂ ከመይ ገይሩ እዩ ናቕፋ ኣብቲ ሃገር ከመይ ገይሩ ካብ ህዝቢ ናብቲ ስርዓት ከመይ ገይሩ ተኣሽሙ ገብሮ ዝብል። ዜራ ዜራ ግን እዚ ሃገራዊ ባንክ ናይ ኤርትራ ናቕፋ ዝሓትም እሞ ንስኻ ብቐጥታ ኣብ ትሕተ ትእዛዝ ናይ ኢሳያስ ስለ ዝኾነ፣ ስለዚ ብቐጥታ እንዳሓተመ ናቕፋ እዩ ትርእይዎ ኣለኹም። እዚ ሕጂ ናብቲ ህግደፍ ይኹን ናብቲ ተኣሽሙ ዝህብ ማለት እዩ። ስለዚ ብኡ መሰረት እዩ ከዓኒ እቲ ኩሉ ተኣሽሙ ዝኸውን ማለት እዩ። ስለዚ ሕጂ ኣብ ትሕቲ ቁፅር፣ ፍፁም ቁፅፅር ናይቲ ስርዓት ምዃኑ ክነስተባህለሉ ኣለና ማለት እዩ። ሕጂ ምስዚ ተኣሳሲሩ እዩ ሕጂ። ስለዚ ዶክተረይ፣ ኣብኣ ንእሽተይ ኖ፣ ፅብቕቲ፣ እንታይ እያ ንእሽተይ ቁሩብ ገንዲ ክሓተካ ደልየ፣ ለሰይ ገለገለ ኣለዉ እንድዮም ኣብ ሰደድ ዝሰዱ ገንዘብ፣ ማይዘወይ እታ ነጥቢ ክትዝክራ ዘለካ 5 ፐርሰንት እውን ይበልዑኻ እዮም እቶም ዝሰዱ ካብዚ። ሕጂ ስቲል እቲ መስርሕ ካብዚ እቶም ግለሰባት እዮም። ካብ ናበይ ኢኹም ትሰድዎ እቲ ገንዘብ ተልካዮም እታ ንዱባይ እዮም ዝብሉኻ። ስለዚ እታ ዓንኬል ኮይና ዘላ እቶም ቀደም ዝነበሩ ነጋዶ ፕራይቬት ሴክተርስ ወይ ከዓ ፕራይቬት ዝነበሩ ስለዘየለዉ ስቲል እቲ ካብ ዱባይ ንኤርትራ ዘመላልስ ዘሎስ ናይ ጋቨርመንት ኢና ንብል ዘለና ሕጂ በዛ ሰዓት እዚኣ። ኦይ ኣይ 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 እዚ ሕጂ ረኣዮ፣ እዚ ትኸፍሎ ኣለካ። እሱ መኽሰቡ ንሱ ሕጂ እቲ ዝሕውለልካ ዘሎ 5 ፐርሰንት ምሽ ትህቦ ኣለካ። እሰን እየን ሕጂ ብዶላር ንዐን ወስደን ተንተረፋ ናብ ኤርትራ ዝሰደልካ ማለት እዩ። ሕጂ ግን ከምኣ ገይሩ ንስድራኻ ተናቕፋ ሂብልካ ኣሎ ንበል፣ 5 ፐርሰንት ከዓ ወሲዱ ንዕኡ ማለት እዩ። ሕጂ ኣብ ኔክስት ራውንድ ሕጂ ዶላር እዩ ዘለዎ። ሕጂ ዶላር ስለ ዘለዎ ዶላር ክሸጠልካ ኣይኮነን፣ ዶላር ኣድልየካን ንዓኻ፣ ናቕፋ ክሸጠልካ ዘለዎ ኣብ ካልኣይ መዓልቲ ማለት እዩ፣ ካልኣይ ግዜ ማለት እዩ። ስለዚ ሕጂ ነታ ዶላር ነሰሰርሊ ናብ ናቕፋ ክልውጥ ኣለዎ። ሕጂ ከመይ ገይሩ እዩ ናብ ናቕፋ ዝልውጥ እያ እታ ሕቶ። ሕጂ በቲ ከደ በቲ ከደ ትኺላ ኣብ ጅባ ህግደፍ እያ ትኣቱ። ምክንያቱ ህግደፍ እዩ ናቕፋ ዘለዎ፣ ካልእ የብሉን። ብቐጻሊ ናቕፋ ሓትም ዝኽእል ህግደፍ እዩ ማለት እዩ። ዋላ ሃብታም ነጋዳይ ሕሰቦ፣ ሚልዮን ናቕፋ ዝነበሮ ሰብ ኢልካ ምሕሰብ፣ በዘን ሚልዮን ናቕፋ ጀሚሩ ክሕውል ኣብዚ ንግዲ እዚ ንበል ማለት እዩ። ሕጂ ዘን ሚልዮን ናቕፋ እኮ ናብ ዶላር እንዳተለወጣ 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 ዋላ 6 ወርሒ ይሓክማሉ ንበለን። ኣብ 6 ወርሒ እተን ሚልዮን ናቕፋ ናብ ዶላር ተለዊጠን ኣለዋ። ሕጂ ሰብኣይ እዚ ዶላር እዩ ዘለዎ። ካብኡ እንታይ ይገብር? ዶላር ገይሩ ካልእ ንግዲ ክኸፍት ካልእ ሕቶ እዩ። ግን ኣብ ናይ ናቕፋ ናይ ዶላርን ምሕዋል ንግዲ ክቕፅል ተኮይኑ ግን ነተን ዶላሩ ናብ ናቕፋ ክልውጠን ኣሎ። ስለዚ ሕጂ ናብ ናቕፋ ከመይ ገይሩ እዩ ዝልውጠን እዩ እቲ ሕቶ። ከምቲ ዝበልኩኻ እዩ። ካብ ዱባይ ኣቑሑ እንዳገዘ ናብ ኤርትራ እሞ ድኳን ሃልይዎ ነተን ድኳን ነተን ኣቕሓ ከዓ ናብ ናቕፋ፣ ምክንያቱ የሕዋተይን ኣሕዋትካን ኣቦይን ኣቦኻን በተን ዝሰደድናሎም ተኣሽሙ ናብ ናቕፋ ተለዊጠን ምስ ተዋሂበንኦም ኣለዋ። ደሓር ከዓ በቃ ኣቕሓ ከዓ ካብቲ ነጋዳይ ከዓ ይገዝኡ። ደሓር ተን ናቕፋ ተመሊሰን ናብቲ ነጋዳይ ይኸዳ ንበለን። ግን ነጋዶ ከምኡ የለውን ሕጂ። ፍራንክ ማለት እዩ። ተስፋ ይኮት እቲ ኢንፍሌሽን እንድሕር ርኢናዮ ዋላ ሕጂ ሰርች ይገብር ነይረ ኣራውንድ 10 ፐርሰንት ዘሎ እኮ እቲ ሰንትራል ባንክ ስለ ዘየለ ከም ወይ ዓንተቦ ዝበልካዮ ኣብ ናይ ካልእ ናይዘን ምዕቡላት ሃገራት እቲ ጋቨርመንት ባዕሉ ፕሪንት ስለ ዝገብሮ ዘሎ እቲ ገንዘብ ኤኒታይም ባዕሉ ፕሪንት ክገብሮ ናታ ሜቢ 1 ቅርሺ ድዩ 1 ፐርሰንት ይኸፍለላ ይኾን ናታ ፕሪንት። ዳትስ ዋይ ኮ እቲ ኢንፍሌሽን እውን ናብ 10 ፐርሰንት ናብ ገለ ዝኸይድ ዘሎ ማለት እዩ ብሓፂሩ። እወ ሕጂ እቲ ዋና ነገር ግን ሕጂ እዞም ዝበልካዮም እዞም ኣብዚ ተዋፊሮም ዘለዉ ነጋዶ እዞም ዝሕውሉ ዝበሃሉ ማለት እዮም። ይፍተው ይፅልኡ እንተ ብቐጥታ እንተ ብኢዳ ዙር ብሳልሳይ ብራብዓይ ዙር ይኹን ብገለ ድዩ እተን ዶላር ናብ ህግደፍ ክሸጥወን ኣለዎ ወይ ብቐጥታ ህግደፍ ዝቆፀሮም ብኮሚሽን ዝሰርሑ እዮም ወይ ከዓኒ ከም ዝበልኩኻ ዋላ ናፃ ኮይኑ እንድሕር ደኣ ሰድ እንድሕር ኣሎሲ ከዛ ዝበልኩኻ ብካልኣይ ብሳልሳይ ዙር ገይሩ ነተን ዶላሩ ናብ ናቕፋ ክልውጠን ክኽእል ኣሎ። እንተዘየሎ ኣብ ካልኣይ ማለትሲ ኣብ ካልኣይ ዙር ከምኡ ክገብር ኣይኽእልን እዩ፣ ተኣሲሩ ደው ኢሉ ኣሎ ማለት እዩ። ስለዚ ፕራክቲካሊ ሕጂ ኩሉ እቲ ብዶላር ዝለኣኽ ሓዋላ ናብቲ ስርዓት እዩ ዝኣቱ። ሕጂ ተኣሽሙ የብሉን፣ የማን ፀጋም የብሉን። ኢንፋክት እዞም ዝበልካዮም ክነግረካ እዞም ናይ ዱባይ ትብሎም ዘለኻ ኢንፋክት ብገርሆም ማለት somebody told me ማለት እዩ። ሕጂ ስደድለይ ኢልካ ምስ ትሰደሎም ሕጂ ማለት ናይቲ ስርዓት ምዃኖም ብቐጥታ ምስቲ ስርዓት ተኣሽሙ ከም ዘሎ ንዓይ ማለት እዚ እቲ ሎጂክ ይብለካ ኣለኹ፣ ኣናሊሲስ እንዲ ዝብለካ ዘለኹ። ዋላ ብግብሪ እውን ሲ ንሶም ከምኡ ኣንታ በቃ እሞ እቲ ተኣሽሙ እንዲዮም እቶም ህግደፍ እንዲዮም እቶም ናይ ህግደፍ ዘለኻ ናይ ተኣኸትብሎ ማለት እዩ። እሶም እንዲዮም ዘይሰደዱልና ኮይኖም ደንጊኹም ንምንታይ ደኣ ዘይሃርኩምላ እንተበልዎም ማለት እዩ። ሕጂ ኦፍኮርስ መሊቕዎም ክኸውን ይኽእል እዩ ወይ ከዓ ተኣማሚኖም ክኾኑ ይኽእሉ እዮም ማለት እዩ። ስለዚ ብቐጥታ ንህግደፍ ዝሰርሑ ምዃኖም እዮም ሕጂ ሓቢሮም ማለት እዩ። ሕጂ ንዓይ ምስጢር ኣይኮነን፣ ምክንያቱ ሎጂካሊ ንሱ እዩ፣ ካልእ መንገዲ ስለ ዘየለ ማለት እዩ። ግን ንሶም እውን ብቐጥታሲ ከምኡ ምዃኑ ዝፈልጡ እዮም ማለት እዩ። ስለዚ ሕጂ ዋላ እቲ ኣነስ በቃ ምስ ህግደፍ ዝምድና የብለይን፣ ኣነስ ኢለ በቃ ናፃ ኮይነ ባዕለ እየ ዝገብር ዝብለካ ኖ፣ ዘይሩ ዘይሩ እንተስ ባዕሉ ንሱ እንተስ ካልእ መሳርሕቲ ድዩ ንሱ ተኣሽሙ ዝገብረሉ ድዩ፣ ከምኡ ተዘይኮይኑ ኣብቲ ንግዲ ክቕፅል ኣይኽእልን እዩ። ስለዚ ዜራ ዜራ ታምሓርቆ እዚኣ ዝበልኩኻ እዚኣ ተርእየካ ዘላ እዚኣ ብቐጥታ ዲኻ ሰደድካያ በዚ ጌርካ ኢንዳይሬክትሊ እዞም ንብሎም ዘለና ብቐጥታ ኣብዚ እዩ ዝኣቱ። እዚ ከዓ ንልካ እዚ ከዓ ይሓትም ነዚ ይህቦ ናቕፋ። ስለዚ ናይ ናቕፋ ፀገም የብሉ። ስቕ ኢሉ በቃ ተኣሽሙ ዝገብር ማለት ቀፃሊ ማለት እዩ። ስለዚ ሕጂ ከዓኒ ኣፃቢ ከምቲ ቀደም ከማን ኣይኮነን። እዚ ሕጂ ዓብዪ ተኣሽሙ እዩ። 5,000 ኣብ ወርሒ ጥራይ እንድሕር ሰብ ዝፅንሕ ኮይኑ ካብ ባንክ ወፃእኻ ገንዘብ ክተንቀሳቐስ ኣይትኽእልን ኢኻ። ስለዚ እቶም ናይ ውልቂ ነጋዶ ኣየር ብኣየር ገለመለ ተኣሽሙ ዝገብሩ ሕጂ ክህልዉ ይኽእሉን እዮም ማለት እዩ። ስለዚስ በቃ ጭራሽ ሕጂ ጥብ ዝበለት ናብቲ ስርዓት እያ ትኣቱ። ብከምኡ እዩ ሕጂ እቲ ዝሰርሕ ማለት እዩ። ሕጂ ኣብ መንጎ ኮሚሽን ዝረኽቡ 5% ትብሎ ዘለካ ገለ ተኣሽሙ ዝገብሩ ኣለዉ። ኦፍኮርስ ኖ፣ እሱ ክሰዱልካ ክትከፍሎም ኣለካ ማለት እዩ። እንድሕር ዌስተርን ዩኒየን እንድሕር ደኣ ተጠቂምካ እውን ብቐጥታ ክሰዱልካ እንድሕር ኮይኖም እውን ክትከፍሎም ኣለካ። ስለዚ ማኒ ትራንስፈር ስለ ዝኾነ ናይ ግድን ሰርቪስ ቻርጅ እዩ ንሱ ማለት እዩ። ስለዚ ሕጂ ገሊኦም ሕጂ ኣብ ኣውሮጳ እዞም ሓዋሎ እኳ የኽፍሉን እዮም ይብሉ። እንታይ እዮም ዝገብሩ ግን እቶም ናይ ኣውሮጳ መስለካ? ኣብቲ ኤክስቸንጅ ሬት እዮም ዘእትውዎ። ሕጂ ናቶም ውሕድ ካብቲ ኣብቲ ማእኸላይ ማለት እቲ መንግስቲ ብቐጥታ ክሰዶ ከለኻ ዝህበካን እሶም ዝህቡካን እሱ ናቶም ውሕድ ገለ ውሕድ ስለ ኣይኮነን። ሕጂ እንታይ እዮም ዝገብሩ እሶም? ሰርቪስ ቻርጅ የኽፍሉኻን እዮም። እንታይ ይገብሩ? ኣብቲ ኤክስቸንጅ ሬት የእትውዎ። ስለዚ ሕጂ ነቲ ኤክስቸንጅ ሬት ኣጉዲሎም ናቶም ገንዘብ ወስዱ ማለት እዩ። ስለዚ ፕራክቲካሊ ኣብዚ ንምሳሌ 100 ወይ 1,000 ንምሳሌ ዶላር እንድሕር ልኢካ 50 ዶላር ትኸፍል ሰርቪስ ቻርጅ ማለት እዩ። ስለዚ ክሰደሉ ክትኾንካ ነቲ ሰብ ሕጂ 1,050 ኢኻ ትሰደሉ። እተን 50 ንዑ ወስደን እተን 1,000 ከዓ ይሰደልካ ማለት እዩ። 1,000 ጥራይ እንድሕር ሰዲድካሉ ግን 50 ዶላር ወትኤቨር እቲ ፐርሰንቴጅ ወሲዱ እዩ ዝህበልካ። ናይ 1,000 ዶላር ኢኪቫለንት ኣይኮነን ዝህበልካ ማለት እዩ። ስለዚ ሕጂ ኩሉ ሓደ እዩ ማለት እዩ። እቲ ኮነ ብቲ ኮነ ሴፍ ማለት እዩ። ንሶም ኮንትሮል ዝገብርዎ ብኡ ከምኡ ይሰርሕ ማለት እዩ። ስለዚ ኩለን ናብ ጅባ ህግደፍ እየን ዝኣትዋ፣ የማን ፀጋም ዘይብሉ ማለት እዩ። ኣብዚ ሕጂ ንሰማማዕ ማለት እዩ። እቲ ሎጂክ እቲ ፋክት የርእየኩም ኣለኹ። እዚኣ እያ፣ ካልእ የብላ። ኣብ ዝኾነ ዓለም ይሃሉ፣ ጎረቤት ዓዲ ይሃሉ፣ ኣብ ኣሜሪካ ይሃሉ፣ ኣውሮጳ ይሃሉ፣ ኣኪቦ ካባኹም ናብ ስድራኹም ገንዘብ እዚ ሓዋላ ንህለ ክሰድድ እንድሕር ኮይኑ ነዚ ናብ ናቕፋ ምስ ተለወጠ ዶላር እዩ ዘለዎ፣ እቲ ዶላር ናብዚ ክሰዶ ኣለዎ። ናብዚ ሰዲዱ እዩ ሕጂ ናቕፋ ዝረክብ። ትርኢ ኣለኻ? ናቕፋ ናብዚኦም ዝኸይድ ዘሎ ዶላር ንሂምቦሊስ ሂብዎ ወይ ከዓ ነቲ ስርዓት ሂብዎ፣ ናቕፋ ከዓ ንዕኦም ሂቦ። ስለዚ ኣብ ካልኣይ ዙር ከዓኒ ገንዘብ ዶላር ኣኪቦም ከዓ ይሰድሉ ማለት እዮም። ደሓር ናቕፋ ከዓ ሂቦም ማለት እዩ። ሕጂ እዚኦም ቁፅራት ናቱ ድዮም ዋላ ንዕኦም ዝሸጡ ዘሎ ዳዝንት ማተር፣ ኩሉ ሓደ እዩ ማለት እዩ። ስለዚ ኩሉ ተኣኪቡ እቲ ተኣኻ ትብሎ ዶላር ኣብ ህግደፍ እዩ ዝኣቱ። ስለዚ እዚኣ ተኣሽሙ። ስለዚ እቲ ኣተሓሕዛ ናይቲ ገንዘብ ዑደት ከዓኒ ከም ዝብለኩም እዩ ማለት እዩ። እዚ ብከምኡ እዩ ዝሰርሕ ማለት እዩ። ሕጂ እንታይ ስምብራት ኣለዎ? እዚ ብዛዕባ ማሕበረ ቁጠባዊ ስምብራቱ ካልእ እዩ ማለት እዩ። ሕጂ እሱ ስለ ዝኾነ እዚ ሕጂ እተተኽለ እዩ ማለት እዩ። ሕጂ ብኸመይ እሞ ሕራይ ድሓን ኣብ ኣሜሪካ ንነብር ኣለና ንሕና። ስለዚ ናብ ስድራይ ገንዘብ ክሰድድ እንድሕር ደኣ ኮይነ ኣነ ኣብ ኣሜሪካ ዝሰርሕ ኣለኹ፣ ዶላር እየ ዘእቱ፣ እቶተይ ዶላር እዩ ማለት እዩ። ስለዚ ንስድራ ሕጂ ናቕፋ ክሰደሎም ኣይክእልን፣ ምክንያቱ ናቕፋ የብለይ። ስለዚ ዶላር እዩ ዘለኒ። ግን ዶላር ከዓኒ ኣብ ኤርትራ ከዓ ንስድራይ ዶላር እውን ሰዲደሎም፣ ብዶላር ክገዝኡ ክዕድጉ ኣይኽእሉን እዮም። ምክንያቱ እቲ ሊጋል ቴንደር ዝበሃል ማለት እዩ፣ እቲ መተዓዳደግ ገንዘብ ናቕፋ እዩ። ስለዚ ሕጂ ብዶላር ዋላ እንተሰደድካሎም ብቐጥታ ምናልባት ብዶላር ብጥሪኡ ዋላ እንተበፅሖም፣ ዕዳጋ ከይዶም እኽሊ ክገዝኡ ተኮይኖም ነተን ዶላር መጀመርያ ናብ ናቕፋ ክልውጥወን ክኽእሉ ኣለዎም ማለት እዩ። ስለዚ ሕጂ እንታይ ማለት እዩ? እቲ ጠለብ ናይ ናቕፋ ካባና እዩ ዝብገስ ማለት እዩ። ስለዚስ ንሕና ኢና ንገዝኦ ንናቕፋ ማለት እዩ። እቲ ዘቕርብ ከዓ መን እዩ? እቲ ስርዓት እዩ ማለት እዩ። ከም ዝበልኩኻ በቲ ኮነ ንሚስተር ኤክስ ሃቦ፣ ኣብ ሲያትል ዘሎ፣ ኣብ ዳላስ ዘሎ፣ ኣብ ኣውሮጳ ዘሎ፣ ኣብ ዱባይ ዘሎ፣ ገለ በሎ፣ ዳዝንት ማተር። ስለዚ ንሕና ገዛእቲ ኢና፣ እሱ ከዓ ናቕፋ ሸያጣ እዩ። ንሕና ዶላር ንሸይጥ፣ ዩሮ ንሸይጥ፣ ካልእ ናይ ወፃኢ ባጤራ ንሸይጥ፣ እሱ ከዓ ናቕፋ ይሸይጥ ማለት እዩ። ስለምንታይ ኢና ሕጂ ናቕፋ ንገዝእ ዘለና? ስድራና ክነሕግዝ ማለት እዩ። እቲ ዓንተቦ ዝበልናዮ ካብ ኤርትራ ትገዝኦ ነገር እንድሕር ኣለካ ጥራይ ኢኻ ናቕፋ ትገዝእ ዝበልናዮ። ስለዚ ኣብ ኤርትራ ዘለዉ ስድራና መታን ክንሕግዝ፣ ምክንያቱ ናቕፋ ስለ ዘድልዮም ናቕፋ ገዚእና ክንህቦም ኣለና። ሊትራሊ ናቕፋ ገዚእና ኢና ንህቦም ዘለና ማለት እዩ። ስለዚ እቲ ዶላር ናብ ናቕፋ ይልወጥ ማለት እዩ። ስለዚ ሕጂ እሱ ስለ ዝኾነ እንታይ ማለት እዩ? ጠለብ ኣሎ፣ ቀረብ ኣሎ ማለት እዩ። ሕጂ እዚ ናይ ጠለብን ቀረብን እንድሕር ብናፃ ዕዳጋ ዝውሰን እንድሕር ኮይኑ፣ ሓንቲ ዶላር ክንደይ ናቕፋ ትሽረፍ ዝብል ሕቶ፣ ሕጂ እቲ ዓቐን ማለት እዩ፣ ናይ ጠለብን ናይ ቀረብን እንድሕር ኮይኑ ብናፃ ዕዳጋ እዩ ዝበሃል ማለት እዩ። ስለዚስ ክንደይ ዓቕሙ፣ ብብዝሒ እንድሕር ናቕፋ ዝጠልብ እንድሕር ኣሎ ኮይኑ፣ ሕጂ ናይ ናቕፋ ብዶላር ዋጋ ይበዝሕ ማለት እዩ። ምክንያቱ ተኣሽም ጠለብ ስለ ዘለዎ ማለት እዩ። ልክዕ ከም ካልእ ኣቕሓ ማለት እዩ። እቲ ገንዘብ ሲ ልክዕ ከም ካልእ ኣቕሓ ማለት እዩ። ሓደ ኣቕሓ ሲ ብዙሕ ገዛእ ተልይዎ ዋግኡ ይውስኽ። እንድሕር ደኣነ ኣቕርቦት እንድሕር ማለት ውሑድ ኮይኑ ከዓ ብኡ መጠን ከዓ ዋግኡ ይበዝሕ ማለት እዩ። ምክንያቱ ብዙሓት ደለይቲ ኣለውዎ ማለት እዩ። ተመጣጣኒ ተኣሽሙ ክኸውን ኣሎ። ስለዚ ሕጂ ናይ ብሕጊ ዕዳጋ ዝውሰን እንድሕር ደኣ ኮይኑ ናይ ክልቲኡ ሚዛን እዩ ዝውስኖ ማለት እዩ። ሚዛናዊ ዝኾነ ተኣሽሙ ከዓ ይህልወካ ማለት እዩ። እዚ ባጤራ ግን ብሕጊ ዕዳጋ ጥራሕ ኣይኮነን ዝግዛእ ማለት እዩ። ሕጂ ዝተፈላለየ ዓይነት ሕግታት ኣለውና። እዚ ሕጂ ኤክስቼንጅ ሬት ሪዥምስ ንብሎ ማለት እዩ። ስለዚ ገለ ገለ ሃገራት ከምቲ ዓንተቦ ዘልኮ ነፍሲ ወከፍ ሃገር ናታ ባጤራ ኣለዋ። ሕጂ ናታ ባጤራ ብካልእ ባጤራ ክትመን ከሎ ዋግኡ ክንደይ ይኸውን ዝብል ከዓኒ ገለ ገለ ሃገራት ብሕጊ ዕዳጋ ወሰን ይብላ፣ ዕዳጋ ናብ ዝወሰዶ ዝብላ ኣለዋ። ካልኦት ከዓኒ ባዕለን ዝውስኖ፣ ኖ፣ ናተይ ባጤራ እዚ ባጤራ እዚ ክትመን ከሎ ክንድዚ እዩ ዋግኡ ክኸውን ዘለዎ ኢሉ ከዓ ብኣዋጅ ከዓ ተኣሽም ዝገብር ኣሎ ማለት እዩ። ስለዚ ሕጂ ናብኡ ክንከይድ ኢና፣ ከመይ ገይሩ ከም ዝውሰን ማለት እዩ። ዳሕራይ እቲ ስርዓት ናይ ኤርትራ ከመይ ገይሩ እዩ ተኺልዎ ዘሎ፣ ንዕኡ ተኺሉ ንኸንብሮ ኸኒ እንታይ እንታይ ሜላ ይጥቀም ዝብል ናብኡ ክንከይድ ኢና ማለት እዩ። እዚ ሕጂ ናይ ማለት እቲ ዋጋ ናይ ባጤራ ኤክስቼንጅ ሬት እዩ ዝበሃል። ልክዕ ከም ዋጋ ናይ ዝኾነ ኣቕሓ፣ ናይ መኪና ዋጋ ብዶላር ተብሎ ከለኻ፣ 20,000 ዶላር ንሓንቲ መኪና ቶዮታ ኮሮላ ዋትኤቨር ምሽ ትብል፣ ልክዕ ከምኡ ማለት እዩ። ከዓ ናይ ሓደ ባጤራ ብካልእ ባጤራ ክትመን ከሎ ዋግኡ ኤክስቼንጅ ሬት እዩ ዝበሃል። ሕጂ እቲ ኤክስቼንጅ ሬት ከዓኒ ኣገባብ ኣለዎ፣ ክልተ ዓይነት እዩ ማለት እዩ። ሕጂ ኣይትሓዙለይ ኢኹም ኣብዚ ተኣሽሙ እንተተጠቐምኩ፣ ድሓን ናብኡ ክመፅእ እየ። እዚ ድሓን ተኣሽሙ ክገብር እየ እሞ፣ እዚኣ ናፃ ገይረ ክፅሕፈላ መታን ማለት እዩ። እቲ ሕጂ ኤክስቼንጅ ሬት፣ ድሓን ብትግርኛ እውን ክነግረኩም እየ። ሕጂ እቲ ኤክስቼንጅ ሬት ሲምቦል ብከምዚ E ኢና ንፅሕፎ ማለት እዩ። ሕጂ ናይ ክልተ ዓዲ፣ ሕጂ ናቕፋ ንምሳሌ ናቕፋ ከምዚ ዝፀሓፍ ብእንግሊዘኛ፣ እዚ ከዓ ዶላር፣ ናይ ዶላር ምልክት እዩ። ሕጂ እንታይ ማለት እዚ? ሕጂ መጠን ናቕፋ ን1 ዶላር፣ ዋጋ ናይ 1 ዶላር ማለት እዩ ብናቕፋ እዚ ሕጂ ኤክስቼንጅ ሬት ሕጂ። ስለዚ ሕጂ ንምሳሌ 15 ናቕፋ ፐር ዶላር እዩ። ን1 ዶላር 15 ናቕፋ እዩ። በቲ ስርዓት ገይርዎ ዘሎ ኢና፣ ድሓን ክንመፅእ ኢና ማለት እዩ። እዚ ሕጂ ኤክስቼንጅ ሬት እዩ ዝበሃል ማለት እዩ። እዚ ዋጋ ናይ ዶላር እዩ። ሕጂ ን1 ዶላር 15 ናቕፋ። በቲ ሓደ ሸነክ ከዓ ከምዚ ክንፅሕፍ ንኽእል ኢና። ከምዚ ገርና ከዓ ክንፅሕፍ ንኽእል ኢና። ዶላር ናቕፋ። እዚኣ ከዓኒ ሓንቲ ናቕፋ ክንደይ ዶላር እያ ዋጋ ትብል። እዚኣ ሕጂ ከምዚኣ ትኸውን ማለት እያ። እዚ ረስፕሮካል ናቱ እዩ። ሓደ ተመቕለ ብ15። እዚ ሕጂ ዶላር ማለት እዩ። ዶላር ፐር ናቕፋ እዩ ዝኸውን ማለት እዩ። እዚ ሕጂ እዚ ዶላር ናቕፋ፣ ሶሪ፣ ናቕፋ ረስፕሮካል ናቱ እዩ ዝኸውን ማለት እዩ። ብካልእ ኣዘራርባ እንታይ ማለት እዩ? እዚ ክንፅሕፎ እንድሕር ኮይና፣ ንምሳሌ እዚ ናቕፋ is 1 over እዚ ዶላር ፐር ናቕፋ፣ one over the other ረስፕሮካል እዩ ማለት እዩ። ሕጂ ብካልእ ኣዘራርባ እንታይ ማለት እዩ? ናይ ሓደ ዋጋ እንድሕር ፈሊጥካ በቲ ሓደ ማለት እዩ፣ ናይቲ ሓደ ዋጋ ከዓ ትፈልጦ ኢኻ። ምክንያቱ ናቱ ግልባጥ እዩ ዝኸውን ማለት እዩ። ስለዚ እቲ ሓደ ክኸብር ከሎ እቲ ሓደ ሓስር፣ እቲ ሓደ ክሓስር ከሎ እቲ ሓደ ዝኽብር ማለት እዩ። ረስፕሮካል ዝምድና እዩ ዘለዎ ማለት እዩ። ሕጂ ብኸመይ እዩ ዝፀሓፍ? በታ ቀዳመይቲ ዶ? እዚኣ ቁፅሪ 1 ንበላ እሞ፣ ሶሪ፣ እዚኣ ሓደ ግዜ ከምኡ ትገብር ስኢላ ሽሙ። ኦኬ፣ ሓንቲ ዓርያ ኣላ። ደሓን፣ let me ወዲ ሃፍታት እሞ እዚኣ ሰጢላ። ቴክኖሎጂ ሓደ ሓደ ግዜ ተኣሽሙ ገብር እዩ። ስለዚ እዚኣ መን ፀሓፋ? ናቕፋ ፐር ዶላር። እታ ካልኣይቲ ከዓኒ እዚኣ ኤክስቼንጅ ሬት፣ ደሓን እዚኣ ዶላር ፐር ናቕፋ እንድያ እዚኣ። ሕጂ ክልቲኡ ሓደ፣ one the reciprocal of the other። ሕጂ ብኣየና ኢና ንጥቀም ዝብል፣ ሕጂ መታን ንምንታይ ኢና እዚኣ ንጥቀም ዘለና ከይንብል፣ ሕጂ ዝበዝሓ ሃገራት እዚአን ዝጥቀማ። ሕጂ እንታይ ማለት እዩ? ኣብ ኤርትራ ቁፅሪ ማለት number of ናቕፋ ፐር ዶላር ኢና ንጥቀም ማለት እዩ። እዚ ሕጂ European way እዩ ዝበሃል፣ ናቱ ተኣሽሙ ኣለዎ። እዚ ታሕተዋይ ከዓኒ American way እዩ ዝበሃል ማለት እዩ። ኣብ ኣሜሪካ ከዓ ልክዕ ከምቲ ንሕና ንጥቀሞ እዮም ዝጥቀሙ። ንምሳሌ ኣብ ኣሜሪካ ሕጂ ናቕፋን ዶላርን ብኸመይ እዩ ዝለዋወጥ ክበሃል ከሎ፣ ሕጂ ክነግሩኻ ከለዉ፣ ኦ፣ 1 ዶላር 15 ናቕፋ እዩ ዝብለካ እምበር፣ 1 ናቕፋ 0.00 ዶላር ኣይኮነን ዝብለካ። ኣብ ኤርትራ እውን ከምኡ ማለት እዩ። ስለዚ ኣሜሪካ ሕጂ ካልኦት ሃገር ዝገብሮ እዩ ዝኽተል። ስለዚ ኣብ ኤርትራ ብከምዚ መልክዕ ስለ ንጥቀም ሕጂ ብከምኡ ኢና ክንከይድ ማለት እዩ። ንምንታይ ኢና ከምኡ ንገብር ዘለና ዝብል ተኣሽሙ መታን ከይመፅእ፣ ሕጂ ከምኡ ኢና ንጥቀም፣ እቲ ስታንዳርድ ንሱ ስለ ዝኾነ ማለት እዩ። ስለዚ ሕጂ ናብዚ ክመፅእ ማለት እዩ። ሕጂ እታ ዕዳጋ ትበሃል ሕጂ እዚኣ ናይ ዶላር ዕዳጋ ገይረያ ዘለኹ ከምኡ ስለ ዝኾነት ማለት እያ። ዋጋ ናይ ዶላር ብናቕፋ ኢና ሕጂ ንዛረብ ዘለና፣ ምክንያቱ ከምኡ ስለ ዝኾነ እቲ ስታንዳርድ ማለት እዩ። ስለዚ ሕጂ እዚ ሕጂ ዓቐን ዶላር ንብሎ ኣለና ኣብቲ ታሕቲ ዘሎ ማለት እዩ፣ ሆሪዞንታል ኣክሲስ። ሕጂ ንሱ ማለት quantity of US dollar, this is dollar market ማለት እዩ ካልእ ኣዘራርባ። እዚ ከዓኒ እቲ ዋጋ ማለት እዩ፣ እቲ ኤክስቸንጅ ሬት ዝበልናዮ፣ እዚ ኤክስቸንጅ ሬት ዝበልናዮ እዚ ማለት እዩ። ሕጂ ናቕፋ ፐር ዶላር ዝበልናዮ ማለት እዩ። እዚ ሕጂ ዋጋ 1 ዶላር ብናቕፋ፣ ሕጂ እቲ ቨርቲካል ኣክሲስ ማለት እዩ። ስለዚ ሕጂ ኣብዚ ዕዳጋ እዚ መን እዩ ዝኸይድ? ሕጂ ኤርትራውያን ይኸዱ፣ ኣሜሪካውያን ይኸዱ ማለት እዩ። ሕጂ ስለዚ ናይ ዶላር ዕዳጋ ስለ ዝኾነ ሕጂ ዶላር ክገዝእ ዝደለየ ሰብ ይኸይድ። ስለዚ ዶላር ክገዝእ ዝደለየ ኸ ንምንታይ ዶላር ክገዝእ ዝደሊ ዘሎ? ካብ ኣሜሪካ ኣቕሓ እንድሕር ክገዝእ ደልዩ ማለት እዩ። በቲ ሓደ ሸነኽ ከዓኒ እዚ ናቕፋ ከዓ ሕጂ ዶላር ክልውጥ ይደሊ ማለት እዩ፣ በቲ ካልእ ኣዘራርባ ማለት እዩ። ምክንያቱ ናቕፋ ናብ ዶላር ለዊጡ ብናቕፋ ኣቕሓ ክገዝእ ዝደሊ ማለት እዩ። ብዶላር ክገዝእ ዝደሊ ኤርትራዊ ብዶላር ክገዝእ ዝደሊ ናቕፍኡ ናብ ዶላር ይልውጥ፣ ኣሜሪካዊ ከዓ ዶላሩ ከዓ ናብ ናቕፋ ለዊጡ ከዓ ብናቕፋ ክገዝእ ዝደሊ ማለት እዩ። ስለዚ ሕጂ እዚ ጠለብ ንብሎ፣ ጠለብ ናይ ዶላር ማለት እዩ። እዚ ሕጂ ንታሕቲ ቁልቁል ዝኸይድ እዩ። እዚ ዳውንወርድ ስሎፒንግ ንብሎ ብእንግሊዘኛ ማለት እዩ። ብካልእ ኣዘራርባ እንታይ ማለት እዩ? ዋጋ ናይ ዶላር ብናቕፋ ክውሕድ ከሎ ብዙሕ ዶላር ትገዝእ ማለት እዩ። ዋጋ ናይ ዶላር ብናቕፋ ክበዝሕ ከሎ ከዓ ውሕድ ዶላር ትገዝእ ማለት እዩ። ሕጂ እቲ ዋጋን እቲ ክትገዝኦ ትደሊ ዓቐንን ኢንቨርስ ሪሌትድ ማለት እዩ። ሓደ ማለት ሓደ ክውስኽ ከሎ እቲ ሓደ ጎድል፣ እቲ ሓደ ጎድል ከሎ እቲ ሓደ ይውስኽ ማለት እዩ። ስለዚ ሕጂ እዚ ቁልቁል ዝኸይድ ሕንፃፅ ንሪኦ ዘለና ሕጂ እዚ ዲማንድ ማለት እዩ፣ ወይ ከዓ ጠለብ ማለት እዩ። ስለዚ ጠለብ እዚ ሕጂ ዝምድና ዋጋ እቲ ኤክስቸንጅ ሬት ንበሎ ዘለና እቲ ዓቐንን እቲ ትገዝኦ ዓቐንን እቲ ዋግኡን ናይ ክልቲኡ ዝምድና ዝገልፅ እዚ ንታሕቲ ቁልቁል ገፁ ዝኸይድ ዘሎ መስመር ንሪኦ ዘለና ማለት እዩ። ዲማንድ ከርቭ ይበሃል ማለት እዩ። ኦኬ፣ በቲ ካልእ ከዓኒ መን እዩ ዘቕርብ ከኒ ሕጂ ዶላር ዘለዎ ማለት እዩ። እዚ ጠለብ ዝገብር ዘሎ ዶላር ገዝእ ደለየ ማለት እዩ። ናብዚ ከዓኒ ዶላር ናብዚ ዕዳጋ እዚ ዘቕርብ ከዓኒ ዶላር ዘለዎ ማለት እዩ። ሕጂ ካብዚ ክርድኦ ዘለና እዚ ዝምድና እዚ ኣብ መንጎ ናቕፋን ኣብ መንጎ ዶላርን ስለ ዝኾነ ሕጂ ዶላር ዘቕርብ ናቕፋ ዝጠልብ ማለት እዩ። ዶላር ዝጠልብ ከዓኒ ናቕፋ ዘቕርብ ማለት እዩ። ስለዚ ሕጂ እዚ ኤርትራውያን ማለት እዩ። ስለዚ ይጠልቡ ኣለዉ እንታይ ዶላር። ሕጂ እንታይ ማለት ብካልእ ኣዘራርባ ናቕፋ የቕርቡ ኣለዉ ማለት እዩ። ምክንያቱ ናቕፋ ሂቦም እዮም ዶላር ክገዝኡ ማለት እዩ። እዚኦም ከዓኒ ኣሜሪካውያን እዮም፣ ንሕና እውን ወሲካ ማለት እዩ። ምክንያቱ ኣሜሪካ ስለ ዘለና ኣሜሪካ ዶላር እዩ ዘለና። ስለዚ ሕጂ ዶላር ክነቕርብ ከለና ሕጂ ናቕፋ ንጠልብ ኣለና ማለት እዩ። ስለዚ እዚኣ ሕጂ ናይ ዶላር ጠለብ፣ ናይ ዶላር ቀረብ እያ ምሽ ናይ ናቕፋ ጠለብ እያ ከዓ ብካልእ ኣዘራርባ ብግልባጣ ዋን ተኣሽሙ ረስፕሮካሊ እቲ ሓደ እንድሕር ገሊጥካዮ ከምኡ እዩ ዝመፅ ማለት እዩ። ከምዚኣ ገርካ እንድሕር ገሊጥካዮ እቲኣ እቲኣ ትኸውን እቲኣ እቲኣ ትኸውን ማለት እዩ። እዚኣ ከዓ ልክዕ ጠለብ ናይ ዶላር እያ ምሽ ቀረብ ናይ ናቕፋ ማለት እዩ። ሕጂ ክልቲአን እቲ ሓደ ንላዕሊ እቲ ሓደ ንታሕቲ ስለ ዝኸይድ ሕጂ ክልቲኡ ይራኸብ እዩ ማለት እዩ። እዚ ክልቲኡ እዚ ሕጂ እዚ ዕዳጋ እዩ ዝውስኖ። እዚ ዕዳጋ እዩ። ምክንያቱ እንታይ ኢኻ ትደሊ ዘለኻ እስኻ፣ እንታይ እዩ ዝደሊ ዘሎ እቲ ሓደ ማለት እዩ። ስለዚ ሕጂ ክልቲኡ እቲ ጠለብን ቀረብን ማዕረ ዝኾነሉ እቲ ክልተ ሕንፃፅ ማለት እዩ ክራኸብ ከሎ እዩ ማለት እዩ። ስለዚ ሕጂ እዚ ነቲ ዋጋ የብለልካ፣ ይውስነልካ ማለት እዩ። ሕጂ እዚኣ 15 ናቕፋ እንድሕር ኮይና ማለት እያ። ሕጂ እዚኣ ሕጂ ስእልና ከም ኣብነትና ንወስዳ ዘለና ብናይ ዕዳጋ ስለ ዘየለ ክንደይ ምዃኑ ኣይንፈልጦን ኢና ማለት እዩ። ግን ናይ ሕጊ ዕዳጋ እንድሕር ኮይኑ 15 ናቕፋ፣ 1 ዶላር 15 ናቕፋ ማለት እዩ። እዚ ሕጂ እቲ ውዱን ሸርፊ ንብሎ ማለት እዩ። እቲ ብክልቲኡ ሚዛን ዝተወደነ ማለት እዩ። ኢኩሊብሪየም ኤክስቼንጅ ሬት ይበሃል በዚ ብእንግሊዝኛ ማለት እዩ። ስለዚ እዚኣ ሕጂ ዕዳጋ ዝወሰና ስለ ዝኾነት ለውጢ መፂኡ ኣብቲ ቁጠባ ወይ እቲ ጠለብ ወይ ከዓ እቲ ቀረብ እንድሕር ደኣ ዘይተንቀሳቐሰ እዚኣ ሕጂ ብኣያ ደው ትብል ማለት እያ። ስለዚ እዚኣ ከዓኒ ክንደይ ትገዝእ? እዚ ሕጂ ኪው ስታር ንበሎ እሞ ኪው ስታር ሕጂ እቲ ዓቐን እዩ ማለት እዩ። ሕጂ ክንድኡ ተጠሊቡ ክንድኡ ከዓ ቀሪቡ። ስለዚ ኢኩሊብሪየም ሕጂ quantity of dollar bought and sold ማለት እዩ። እዛ ኪው ስታር ንብላ ዘለና ማለት ዓቐን ማለት እዩ። ስለዚ ሕጂ እዚ ብሕጊ ዕዳጋ እንድሕር ደኣ ኮይኑ እዚኣ ማለት እያ። ስለዚ ሕጂ ክንቀሳቐስ እንድሕር ደኣ ኮይኑ ወይ ነዚ ዝልውጥ ወይ ነዚ ዝልውጥ ወይ ንክልቲኦም ዝልውጥ ኩነታት ኣብቲ ቁጠባ እንድሕር ተረኺቡ ጥራይ፣ ኣብ ክልቲኡ ሃገር ዘሎ ኩነታት እንድሕር ተለዊጡ ሕጂ እንታይ ሽሙ ክገብር ይኽእል እዩ፣ ከብል ይኽእል እዩ። ንምሳሌ እዚ ክንቀሳቐስ ይኽእል እዩ። ከምዚ እዚ ሕጂ ናብዚ እንድሕር ደኣ ወሪዱ ሕጂ እዚኣ ተሓዳስ ሕጂ እንታይ ኮይኑ ኣሎ? ዋጋ ጎዲሉ ኣሎ ማለት እዩ። ዶላር ሓሲሩ ማለት እዩ። ዶላር ሓሲሩ ማለት ከዓኒ ናቕፋ ከቢሩ ኣሎ ማለት እዩ። እንድሕር ደኣኒ እዚ ናብዚ እንድሕር ደኣ ከይዱ ክኸይድ ይኽእል እዩ። ከምዚ እዚ ሕጂ ከዓኒ ዶላር ከቢሩ ኣሎ። ብኻልእ ኣዘራርባ ከዓ ናቕፋ ሓሲሩ ኣሎ ማለት እዩ። ልክዕ እዚ ከዓ ከምኡ ክኸይድ ይኽእል እዩ። ናብዚ ክኸይድ ይኽእል፣ ናብዚ ክኸይድ ይኽእል። ነዚ ዝፈጥሩ ኩነታት ኣብቲ ቁጠባ ክሳብ ዘይመፁ ክሳብ ዘየለዉ እዚኣ ኣብኣ ትህሉ ማለት እያ። እዚኣ ሕጂ ብሕጊ ዕዳጋ ትውሰን ማለት እያ። እዚ ሕጂ free market determined exchange rate እዚ ሕጂ እቲ ማለት ዕዳጋ ዝውስኖ ስለ ዝኾነ፣ ስለዚ እቲ ፋንዳመንታል ናይቲ ቁጠባ እዩ ዝውስኖ ማለት እዩ። ስለዚ ከበረ ሓሰረ ገለመለ ትብሎ ነገር እውን ኣይኮነን፣ ምክንያቱ ምስቲ ቁጠባ ስለ ዝኸይድ ማለት እዩ። ስለዚ ሕጂ ነዚ ዝውስኖ ከዓኒ ከም ዝበልናዮ እዚ ጠለብ ንብል ኣለና፣ ቀረብ ንብል ኣለና። ቀረብን ጠለብን እንታይ ውስኖ ንብል ማለት እዩ። ምክንያቱ ሓደ ባጤራ ክትገዝእ ክትደሊ ከለኻ ሲ ካብታ ሃገር እቲኣ ትገዝኦ ኣቑሑት እንድሕር ኣሎ ጥራይ፣ ካብ ኤርትራ ትገዝኦ ኣቕሓ ተሎ ባጤራ የድልየካ፣ ናቕፋ የድልየካ ማለት እዩ። ስለዚ ሕጂ ጠለብካ ይልዕል፣ ዋጋ ባጤራ ናቕፋ ከዓ ይልዕል ማለት እዩ። እንድሕር ከምኡ ዘይኮነ ግን እቲ ባጤራ ክኸብር ኣይኽእልን ማለት እዩ። ምክንያቱ ሕጊ ዕዳጋ ይውስኖ ስለ ዘሎ ማለት እዩ። ስለዚ ሕጂ ንሕጊ ዕዳጋ፣ ብሕጊ ዕዳጋ እንድሕር ደኣ እቲ ሸርፊ ክውስኽ ክጎድል እንድሕር ደኣ ኮይኑ ምስቲ ቁጠባ ምንቅስቃስ ዝተኣሳሰረ እዩ ማለት እዩ። ስለዚ ሕጂ እንድሕር ደኣ ባጤራኻ ክኸብር ደሊኻዮ ወይ ከዓ ክኸብር እንድሕር ደኣ ኮይኑ፣ ካብቲ ዓዲ ዝሽየጥ ኣቑሑት፣ ንደገ ዝወፅእ ኣቑሑት ሰደድ ብብዝሒ ክህልዋ ኣለዎ እታ ሃገር። ምስ ብዙሓት ሃገራት ናይ ቁጠባ ዝምድና ሃልዋ ብዙሕ ኣቕሓ ኣፍርያ ናብ ደገ ትሰድድ እንድሕር ደኣ ኮይና፣ ብዙሓት ሰባት፣ ብዙሓት ሃገራት ነቲ ናታ ባጤራ ስለ ዝደልይዎ ጠለቦም ነቲ ባጤራ ይበዝሕ። ሽዑ ዋጋ ናይቲ ባጤራ ከዓ ብካልእ ክትምን ከሎ፣ ብካልእ ባጤራ ክትምን ከሎ ከዓ ተኣሽሙ ክኸውን ማለት እዩ። ብኣንፃሩ ከዓ እንድሕር ደኣኒ ትሸጦ ብዙሕ ዘይብላ ኮይኑ ከዓ ዝገዝኦ ስለ ዘየለ እቲ እቲ ዋግኡ ከዓ ታሕቲ ይኸውን ማለት እዩ። ሕጂ እዚ ናይ ኤርትራ፣ ኤርትራ ኣፍርያ ንደገ ትሸጦ ብዙሕ ነገር የለን ማለት እዩ። ስለዚ ብዙሕ ሰብ ሕጂ ናቕፋ የድልየን እዩ። መን ይገዝእ ማለት እዩ? ናቕፋ ዝገዝእ ንሕና ጥራይ ኢና። ወይ ከዓ በቃ እዞም ዲፕሎማት ንኤርትራ ክኸዱ ከለዉ ገለ ተዘይኮይኑሲ ኣብ ኤርትራ ፈሪሲ ኣብ ደገ ዕዳጋ ከይዱ ዝሽየጥ እንታይ ኣሎ? ስለዚ ሲ ኣሜሪካዊ ይኹን ኣውሮጳዊ ይኹን ሲ ናቕፋ ንምንታይ ከድልዮ? ላቲን ኣሜሪካዊ ይኹን እንታይ የድልዮ ናቕፋ? እንታይ ክገብረሉ? ካብ ኤርትራ ዝገዝኦ ኣቕሓ እንድሕር ዘየሎ፣ ስለዚ ጠለብ ናይ ናቕፋ ብጣዕሚ ውሑድ እዩ ማለት እዩ። ስለዚ ዋጋ ናይ ናቕፋ ብካልኦት ባጤራታት ከዓ ትሑት እዩ ማለት እዩ። ሕጂ እዚ ሓደ ዕዳጋ ዝውስኖ ማለት እዩ። ግን ሓደ ክርድእ ዘለና እዚ ከምኡ ክብለኩም ከለኹ እዚ ኤክስቼንጅ ሬት ወይ ከዓ እዚ ዕዳጋ ናይ ተኣሽሙ ኮንቲኒየም እዩ። እዚ ሕጂ እዚ ናፃ ዕዳጋ ዝውስኖ ሸርፊ ንበሎ። እዚ ከዓኒ መንግስቲ ዝውስኖ። ሸርፊ። ሕጂ እዚ እንታይ ማለት እዩ? This is fixed exchange rate ንብሎ ማለት እዩ። ኦኬ፣ እዚኣ እታ ፊክስድ ኤክስቼንጅ ሬት ትበሃል። እዚኣ ፍሪ ፍሎት ንብሎ ወይ ከዓ ፍሎቲንግ ኤክስቼንጅ ሬት ትበሃል ማለት እዩ። ብእንግሊዝኛ ፍሎቲንግ ኤክስቼንጅ ሬት ዝበሃል እዚ፣ ሶሪ። ሕጂ እዚ ኮንቲኒየም እዩ፣ ሓደ ጫፍ ሓደ ጫፍ እዩ፣ ኣብ መንጎ ኣሎ ሕጂ። ስለዚስ ንምሳሌ እዚ ኣብ ማእኸል ተኮይናሲ ናብዚ ዲኻ ትቐርብ ዋላ ናብዚ ኢኻ ትቐርብ? ማናጅድ ፍሎት ዝበሃል ኣሎ ኣብዚ ሕጂ። ማናጅ ማለት ዕዳጋ ንክውስኖ ትፈቅድ፣ ግን ከዓኒ ታሽሙ ትቦ። ሕጂ ባንድዊድዝ ኣሎ ማለት እዩ፣ ብላዕሊ ብታሕቲ። ስለዚ ኣብ ውሽጢ እዚኣ ክሳብ ዘሎ ዕዳጋ ድላይ ናብ ድላይ ይሰዶ ማለት እዩ። ካብኣ ወፃ እንድሕር ኮይኑ ግን ኢድ ተእቱ ማለት እዩ። እንድሕር ካብዚኣ ንላዕሊ ከይዳ፣ እዚኣ ንላዕሊ እንድሕር ኮይና ኢድ ተእቱ፣ ካብኣ ንታሕቲ ኮይና ኢድ ተእቱ ማለት እዩ። ሕጂ ዊዝን ዳት ግን ፍሪ ማርኬት ትኸውን ማለት እዩ፣ ክሳብ ካብኣ ክሳብ ዘይወፀ። ሕጂ ማናጅ ፍሎት እዩ እዚ። ሕጂ ገሊኡ ከዓኒ ፊክስድ ኮይኑ ግን ከዓ ይልወጥ ማለት እዩ። ማለት ብመደብ ከዓ ትልውጦ፣ ዓመት ዓመት ወይ እንዳተሓተ ወይ እንዳዓበየ ይኸይድ ማለት እዩ። ስለዚ ሕጂ ክራውሊን ፔግ ዝበሃል ኣሎ። ዋላ ክዓቢ ወይ ክውሕድ እንድሕር ኮይኑ እውን ፊክስድ ተዘይኮይኑ፣ ዋላ ባንድዊድዝ ጌርካ ኣብ መንጎ እዚ ክሳብ ዘሎ በቃ ክዓቢ ይኽእል ክንድዚ ወይ ከዓ ክንድዚ ክወርድ ይኽእል ከዓ ተኣሽሙ ክትገብሮ ትኽእል ኢኻ። ኤኒወይ እንታይ እዩ፣ ክልተ ኤክስትሪም ኢና ሕጂ ንዛረብ ዘለና። ፊክስድ ኤክስቼንጅ ሬት ሕጂ ማርኬት ዲተርሚንድ ኦር ፍሎቲንግ ኤክስቼንጅ ሬት ንብሎ ዘለና ማለት እዩ። ሕጂ ኣየናይ እዩ እዚ? ሕጂ ኤክስቼንጅ ሬት ሪዥም ንብሎ። ስለዚ ዝኾነት ሃገር ባጤርኣ ብኸመይ እዩ ዝውሰን ትውስን እቲ ሃገር እያ ማለት እያ። ስለዚ ገሊአን ሃገራት በቃ እቲ ናፃ ዕዳጋ ክውስኖ ይገድፍኦ ማለት እዩ። ገለ ከዓኒ ፊክስ ይገብርኦ። ገለ ከዓ ከም ዝበልክዎ ከዓ ፊክስ ዝገብሮ ግን ፔሪዮዲካሊ ከዓ እንዳበለ ኣጃስት እንዳገበረ ዝኸይድ ከዓ፣ ገለ ከዓ ኣብ ውሽጢ እተወሰነ ተኣሽሙ ብናፃ ዕዳጋ ክውሰን፣ ካብኡ ወፃኢ ግን እቲ መንግስቲ ኢዱ ይእትወሉ ማለት እዩ። እዚ ሕጂ ማናጅ ፍሎት ዝበሃል ማለት እዩ። ስለዚ ሓፈሻዊ እየ ሕጂ ዝብለኩም ዘለኹ። ሕጂ ናይ ኤርትራ እዚኣ እያ። እቲ መንግስቲ ተኽላ፣ ሕጂ ኣበይቲ ተኽላ ከዓ እቲ መንግስቲ ተኽላ ማለት እንታይ ተኽላ። ስለዚ ግን ትትከል ምስ ተተኽለት ሕጂ እቲ ናፃ ዕዳጋ ዝበሃል ሕጂ ንሱ ተኣሽሙ ኣይገብራን እዩ ማለት እዩ። ስለዚ እቲ ባጤራ ከዓ ማለት ጠለብ ኣሎ፣ ቀረብ ኣሎ፣ ይሽየጥ ኣሎ፣ የብል ኣሎ። ስለዚ እቲ ዕዳጋ ኣሎ እዩ። ግን እቲ ኣብቲ ዕዳጋ ዝግበር ምንቅስቃስ ነቲ ዋጋ ነቲ መጠን ሸርፊ ግን ኣይቕይሮን። ስለዚስ ከመይ ገይሩ እዩ ሕጂ እቲ መንግስትስ ኣብኣ ተኺሉስ ኮፍ ኣቢሉ ዘንብራ ዘሎ? ከመይ ገይሩ ከምኡ ፊክስ ክገብሮ ይኽእል? ምክንያቱስ ንናቕፋ ዝጠልቡ ብዙሓት ሰባት ድሕር ኣለዉ ኮይኖም ሲ ጠለብ ክወስኽ ይኽእል እዩ። ብኣንጻር ከዓ ኤርትራውያን ከዓኒ ዶላር ዝጠልቡ ወይ ከዓ ካልእ ባጤራ ዝጠልቡ ብዙሓት ኤርትራውያን ድሕር ኣለዉ እውን ብኡ መጠን ትቐረብ ናይ ባጤራ ናይ ናቕፋ ኣብቲ ናይ ናቕፋ ዕዳጋ፣ ባጤራ ዕዳጋ ከዓ ክውስኽ ይኽእል እዩ። ስለዚ ሕጂ እቶም ዝበልናዮም እቶም ሕንፃፃት ዝረኣናዮም እቲ ስፕላይ ኣንድ ዲማንድ ዝበልናዮም ሙቭ ገብሩ ይኽእሉ እዮም። ስለዚ ሕጂ ነቲ ኤክስቼንጅ ሬት ወይ ከዓ ነቲ ዋጋ ክቕይሮ ይኽእሉ እዮም። ንኸይቕየር እቲ ስርዓት ብኸመይ ገይሩ ይቆፃፀሮ ዝብል ሕጂ ሕቶ ኢና ንምልስ ማለት እዩ። ስለዚ እዚ ሓፈሻዊ ከመይ ገይሩ እቲ ዕዳጋ ከመይ ገይሩ ከም ዝውስኖ ነቲ ዋጋ፣ ነቲ ኤክስቼንጅ ሬት። ስለዚ እንድሕር ናፃ ዕዳጋ ኮይኑ ከዓኒ እዞም ዝበልናዮም እዚኣቶም ሕጂ እቲ ስፕላይ ይኹን እቲ ዲማንድ እሶም ሽፍት ክገብሩ ይኽእሉ እዮም፣ ምስቲ ፋንዳመንታልስ ናይቲ ቁጠባ ተኣሳሲሩ ስለ ዝኸይድ ማለት እዩ። ኦኬ፣ እዚ ሕጂ ከም ዘለዎ ኮይኑ ማለት እዩ። ግን ማርኬት እንድሕር ኮይኑ ፀገም የብልካን፣ ማርኬት ናብ ዝወሰዶ እዩ ዝወስዶ፣ ኢንተርቪን ኣይትገብርን ኢኻ። እንድሕር ደዓኒ ፊክስድ ኤክስቼንጅ ሬት እንድሕር ትኽተል ኮይንካ ግን እዚኦም ሕጂ ከምዚ ክንቀሳቀሱ ከለዉ ንየማን ፀጋም እዚ ሽፍት ክገብር ከሎ ማለት እዩ፣ እስኻ ሕጂ ንዕኡ ካውንተር ኣክት ዝገብር ኣክሽን ክትወስድ ኣለካ። ተዘየሎ እቲ ኤክስቼንጅ ሬት ክልወጥ እዩ ማለት እዩ። ክልወጥ ከዓ ኣይትደልዮን ኢኻ። ክልወጥ እንድሕር ዘይደለካዮ ሓደ ነገር ትገብር ኣለካ። እንታይ ማለት እዩ ሕጂ? ንምሳሌ እዚ ናብዚ ሽፍት ምሽ ገይሩ ሕጂ እታ ዋጋ ወሪዳ ማለት እያ። እዚኣ ምሽ ንኸይትወርድ ነዚኣ ክትመልሳ ኣለካ። ንክትመልሳ ሕጂ እንታይ ትገብር? ብኸመይ ኢኻ ትመልሳ? ወይ ከዓ ንኸይትንቀሳቐስ እንታይ ጌርካ ትኽልክላ፣ ትዓግታ? ሕጂ እቲ ተኣሽሙ። ስለዚ ሰለስተ ዓይነት መንገዲ ኣሎ። ስለዚ እቲ ስርዓት ዝኽተሎ ናይ ምዃኑ ከዓ ከሪአኩም እየ ማለት እዩ። ግን ሓፈሻዊ ግን ሰለስተ ዓይነት ኣሎ ማለት እዩ። ሕጂ እዚአን ንርኣየን፣ ከሪአኩም እየ። እዚ ልክዕ ከምቲ ዓንተቦ ዘበልናዮ እዩ ማለት እዩ። እዚ ሕጂ ጠለብ ቀረብ፣ ስፕላይ ኤንድ ዲማንድ ማለት እዩ። ከም ትርእይዎ ዘለኹም ዶላር እዩ፣ ዓቐን ዶላር እዩ። እዚ ናይ ዶላር ዕዳጋ ከምቲ ዓንተቦ ዝበልኩኹም ኣብ ኤርትራ ከምኡ ስለ ንጥቀም ኣብ ኣሜሪካ እውን ከምኡ ስለ ንጥቀም እየ ከምኡ ዝጥቀም ዘለኹ ማለት እዩ። ብግልባጡ ክጥቀም ይኽእል ነይረ፣ ግን ብከምኡ ስለ ንጥቀም ምናልባት እቲ እንታይ ሽሙ ክረኣየና ክእል እዩ ማለት እዩ። ሕጂ እዚኣ ሓንቲ መገዲ እያ። ንምሳሌ እዚ ከምቲ ዓንተቦ ዝበልናዮ እቲ ዕዳጋ እዚኣ እያ። ትሪእዋ ኣለኹም? ዋጋ እዚኣ እያ። ካብዚኣ ንታሕቲ እያ ማለት እዩ። ካብቲ 15 ናቕፋ ንታሕቲ ዘላ እያ በቲ ዕዳጋ መሰረት። ኦኬ፣ ዲማንድ ኤንድ ስፕላይ። እዚ ሕጂ ኢንተርፕሌይ ኦፍ ዲማንድ ኤንድ ስፕላይ ብዝውስኖ 1 ዶላር ካብ 15 ናቕፋ ንታሕቲ ክሽየጥ ኣሎ ብዕዳጋ፣ ሕጊ ዕዳጋ ማለት እዩ። ስለዚ እንድሕር እዚኣ ዘይፈተዋ እቲ ስርዓት ግን እንታይ ክገብር ይኽእል? ወይ ልዕሊኣ ክተኽላ ይኽእል እዩ። ንምሳሌ እዚኣ ሕጂ 15 ናቕፋ ልዕሊ እታ ብሕጊ ዕዳጋ ተወሲና ዘላ ማለት እያ። ሓደ ተኽእሎ እዩ እዚ ማለት እዩ። ሕጂ እንታይ ማለት እዩ? 1 ዶላር ብ13፣ ንምሳሌ እዚ 13 ነይራ እንተትኸውን ንበላ፣ እዚኣ 13 ናቕፋ ነይራ እንተትኸውን ሕጊ ዕዳጋ 13 ናቕፋ እያ ሓንቲ ዶላር ትልወጥ። ግን እቲ ስርዓት ንሓንቲ ዶላር ብ15 ናቕፋ ክትልወጥ ኣለዋ እንድሕር ኢልዋ ኣብ 15 ናቕፋ ን1 ዶላር ይተኽላ ማለት እዩ። ሕጂ እዚኣ እታ ታርጌት ንብላ ዘለና፣ መዐለሚ ዋጋ ንብሎ ዘለና እቲ ታርጌት ሬት ማለት እዩ። ሕጂ እቲ ስርዓት ደልይዎ ዘሎ ማለት እዩ። ሕጂ እዚ እንታይ ኮይኑ ኣሎ ማለት እዩ? እዚ ሕጂ ናቕፋ ኣንደር ቫሊድ ኮይኑ ኣሎ ማለት እዩ። ዋጋ ናይ ናቕፋ ብዶላር ውሒዱ ኣሎ ወይ ከዓ ዋጋ ናይ ዶላር ብናቕፋ በዚሑ ኣሎ ማለት እዩ። ሕጂ እቲ ስርዓት ከምኡ እንድሕር ደልዩ ከምኡ ክገብር እዩ። ግን እዚ ናይ ኤርትራ ስርዓት ከምዚ ኣይኮነን ዝገብር። ንናቕፋ ኦቨር ቫሊድ እዩ ዝገብራ። እቲ ሕጊ ናይ ዕዳጋ ላዕሊ ከንሱ ኣብ ታሕቲ እዩ እሱ ዝገብራ ማለት እዩ። ስለዚ እታ ትኽክል ናይ ኤርትራ እዚኣ እያ። ከርእየኩም ክልቲኡ ማዕረ ማዕረ ገይረ ከርእየኩም ስለ ዝደለኹ እየ። እዚኣ እያ። እዚኣ እዩ ዝኽተል ኤርትራ። ስርዓት ኢሳያስ እዚኣ እዩ ዝኽተል። ሕጂ ብሕጊ ዕዳጋ ረእይዋ። እዚኣ እታ ዋጋ ረእይዋ። ሕጂ 20 ክትከውን ትኽእል፣ 18 ክትከውን ድሓን ንታሽሙ ካብ 15 ንላዕሊ እያ። ብሕጊ ዕዳጋ 1 ዶላር ካብ 15 ናቕፋ ንላዕሊ እንታይ ማለት እዩ ሕጂ? ናቕፋ ሕሱር፣ ሕጊ ዕዳጋ መሰረት ናቕፋ ሕሱር እዩ። ስለዚስ ብ1 ዶላር ሲ ካብ 15 ናቕፋ ንላዕሊ ትገዝእ ማለት እዩ። ግን እቲ ስርዓት ከምኡ ስለ ዘይደለዮ ኣብ 15 ሕጂ ተኺልዋ ማለት እዩ። ስለዚ ሕጂ ኣብ 15 ናቕፋ ብ1 ዶላር እንታይ ኣለና ማለት እዩ ሕጂ? እዚ እቲ ቀረብ እዩ፣ እዚ ከዓኒ ጠለብ እዩ። ክንድዚ ዝኣኽሉ ሰባት ይጠልቡ፣ ክንድዚ ዝኣኽሉ ሰባት የቕርቡ። ስለዚ ሕጂ እቲ ፍልልይ እንታይ ኮይኑ ኣሎ ማለት እዩ? ሕጂ ሕፅረት ኣሎ ማለት እዩ። ዶላር ኣብ ናይ ዶላር ማርኬት ሕፅረት ኣሎ ኣብ ኤርትራ ማለት እዩ። ምክንያቱ ዶላር ዝደልዩ ሰባት ብዙሓት እዮም፣ ዶላር ክሸጡ ዝደልዩ ሰባት ግን ውሑዳት እዮም። ዶላር ክገዝኡ ዝደልዩ ሰባት ብዙሓት፣ ዶላር ክሸጡ ዝደልዩ ውሑዳት ማለት እዩ። ብ15 ናቕፋ፣ በቲ እዚ ሕጂ ኦፊሻል ኤክስቼንጅ ሬት እዩ ዝበሃል ማለት እዩ። ማርኬት ዲተርሚን ዘይኮነ ኦፊሻል ኤክስቼንጅ ሬት። ሕጂ ኣብኣ ደው ክትብል እዩ ዝደልያ እቲ ስርዓት። ግን ረእዮ፣ እዚ ሕጂ እንድሕር ደኣኒ ሕፅረት እንድሕር ኣሎ፣ which means እንታይ ማለት እዩ? ሕጂ ጠለብ በዚሑ ስለ ዘሎ፣ ክገዝኡ ዝደልዩ ብዙሓት ስለ ዝኾኑ፣ ሕጂ ካብ 15 ንላዕልስ ክገዝኡ ዝደልዩ ሰባት ኣለዉ ማለት እዩ። ምክንያቱስ ብዙሓት ገዛእቲ ስለ ዘሎ፣ ካብ 15 ንላዕሊ እውን ክገዝኡልካ ይደልዩ እዮም። ስለዚ እንታይ ማለት እዩ? እንድሕር እቲ ዕዳጋ ገዲፍካዮ እንታይ እዩ ዝኸውን መስለካ? እዚ ናብዚ ሙቭ ዝገብር፣ ኣብዚኣ ይራኸባ። ሕጂ እቲ ዝነበረ ሕፅረት ተሸፊኑ ማለት እዩ። እዚኦም የቕርቡልካ ኣለዉ፣ እዚኦም ከዓ ዋግኡ እንዳወሰኸ ይኸይድ ዘሎ ከዓ እቶም ዝነበሩ ክገዝኡ ዝደልዩ ዝነበሩ ከዓ እንዳወሓዱ ይኸዱ ማለት እዩ። እቶም ዘቕርቡ ከዓ እንዳበዝሑ ይኸዱ፣ ዋግኡ እንዳወሰኸ ክኸይድ ከሎ ማለት እዩ። ስለዚ እቶም ዘቕርቡን ማለት ጠለብን ቀረብን ሓደ ይኸውን ማለት እዩ። ማርኬት ዲተርሚን ገይርዋ። ስለዚ እንታይ ማለት እያ? እዚኣ ደይባ ኣላ ማለት እያ። ከምኡ እንድሕር ኮይኑ ግን እቲ ስርዓት ከምኡ ክኸውን ኣይደልን እዩ። ሕጂ ዋጋ ናይ ናቕፋ፣ ናይ ዶላር ካብ 15 ናቕፋ ንላዕሊ ኮይና ኣላ ማለት እዩ። ስለዚ እሳ ስለ ዘይደሊ ኣብዚኣ ተተኺላ ክትነብር እዩ ዝደሊ። ስለዚ ከመይ ገይሩ እዩ ዝተኽላ? ከምኣ ኢሉ ኣሎ። ግን ከም ዝበልክዎ ከዓ በቃ ብሕጊ ዕዳጋ ሲ ማለት ሲ ንገዝእ እኮ ኣለና ናቕፋ፣ ገዝኡ ኣለዉ ናቕፋ፣ ይሸጡ ኣለዉ ዶላር፣ ንሕና ንሸይጥ ኣለና ዶላር እኮኒ። ስለዚ እቲ ዕዳጋ ከይድ ኣሎ ሎ ግን 15 ኢኻ እታ ዋጋ። ስለዚስ ብዙሓት እንድሕር ደኣ ዶላር ክንሸይጥ እንደሊ እንድሕር ኣለና ኮይና እሞ ብዙሓት ናቕፋ ክንገዝእ እንደሊ እንድሕር ኮይና ሲ ንምንታይ ናይ ዶላር ማለት ሲ ተኣሽም ዘየብል፣ ዋጋ ዘይበዝሕ ንዝብል ሕቶ ሕጂ ከመይ ገይሩ እዩ ኣብዚ ፊክስድ ገይርዋ ዘሎ ዝብል ሕቶ ኢና ክንርኢ ማለት እዩ። ግን እዚኣ እያ እታ እቲ ስርዓት ዝኽተላ፣ እዚ ኣይኮነትን። እዚ ኦቨርቫሊድ፣ እዚ ሕጂ ማለት ኣንደርቫሊድ ናቕፋ እዩ ዝኸውን እዚ። እሱ ግን እቲ ስርዓት ኦቨርቫሊድ ካረንሲ እዩ ዘለዎ። ኦቨርቫሊድ እዩ ሕጂ እቲ ማለት ካብ ዓቕሙ ንላዕሊ እዩ ክቡር ማለት እቲ ናቕፋ። ስለዚ ከምኡ ኮይኑ ዘሎ ከዓኒ ብኣዋጅ ማለት እዩ። ስለዚ ሕጂ ከመይ ገይረ ኣብዚኣ ናቕፋሲ ብ15 ኮይና ኮፍ ኢላ ዘላ? ምክንያቱ ከም ዝበልኩኻ እዚ ሾርተጅ ንብሎ ዘለና ሕፅረትሲ ኣፕወርድ ፕሬሸር ንላዕሊ እዩ ዝደፍኦ፣ ነቲ ዋጋ ንላዕሊ እዩ ዝደፍኦ። ስለዚ እዚኣ ናብዚኣ ክትኸይድ እያ፣ እዚኣ ናብዚኣ ትኸይድ እያ። ናፃ እንድሕር ገዲፍካ ኣብዚኣ ትመፅእ፣ ድሓር እዚኣ ደይባ ኣላ፣ በቃ እቲ ስርዓት ዝደለያ ኣይተሰዓዐትን ማለት እያ። ስለዚ ንዓ ከይትኸውን እቲ ስርዓት ሓደ ነገር ክገብር ኣለዎ። ሕጂ ሰለስተ ዓይነት ኣገባባት ኣሎ፣ ሓፈሻዊ ማለት እዩ። ሕጂ እቲ ስርዓት ዝጥቀመሉ ኣየናይ ምዃኑ ከዓ ከርእየኩም እየ። እዘን ሰለስተ እዚአን ሕጂ ሓደ መንግስቲ ከመይ ገይሩ እዩ ዋጋ ሸርፊ ክተኽሎ ዝኽእል ትብል እያ። How can an exchange rate be fixed? ሕጂ እተን ሰለስተ ኣገባብ እንታይ እየን? ሓደ ናብኡ ክመልሰኩም እየ። እንታይ ማለት እያ? ናይ ሸርፊ ማለት ንባጤራ ዕዳጋ ምትእትታው ምግባር እዩ። ሕጂ እንታይ ኤክስቼንጅ ሬት፣ ኤክስቼንጅ ማርኬት ኢንተርቨንሽን ይበሃል ብእንግሊዘኛ። ሕጂ ነቲ ሕፅረት ንብሎ ዘለና ከማልእ ኣለዎ። ሕፅረት ናይ ምንታይ እዩ ዘሎ? ናይ ዶላር ማለት እዩ። ሕጂ ሕጂ እቲ ስርዓት ዶላር ክሸይጥ ኣለዎ ማለት እዩ። ዶላር ክሸይጥ ኣለዎ። ስለዚ ናቕፋ ክገዝእ ኣለዎ ማለት እዩ። ምክንያቱስ ሕፅረት ስለ ዘሎ፣ ሕጂ ዶላር ክሸይጥ ይኽእል ድዩ? እቲ ሕቶ ዶላር ይሸይጥ ድዩ? ኣይሸይጥን እዩ። ዶላር ክሸይጥ ተኾንካ ሕጂ ዶላር ክህልወካ ኣለዎ። እዚ ፎሬን ኤክስቼንጅ ሪዘርቭ ይበሃል። ሕጂ ናቕፋ ኮንቨርቲብል ኣይኮነን። ናብ ዶላር ክትልውጦ ኣይትኽእልን ኢኻ፣ ናብ ካልእ ካረንሲ ክትልውጦ ኣይትኽእልን ኢኻ። ኮንቨርቲብል ኣይኮነን። ስለዚ ሕጂ እዚ ፎሬን ኤክስቼንጅ ሪዘርቭ ዝበሃል እንታይ ማለት እዩ? ናይ ካልኦት ሃገራት ባጤራ ክህልወካ ኣለዎ። ንምሳሌ ዶላር ወይ ዩሮ። ምክንያቱስ እዚ ሕጂ ናብ ካልእ ክትልውጦ ስለ ትኽእል ብኡ እውን ክትገዝእ ትኽእል ኢኻ ማለት እዩ። ካብ ዝኾነ ዓለም ክትገዝእ ትኽእል ኢኻ ሕጂ ብዶላር። ስለዚ ሕጂ ነብሲ ወከፍ ሃገር ንተወሰነ ኣዋርሕ ዝሽፍነላ ናይ ወፃኢ ባጤራ እካብ ክህልዋ ኣለዎ። ስለዚ እንድሕር ደኣኒ ስርዓት ኢሳያስ ከዓኒ ዶላር ክሸይጥ እንድሕር ደኣ ኮይኑ ናይ ዶላር ሪዘርቭ ክህልዎ ኣለዎ ማለት እዩ። ስለዚ ነቲ ዶላር ሪዘርቭ ካበይ ከምፅኦ? ስለዚ ኣይሸይጥን እዩ። ስለዚ ግን እንድሕር ሸይጡ እንታይ ማለት እዩ? ናብኣ ክወስደኩም እየ። እንድሕር ሸይጡ ነዚኣ ዲፈረንስ እዚኣ ትርእይዋ ዘለኹም፣ እዚኣ ሕፅረት እዚኣ የማልእ ማለት እዩ። ስለዚ ሕጂ እንታይ ይኸውን ማለት እዩ? ቀረብ ናይ ዶላር እንታይ ሽሙ ይገብር? ይበዝሕ። ስለዚ ናብዚኣ ሽፍት ትገብር። እዚኣ ይሸይጥ ኣሎ ማለት እዩ ዶላር ሕጂ። ስለዚ እታ ዋጋ ኣብዚኣ ትተርፍ ደው ትብል ማለት እያ። ነታ ዝነበረት ሕፅረት ሸፊንዋ ኣሎ። እዚ ማለት ግን እንታይ እዩ? ዶላር ክሸይጥ ኣለዎ፣ ናቕፋ ክገዝእ ኣለዎ ማለት እዩ ኣብቲ ፎሬን ኤክስቼንጅ። ስለዚ ዶላር ክሸይጥ ተኮይኑ ከዓኒ ፎሬን ኤክስቼንጅ ሪዘርቭ ክህልዎ ኣለዎ ማለት እዩ። እኹል ክህልዎ ኣለዎ። ስለዚ የብሉን፣ ከምኡ ኣይገብርን እዩ ከዓ ማለት እዩ። ስለዚ እዛ መገዲ እዚ ኣይኮነን ዝጥቀም ስርዓት ኢሳያስ። እታ ካልኣይቲ ኣብ ናይ እዚ እንታይ ሽሙ ናይ ገንዘብ ዕዳጋ፣ ማኒ ማርኬት ይበሃል። ናይ ሸርፊ ዕዳጋን ናይ ገንዘብ ዕዳጋን ነንበይኑ እዩ። ናይ ገንዘብ ዕዳጋ ገንዘብ ማለት እዩ። ሕጂ እንታይ ማለት እዩ? ባጤራ ናቕፋ ማለት እዩ። ስለዚ ሕጂ ኣብዚኣ ከሪአኩም እየ። ልክዕ ከምኡ ሓደ ዓይነት እዩ፣ ግን ናቕፋ እዩ እዚ። ትግርኛ ዶ ክፅሕፎ? ኦኬ፣ ናቕፋ፣ ዓቕን ናቕፋ ማለት እዩ እዚ። ኣብዚ ከዓኒ ኢንተረስት ሬት ብትግርኛ እንታይ ዝበሃል? ወለድ? ወለድ እዩ። እዋ፣ ወለድ ወይ ከዓ ኢንተረስት ሬት ማለት እዩ። ሕጂ ልክዕ ከምቲ ዓንተቦ ዝረኣናዮ እዚ ከዓኒ ዲማንድ ኤንድ ስፕላይ ዝበሃል ኣሎ ማለት እዩ። ጠለብን ቀረብን ዝበሃል ማለት እዩ። ሕጂ እቲ ጠለብ ምስ ወለድ ምትእስሳር የብሉን። ስለዚ ሕጂ እንታይ እዩ? እዚ ቀጥ ዝበለ መስመር እዩ። እዚ ሕጂ እቲ ቀረብ ማለት እዩ። ቀረብ ናይ ናቕፋ ማለት እዩ። ኣብ ዕዳጋ ናይ ናቕፋ፣ ቀረብ ናይ ናቕፋ መን እዩ ዝውስኖ? እቲ ማእኸላይ ባንኪ። ዓንተቦ ሪኦኩም ነይረ ምሽ? እቲ ማእኸላይ ባንኪ ሓትም ገለ ምሽ ኢለኩም፣ እሱ ማለት እዩ። ስለዚ ሕጂ ወለድ ኢንተረስት ሬት ብዘየገድስ፣ እንድሕር ደኣኒ ክውስኽ ደልዩ ይውስኽ፣ ከጉድል ተደልዩ ከዓ የጉድል ማለት እዩ። ሕጂ ኣለዎ መሳርሒ ንዑ ዝኾኑ፣ እዚ ማኒ ማርኬት፣ ሞነተሪ ፓሊሲ ቱልስ ንብሎም ማለት እዩ። ሕጂ ናብኡ ደሓን ኣይንኸይድ። ቀጥ ዝበለ እዩ ማለት እዩ። ምስ ወለድ ምትእስሳር የብሉን። እቲ ጠለብ ግን መን እዩ ዝጠልብ? ንሕና፣ እቲ ሰብ ማለት እዩ። ስለዚ ገንዘብ የድለካ ኣቕሓ ክትገዝእ፣ ካልእ ተኣሽም ትገብር ማለት እዩ። ስለዚ ትልቃሕ ከዓ ማለት እዩ። ስለዚ እንድሕር ደኣኒ ወለድ እንድሕር ጎደሎ ኮይኑ ማለት እንድሕር ውሒዱ፣ ካብ ባንክ እናተለቃሕካ ክተህልኽ ትኽእል ኢኻ ማለት እዩ። ስለዚ ሕጂ እቲ ጠለብ ናትካ ዓቐን ናይ ናቕፋ ምስቲ ወለድ ብኸምዚ እዩ ዝራኸብ ማለት እዩ። እዚኣ ሕጂ እታ ጠለብ እያ ማለት እያ። ጠለብ ናይ ናቕፋ ማለት እያ። እዚኣ ሕጂ እዛ ወለድ እዚኣ ኢንተረስት ሬት፣ ኢኩሊብሪየም ኢንተረስት ሬት ዝበሃል ማለት እዩ። ሕጂ እንታይ እዩ ዝገብር? ነቲ ፎሬን ኤክስቼንጅ ማርኬት ናይ ዕዳጋ እቲ ናይ ገንዘብ ዕዳጋ እንድሕር ደኣኒ ምዕቡል ኮይኑ እንታይ ይገብር መስለካ? ነዚ ናይ ስፕላይ፣ ምክንያቱ ሰንትራል ባንክ፣ እቲ ማእከላይ ባንክ፣ እቲ ሃገራዊ ባንክ ስለ ዝውስኖ ከጉድሎ ይኽእል፣ ክውስኾ ይኽእል ማለት እዩ። ሕጂ ከጉድሎ እንድሕር ኮይኑ እዚኣ ሕጂ ናብዚኣ ትኸይድ ማለት እያ። ናብዚ ሽፍት ትገብር ማለት እያ። ረእያ ሕጂ እንታይ ኮይና ኣላ? እቲ ወለድ ወሲኹ ኣሎ፣ ኢንትረስት ሬት ወሲኹ ኣሎ ማለት እዩ። እንድሕር ደልዩ ከዓኒ ናብዚ ከዓ ክወስዳ ይኽእል እዩ፣ ከብዝሓ ይኽእል እዩ ማለት እዩ። ስለዚ ሕጂ እቲ ኢንትረስት ሬት ከዓ እንታይ ይኸውን ኣሎ? ሕጂ ይጎድል ማለት እዩ። ስለዚ ሕጂ ነቲ ኢንትረስት ሬት ከጉድሎን ከብዝሖን ይኽእል እዩ ማለት እዩ። ሕጂ ኢንትረስት ሬት ወይ ከዓ ወለድ ክበዝሕን ክውሕድን ከሎ ከዓኒ ሰባት ኣብቲ ዓዲ እቲ ንኸዋፍሩ ወይ ይግደሱ ወይ ከዓ ኣይግደሱን ማለት እዩ። ንምሳሌ እንድሕር ወሲኹ እንታይ ማለት እዩ? ኣብቲ ዓዲ እቲ እንድሕር ደኣ ኣዋፊርካ እቲ ትርፍኻ እንታይ ሽሙ ክኸውን ማለት ይበዝሕ ማለት እዩ። ስለዚ ሪተርን ኦን ካፒታል ኢንቨስትመንት ንብሎ ማለት እዩ። ስለዚ በዚ ሕጂ ኣብ ኤርትራ ወለድ ስለ ዝወሰኸ ኣብ ኤርትራ ሰብ ከዋፍር ይደሊ። ስለዚ ኣብ ኤርትራ ከዋፍር ወፃእተኛ ማለት እዩ። ኣብ ኤርትራ ከዋፍር እንድሕር ደኣ ኮይኑ ከዓኒ እንታይ ክገብር ኣለዎ ማለት እዩ? ናቕፋ ክገዝእ ኣለዎ ማለት እዩ። ስለ ጠለብ ናይ ናቕፋ ይውስኽ ማለት እዩ። እንድሕር ደኣኒ እቲ ተኣሽሙ ጎዲሉ ከዓ፣ እዚ እንድሕር ጎዲሉ ኣብ ኤርትራ ናይ ምውፋር ድልየት ይውሕድ። ስለዚ ወፃእተኛ ዘይኮኑ ኣብ ኤርትራ ዘዋፍሩ ኤርትራውያን እዮም ሕጂ ኣብ ካልእ ሃገር ዘዋፍሩ ማለት እዩ። ስለዚ ኤርትራውያን ኣብ ካልእ ሃገር ዘዋፍሩ እንድሕር ኮይኖም ከዓኒ ናይ ናቕፋ ጠለብ ከዓ ይውስኽ ማለት እዩ። ስለዚ ሕጂ ከምኡ ገይሩ እዩ ሕጂ ነዚ ዝበልናዮ ማለት እዩ። ነዛ ጠለብን ቀረብን ተኣሽሙ ከም ትኸውን ሙቭ ከም ዝገብራ ይገብር ማለት እዩ። ስለዚ ሕጂ እዚኣ ትጎድል፣ ጠለብ ትጎድል ማለት እያ ናይ ዶላር። ከምዚ እታ እዚኣ ከዓኒ ትውስኽ ማለት እያ። ሕጂ ኣብዚ ይራኸባ። ስለዚ እዚ ኤክሰስ ዝነበረ፣ እዚ ሾርቴጅ ዝነበረ ሕጂ ይጠፍእ ማለት እዩ። እዚ ሕጂ ስሩ ማርኬት፣ እዚ ማኒ ማርኬት ኢንተርቨንሽን እዩ ዝበሃል። ግን እቲ ማኒ ማርኬት ምዕቡል ክኸውን ኣለዎ። ኣብ ኤርትራ ሕጂ ከምኡ ይኮነን ማለት የለን ማለት እዚ እቲ ናይ ገንዘብ፣ ናይ ናቕፋ ማኒ ማርኬት ንብሎ ናይ ናቕፋ ዕዳጋ ሲ ከምኡ ይኮነ የለን፣ ተኣሽሙ ኣይሰርሕን እዩ። ስለዚ ሕጂ እዚ ኣይኮነን ዝጥቀም። ግን ምዕቡል እንድሕር ኮይኑ፣ ሪስፖንሲቭ እንድሕር ደኣ ኮይኑ፣ ከም ዝበልኩኻ ኢንተረስት ሬት ክውስኽ ክጎድል በዚ ናይ ዝረኣናያ እዚኣ ማለት እያ፣ ከምኡ ክገብር ይኽእል እዩ ሰንትራል ባንክ ማለት እዩ። ግን ኢንተረስት ሬት ወሰኸ ይወሰኸ ኣብ ኤርትራ ከዋፍር ዝደሊ ጥራይ ብኢንተረስት ሬት ኣይኮነን፣ ብካልእ እውን ስለ ዝፅሎ፣ ዋላ ኢንተረስት ሬት ኣብ ኤርትራ ተወሰኸ ክንደይ ሰባት እዮም ወፃእተኛ ኣብ ኤርትራ ከዋፍሩ ዝደልዩ ማለት እዩ? የለን ማለት እዩ። ስለዚ ሕጂ እቲ ማኒ ማርኬት ሪስፖንሲቭ ኣይኮነን ኣብ ኤርትራ። ስለዚ እዚ ኣይኮነን እቲ ስርዓት ዝጥቀም። እቲ ስርዓት ጥቀመላ እዚኣ ናብኣ ክመፀኩም እየ፣ ኣብዚሐልኩም ደኣ እምበር። እዚኣ እቲ ስርዓት ጥቀመላ እታ ሳልሰይቲ፣ ኣብ ናይ ሸርፊ ዕዳጋ ቁፅፅር ምግባር ማለት፣ ፎሬን ኤክስቼንጅ ኮንትሮል። ሕጊ ዶላር ሒዙ ዝተረኸበ ኣብ መወዳእታ መዓት ዝኾነ ፅቡቅ ሕቶታት ኣለና እዩ ዶክተር። ደሓን ሪላክስ፣ ፀገም የለን። ፅቡቅ ሕቶታት። ስለዚ እዚኣ እዩ ዝጥቀም። ስለዚ ኣብ ኤርትራ ናይ ወፃኢ ሸርፊ ምሓዝ ክልኩል እዩ። ዝኾነ በቃ ፍቓድ ዘይተዋህቦ ናይ ወፃኢ ሸርፊ ክገዝእ ክሸይጥ ኣይኽእልን፣ ክሕዝ እውን ኣይኽእልን። ሕጂ ዝተረኽበ ቤት ማእሰርቲ ክንድዚ ይቕፃዕ። ሕጂ እንታይ ማለት እዚ? ሕጂ በቃ ሕጋዊ ኣይኮነን። ሕጂ ንስኻ ኣብ ኤርትራ እንድሕር ሓንቲ ዶላር ሒዝካ ተረኺብካ በቃ ጠርጦስ ኣጠፍእ ማለት እዩ። ስለዚ ዝተወሰኑ ሰባት ፍቓድ ይወሃቦም፣ እሶም እዮም ሕጂ ክገዝኡ ክዕድጉ ዝኽእሉ ማለት እዮም። ስለዚ ሕጂ እቶም ከምኡ ዝገብሩ በቃ ናይ ህግደፍ ሃሱሳት ዝኾኑ፣ እቶም በቃ እቲ ሂምቦል ገለመለ ዝበሃሉ፣ እቲ ናይቲ ስርዓት ትካላት እንተዘይኮይኑ ካልእ ኣይፍቀዶን እዩ ማለት እዩ። ስለዚ ሕጂ እንታይ ኢኻ ትገብር ዘለኻ? ሕጂ ጠለብ ናይ ዶላር ተጉድሎ ኣለኻ ማለት እዩ። ምክንያቱስ ክገዝእ ስለ ዘይክእል ኤርትራዊ ሲ ዋላ ዶላር ተደለየ ክገዝእ ኣይክእልን እዩ። ምክንያቱ ሕጋዊ ኣይኮነን፣ ክትገዝእ ኣይትኽእልን ኢኻ። እቲ ጠለብ ከዓ ብኸምኡ መጠን ይጎድል ማለት እዩ። ስለዚ እታ ናቕፋ፣ እታ ተኣሽሙ፣ እታ ሸርፊ ኣብ 15 ተተኺላ ትነብር ማለት እዩ። ሕጂ እዚ እንታይ እዩ ዝኸውን? ከምኡ ምስ ኮነ 15፣ 1 ዶላር 15 ናቕፋ ፍትሓዊ ይኮነን ወይ ከዓኒ ከምቲ ዓንተው ዝበልናዮ ማለት እዩ፣ ግቡእ ኣይኮነን፣ ርትዓዊ ኣይኮነን ስለ ዝብል ሰብ ሕጂ እሞ ናይ ጠለብን ቀረብን ፍልልይ ከዓ ስለ ዘሎ እንታይ እዩ ዝፍጠር መስለካ? ሕጂ ጸሊም ዕዳጋ እዩ ዝፍጠር፣ ፓራለል ማርኬት ይፍጠር ማለት እዩ። ናይ ግድን እዩ። ስለዚ ሕጂ እቲ ስርዓት በቃ ናቱ ሃሳት ኣዋፊሩ ክሃድን እዩ ዝነብር ማለት እዩ። ሰብ ግን ማለት ተሓቢኡ የሽርፍ ማለት እዩ። ከምኡ እዩ ነይሩ ኤርትራ ዝኩሉ ተኣሽሙ። ግን ኣብ ሓደ ግዜ ከምቲ ዓንተዎ ትብሎ ዝነበርካ ክሳብ 60 በፂሑ ነይሩ። 60 ናቕፋ። እቲ ኣሽሙ ግን ተለዊጡ ይፈልጥን እዩ። እቲ ኦፊሻል ማለት እዩ 15 ምስ ተኸልዋ ኣብኣ ተተኺላ ኣላ ዕድመ ልክዓ። ሽዑ እውን 15 እያ ነይራ እቲ ኦፊሻል። ግን ኣብቲ ፓራለል ማርኬት ኣብቲ ጸሊም ዕዳጋ 60 በፂሑ ነይሩ ማለት እዩ። ጸሊም ዕዳጋ ስለ ዝነበረ ማለት እዩ ሽዑ። ስለዚ ይሃድንዎም እዮም፣ ግን ከምዚ ሕጂ ይኮነን። ሕጂ ዋላ ከምኡ ሰብ እንተፈተነ ምንቅስቃስ የለን። ሕጂ ሽዑ ነጋዶ ነይሮም እዮም፣ ፍራንኮ ቫሉታ ማለት እዩ። ስለዚ ሲ ከምቲ ዓንተዎ ዝበልኩኻ ባጤራ ማለት ናይ ወፃኢ ባጤራ ይገዝኡ፣ ድሓርቲ ናይ ወፃኢ ባጤራ ኣብ በዓል ዱባይ ከይዶም ኣቑሑት ገዝእዎ፣ ኣቑሑት ገዚኦም ናብ ኤርትራ እትዮም ንዕኡ ከዓ ሸይጦም ናብ ናቕፍታ ለዊጦም ኣብ ካልኣይ ዙር ከዓኒ እቲ ናቕፋ ናብ ዶላር፣ ድሓር ናብ ኣቕሓ፣ ካብ ኣቕሓ ናብ ናቕፋ፣ ካብ ናቕፋ ናብ ዶላር፣ ካብ ዶላር ናብ ኣቕሓ፣ ከምኡ እንዳበለ እዩ ይኸይድ ነይሩ ማለት እዩ፣ ስለ ዝነበረ ማለት እዩ። ሕጂ እቲ ጸሊም ዕዳጋ ይሰርሕ ነይሩ ማለት እዩ። ሕጂ ግን ከምኡ ዝገብሩ ነጋዶ የሎ። ምክንያቱ ኣብ ኤርትራ ዝበሃል ንግዲ ዝበሃል ነገር የለን። ስለዚ ኣብኣ ዶክተር እንታይ ኢና ንብል ዘለና ሕጅስ፣ ኤርትራስ ብፊክስድ ሬት እያ ትነብር ንኩሉ ሻዕ፣ እቲ ፍሎቲንግ ሬት ዝበሃል ኣይነበራን ዋላ ከምዚ ትገልፆ ዘለካ ማለት እዩ ብሓፂሩ። እወ። ኦኬ። በቃ እዚኣ ከምቲ ዓንተዎ ዝበልኩኻ እዚ ዶላር እንድዩ፣ እዚ ከዓኒ ናቕፋ፣ እዚ ኤክስቼንጅ ሬት ሕጂ ናቕፋ ኢ ንበሎ፣ እቲ ኤክስቼንጅ ሬት ናቕፋ ብዶላር ማለት ፐር ዶላር እቲ ኣሽሙ። ስለዚ ሕጂ እዚ እቲ ጠለብ ዝበልናዮ እዩ፣ እዚ ከዓ እቲ ቀረብ ዝበልናዮ እዩ። እዚኣ ማርኬት እያ። ሕጂ ከምዚ ሕጂ ዘረኣኹኹም እዚኣ ከምዚኣ ገይሩ እቲ ስርዓት ካብኣ ንታሕቲ ካብታ ናይ ዕዳጋ ንታሕቲ እዩ ኣቢልዋ። ሕጂ በቲ ስኬል እንድሕር ደኣ ክኸይድ ደልየ ከምቲ ዓንተዎ ዝበልኩኻ ከምዚ እዩ ነይሩ። ደሓን እዚ ዶላር ማለት እዩ። እዚ ከዓኒ ኤክስቼንጅ ሬት እንድዩ ናቕፋ ዶላር፣ ፐር ዶላር ማለት እዩ። ኦኬ፣ ሕጂ እዚ እቲ ጠለብ እዩ። እዚ ጠለብ፣ ሶሪ፣ እዚ ቀረብ እዩ። ቀረብ ናይ ዶላር፣ እዚ ከዓ ጠለብ ናይ ዶላር ማለት። ኦኬ፣ ሕጂ እቲ ስርዓት ከምዚኣ ገይሩ፣ እዚኣ 15 እያ ናቕፋ። ኦኬ፣ እዚኣ 60 በፂሓ ነራ። ሕጂ እቲ ብላክ ማርኬት ወይ ከዓ እቲ ፓራለል ማርኬት እዩ ሕጂ ምስቲ ዲማንድ ኤንድ ስፕላይ ወይ ከዓ ምስቲ ሕጊ ዕዳጋ ዝኸይድ ማለት፣ ናብኡ ዝቐረበ ንሱ እዩ ማለት እዩ። እቶም ነጋዶ፣ ተወዳደርቲ ነጋዶ እዮም ነይሮም። ኤግዛክትሊ። ስለዚ ሕጂ ረእዮ እቲ ፍልልይ። ስለዚ ካብ 15 ክሳብ 60 ዘሎ ፍልልይ ዓብዪ ፍልልይ ማለት እዩ። ስለዚ ሕጂ ዝኾነ ብ15 ተገዲዱ ተዘይኮይኑስ ብ15 ዘሽርፍ ኣይነበረን ሽዑ። ኣብቲ ብላክ ማርኬት ከይዱ እዩ ዘሽርፍ ነይሩ። እቶም ነጋዶ ከዓ ነይሮም ሰርሑ ስለ ዝነበሩ ሽዑ ማለት እዩ። ፍራንኮ ቫሉታ ይሰርሑ ስለ ዝነበሩ በቃ ካብ ጸሊም ዕዳጋ ብ60 ናቕፋ ን1 ዶላር ገዚኦም ኣብ ዱባይ ከይዶም ኣቑሑት ገዚኦም ነቲ ኣቑሑት ናብ ኤርትራ ወሲዶም ናብ ናቕፋ ይልውጥዎ። ድሓር በተን ናቕፋ ከዓ ከምኡ ገይሮም ይኸይድ ነይሩ ማለት እዩ። ሕጂ እቲ ስርዓት ግን ፍሎቲንግ ኤክስቼንጅ ሬት ወይ ከዓ ማርኬት ዲተርሚንድ ኤክስቼንጅ ሬት ተጠቒሙ ይፈልጥን፣ ነቲ ዕዳጋ ናፃ ገዲፍዎ ይፈልጥን እዩ። ዋላ ሽዑ ተሓቢኦም እዮም ከምኡ ይገብሩ ነይሮም። ዋላ ሽዑ እውን በቃ እንድሕር ረኺቦምኻ ኣስሩኻ፣ ይቆፅዑኻ፣ ከምኡ እዩ ነይሩ ማለት እዩ። ግን እታ ክቋፀርዎ ዘይከኣሉ እንታይ እያ ነይራ? እቲ ኣብ ዱባይ ከይዶም ኣቑሑት ገዚኦም ነቲ ኣቑሑት ተኣሽሙ ምግባሮም እሱ። ስለዚ ኩሉ ግዜ ተኣሽሙ ከዓ ናቕፋ ከዓ ኣይተኣስረን ነይሩ ሽዑ። ሕጂ እኮ 5,000 ጥራይ ኢኻ ተውፅእ ትኽእል እኮ፣ ተኣሲሩ እኮ ናቕፋ እኮ። ኦኬ፣ ያ፣ ካልኣይቲ ሪዝን ከዓ ንሳ። ስለዚ ሕጅስ እቲ ሰብ ታሽሙ ክገብር ኣይኽእልን። ዋላ ኣቑሑት እውን ዱባይ ክገዝእ ተዘይከኣለሲ መፂኡ ታሽሙ በተን ናቕፋ እንዳዘረ ታሽሙ ክገብር እውን ኣይኽእልን፣ የብሉን፣ መንገዲ የብሉን ማለት እዩ ሕጂ። ስለዚ ሕጂ ኩሉ እሱር እዩ ሕጂ። ሕጂ ዛትስ ዋይ እቲ ብላክ ማርኬት የለን ሕጂ፣ መይቱ እዩ ማለት እዩ። ዋላ እቶም ማለት ፕራይቬትሊ ኢና ነሽርፍ ዝብሉ ከምቲ ዓንተው ዘልኩ ዘይሮም ዘይሮም ናብቲ ስርዓት እዮም ዝሸጥዎ ማለት እዩ። ስለዚ ሕጂ እቲ ብላክ ማርኬትን እቲ ኦፊሻል ኤክስቼንጅ ሬት ተተኺሉ ዘሎ ዝተቀራረበ ወይ ሓደ ዓይነት እዩ። ሕጂ ብኤርትራ ብዙሕ ተኣሽሙ የብሉን፣ ፍልልይ የብሉን ማለት እዩ። ምክንያቱ ሓደ እዩ እቲ ገዛዓይ እቲ ስርዓት ስለ ዝኾነ ማለት እዩ፣ ከም ዝበልኩኻ። ስለዚ ኣብኣ ተተኺላ ከምኣ ኢላ ኣላ ማለት እዩ። ሕጂ ከምቲ ቅድም ከምዚ ስለ ዝኾነ ብከምዚ ስለ ዝቋፃፀሮ ማለት ብሕጊ ኣይፍቀደካን እዩ፣ ክትገዝእ ኣይትኽእልን ኢኻ፣ ክትሕዝ ኣይትኽእልን ኢኻ፣ እንተተረኺብካ ትእሰር፣ ትቕፃዕ፣ ዝኩሉ ተኣሽሙ ስለ ዝኾነ ሰብ ከዓ ተታሒዙ ክትሓዝ ስለ ዘይኽእል ከም ዝበልካዮ ፓራለል ማርኬት ወይ ከዓ ፀሊም ዕዳጋ ነይሩ ማለት እዩ። ሕጂ ግን ንሱ ዳርጋ ከምዘየለ ሕሰቦ ማለት እዩ። ስለዚ ሕጂ እታ 15 15 እያ ሕጂ፣ በቲ ከድካ በቲ ከድካ ብኣያ ትሽረፍ ማለት እያ። እዚኣ ሕጂ ተኣሽሙ ድያ ማሲ ግብእቲ ድያ ፍትሓዊት ድያ ገለ እንድሕር ኢልካ ማለት እዩ። ሕጂ ብምንታይ ኢኻ ክትዕቅኖ ዝብል ሕቶ ማለት እዩ። እቲ ፓራለል ማርኬት ነይሩ ተዝኸውን እቲ ፓራለል ማርኬት ወይ ከዓ እቲ ፀሊም ዕዳጋ፣ እቲ ብላክ ማርኬት ሪፍሌክትስ ትሩ ቫልዩ፣ እቲ ዋጋ ናይቲ ናቕፋ እሱ እዩ ዘንፀባረቐልካ። ሕጂ ብቀደም ድሕር ደኣ ከይድና ፍልልይ ይረአ ሕጂ ኣብ መንጎ 60ን 15ን ዘሎ ማለት እዩ። ስለዚ ሓንቲ ዶላር ሰዲድካሎም ስድራኻ ሲ 15 እዮም ሕጂ ዝረኽቡ፣ ቀደም ግን 60 ይረኽቡ ነይሮም ማለት እዩ። ዋላ ካብኡ ክትሪኦ ትኽእል ኢኻ ማለት እዩ። ሕጂ ከዓ ካብኡ ዝበዝሐ እውን ክኸውን ይኽእል እዩ ማለት እዩ። ስለዚ ሕጂ እዚ ሕጂ ግቡእ ድዩ ንዝብል ክንምልስ እንድሕር ደኣ ኮይና ገለ ገለ ኣሳምሽን ክንገብር ኢና ማለት እዩ። ምክንያቱ ሓበሬታ ስለ ዘየለ እዩ። ሕጂ ሓበሬታ ዝህሉ ቀሊል እዩ። ብቀሊሉ ማለት ሓንቲ ዶላር ሰዲድካሎም ስድራኻ ሲ ካብኣ ክንደይ እዮም ዝረኽቡ ዝብል ሕቶ ንክትምልስ ቀሊል ነይሩ ማለት እዩ። ሕጂ ከምኡ ነይሩ ተዝኸውን ማለት የለን። ሕጂ ከምኡ ስለ ዘየለ ንኩሉ ስለ ተቆፃፀሮ፣ እዚ ማለት ግን ዋጋ ናይ ዶላር 15 ናቕፋ እዩ ማለት ኣይኮነን፣ ብሕጊ ዕዳጋ በቲ ቁጠባ ማለት እዩ። ስለዚ እዚ ኣርቲፊሻሊ እቲ ስርዓት በቃ ተቆፃፀሮ እንተዘይኮይኑ ብትክክል ከምኡ ይኮነን ማለት እዩ። ስለዚ ሕጂ ንዕኡ ንክንገብር ገለ ገለ ተኣሽሙ ክንገብር ኢና ማለት እዩ። ኣብ ግምታት ክንገብር ኢና ማለት እዩ። ምናልባት ማለት ኤዱኬትድ ዝኾነ ኣሳምሽንስ ማለት እዩ። ኣሳምሽን እያ ዊዛውት እወ። ሕጂ ንበል ንስኻ ደስበለ ንስድራኻ ናይ ወርሒ ባጀቶም ንበል ማለት እዩ፣ ደሓን እቲ ካልእ ገዲፍካ ማለት እዩ፣ ሓንቲ ኩንታል ጣፍ፣ ደሓን ዋትኤቨር፣ ሓንቲ ኩንታል ጣፍ ስድራኻ 2 ወርሒ 3 ወርሒ ዋላ ተፅንሓዮም ንበል ዋትኤቨር ማለት እዩ። ሕጂ ሓንቲ ኩንታል ጣፍ ዘግዝዓ ገንዘብ ትሰደሎ ክንደይ ገንዘብ የድልየካ? ሓንቲ ኩንታል ጣፍ ሕጂ ንተወሰነ ዋርሕን ወርሒ ወርሒ ከዓ ወይ 2 ወርሒ 3 ወርሒ ከምኡ ክትገብር ኣለካ ማለት እዩ። ሕጂ ኣብነት ንውሰድ ማለት እዩ። ሕጂ መታን ከብለና ማለት እዩ። እንታይ እዩ፣ ከመይ እዩ እቲ ናይ ብሓቂ ስድራኻ ካባኻሲ ክንደይ እዮም ዝረኽቡ፣ ክንደይ ክረኽቡ ከይግብኦም? ሕጂ ኣብ መንጎ ዝጠፍእ ክንደይ እዩ? ስለዚ ነቲ ገንዘብ ዝእክቦ ዘሎ በዚ መንገዲ እዚ እዩ ዝእክቦ። ስለዚ እቲ ዝእክብ ዘሎ ሓይሊ ካብቲ ንስኻ ትሰዶ ገንዘብ ክንደይ እዩ ዝኸስብ ዝብል መታን ክርኢ ማለት እዩ። ሕጂ ንውሰድ ማለት እዩ፣ ኦፊሻል ኤክስቼንጅ ሬት ንውሰድ ደሓን። ኦፊሻል ኤክስቼንጅ ሬት እንታይ ኢና ክንብሎ ብትግርኛ? ርዱና ኮኑ። እወ ንድሓን ያ ሕጊ ክንብሎ ንኽእል ኢና፣ ያ ቆንዓዊ። እዚ ሕጂ እቲ ወግዓዊ ወግዓዊ። ዓዊ መጠን ሸርፊ ዶ ንብሎ? እወ። መጠን ሸርፊ ንውሰድ እሞ ሕጂ ሓንቲ 100 በቲ ንስኻ ጀመርካ ክኸይድ ስለ ዝደለኹ እየ። በዚኣ ትሽረፍ 100 ዶላር 1500 ናቕፋን እያ። ኦኬ፣ ኣብ ኢትዮጵያ ክንደይ እያ? ልዕሊ 100 ብር እያ። ኣብ ኢትዮጵያ ወግዓዊ እየ ዝብል ዘለኹ እዚ ሕጂ። ወግዓዊ እያ፣ የስ። ወግዓዊ 5567 እያ። 100 ዶላር እዚኣ ትሽረፍ። ሕጂ ብኣ ንኺድ፣ ድሓር እቲ ዘይወግዓዊ ከዓ ናብኡ ክንመፅእ ኢና። ሕጂ ሓንቲ ዋጋ ኩንታል ጣፍ ኣብ ኢትዮጵያ ክንደይ እያ? ኣብ ኢትዮጵያ ሓንቲ ኩንታል ጣፍ ኦን ኣቨሬጅ እዚ ሕጂ 9000 ብር እያ። ወይ ከዓኒ በቲ ኦፊሻል ኤክስቼንጅ ሬት እንድሕር ወሲድናዮ እዚ ሕጂ እወ ፐር ኩንታል እዩ እዚ። 162 ዶላር። ዶላር። እወ ሕጂ እዚ ሕጂ ናብ ናቕፋ ንለውጦ። ሕጂ 162፣ 1 ዶላር 15 ናቕፋ እዩ። ኦኬ፣ ናቕፋ። ስለዚ 162 ክንደይ እዩ? ናብ 15 ክነርብሕ ኢና። እወ። ፐር ኩንታል ማለት እዩ። 2430። 2430 ናቕፋ ንሓደ ኩንታል እዩ። ሕጂ እዚ ዋግኡ ኣይኮነን ሕጂ ዝነግረኩም ዘለኹ። ኣብ ኢትዮጵያ ብናቕፋ ክትገዝኦ እንድሕር ኮንካ ማለት እዩ፣ ናቕፋ ኢኩቫለንት እየ ሕጂ ዝዛረብ ዘለኹ። ስለዚ ሕጂ እንታይ ማለት እዩ? 2430 ናቕፋ ተለነኻ ናብ ዶላር ለዊጥካ በቲ ናይ ኢትዮጵያ ኤክስቼንጅ ሬት ማለት እዩ፣ ናብ ዶላር ለዊጥካ ሓንቲ ኩንታል ጣፍ ክትገዝእ ትኽእል። ኦኬ፣ ሕጂ ንኺድ ትራንስፖርቴሽን ክንደይ እዩ? ማለት ሓደ ኩንታል ካብ ኣዲስ ኣበባ ናብ ኣስመራ ክተብፅሖ ዲኻ ሓበሬታ ኣለካ? የብለይን። ብ500 ገለ ክንብሎ ንኽእል ኢና ንኣቨሬጅ። እወ። ደሓን ደሓን። ንሓደ ሰብ ኢለ ኣለኹ ማለት ተኣሽሙ እንዲ ሓርፋፍ ገምጋም እቲ ሰብ ሕጂ ተኣሽሙ ክገብር ይኽእል እዩ ማለት ንሓደ ሰብ ካብ ኣዲስ ኣበባ ናብ ኣስመራ ንክኸይድ 16,600 ብር ዋግኡ ርኤ ማለት እዩ ንሓደ ሰብ። ስለዚ ሓደ ኩንታል ንሓደ ሰብ ንሓደ ኢልና ንሕሰቦ። እወ፣ that's a lot. Okay. እወ። ስለዚ ሕጂ ብዶላር ክትመን ከሎ ናብ ዶላር ለውጦ ማለት እዩ። ሕጂ ትራንስፖርቴሽን እንዲዚ ሕጂ ሕጂ from ኣዲስ to ኣስመራ ሓደ ኩንታል ማለት እዩ። ሕጂ ብብር is 16,600 ብር። ኦኬ፣ ፐር ኩንታል፣ ፐር ፐርሰን ስለ ዝኾነ ማለት እዩ። ሕጂ ናብ ዶላር ክትልውጦ ከለኻ ክንደይ ዝኸውን መስለካ? እዚ 298። ከምኡ ዝኸውን ዘሎ እያ። ኦኬ። ፐር ኩንታል ማለት እዩ። ትራንስፖርቴሽን ኮስት እዩ ሕጂ። ናብ ናቕፋ ለውጦ። ናብ ናቕፋ ለውጦ 15 ኣብርሓዮ እዚ እዋ 4473። 70። እዋ ሰለስተን ናቕፋ። እዚ ሕጂ ናቕፋ ፐር ኩንታል ማለት እዩ። ሕጂ መቸም ሓደ ሰብል ሓደ ኩንታል ኢልና ዘለና ማለት እዩ። ኖ እቲ ሕጂ ትራንስፖርቴሽን ካብኡ ንታሕቲ ክኸውን ይኽእል እዩ ማለት እዩ። እዚ ወይ ቢሎው ዳት ክኸውን ይኽእል እዩ፣ ግን ሓበሬታ ስለ ዘይብልና ንኽድ ማለት እዩ። ሕጂ ቶታል ኮስት፣ ሕጂ ጣፍ ገዚእኻ ሓደ ኩንታል ናብ ኣስመራ ክተብፅሖ ክንደይ ይውድኣልካ? ያ 6000ን ገለን። እወ ቶታል ኮስት ሕጂ እዚኣ 2430 ተደመሮ እቲኣ 4473፣ እዚኣ ክንደይ ክትከውን እያ መስለካ? 6903፣ 903 ናቕፋ። ኦኬ፣ ናቕፋ ማለት እዩ። ሕጂ እዚ ሕጂ ኮስት ኦፍ ትራንስፖርቴሽን ኤንድ ፕላስ ትገዝኦ ማለት እዩ። ሕጂ ኣብ ኤርትራ ክንደይ ይሸጥዋ? ሕጂ ፕራይስ ኢን ኤሪትራ። ኦኬ ሶሪ፣ ኩንታል ማለት እዩ። ሕጂ ጣፍ is 13,500። ብናቕፋ። ብናቕፋ እወ። Damn it. ሕጂ ጠቕላላ 6903 ኩሉ ትራንስፖርቴሽን ኣቢሎም ገለ ኣቢሎም ብ13,500፣ 900 ዶላር እዩ ንሓደ ኩንታል ኣብ ኤርትራ። ያ ብዶላር ክቀየር ከሎ ያ። ሕጂ ፕሮፊት፣ ወለድ፣ ትርፊ ሕጂ ክንደይ ይኸውን? ሕጂ 13,500 ዝጎደሎ 6903 ናቕፋ ኣብ ርእሲ 6903 100%. This will give you 95.6%. That's a big profit. What does that mean? ሕጂ? Wow, that's huge profit. Yes. Almost 100%. It's almost double. Yeah, I can see. I can tell. Yeah. What does that mean ማለት ሕጂ ንስኻ ንስድራኻ 1 ዶላር እንድሕር ሰዲድካሎም ስድራኻ 4.4 ሳንቲም ይረኽቡ ዘለዉ። ስድራኻ 4.4 ሳንቲም፣ እቲ ስርዓት ከዓኒ 95.6 ሳንቲም ይወስድ። I like it. Yeah. ስለዚ ስለዚ ዋላ ድሓን ብ95 ንሕሰቦ፣ 95። ከመይ ጌርና ኣሲም ንገብሮ ስለ ዘለና ነፀጋጋዐ ዶክተር፣ ካብ 95.6 ናብ 96 ኢና ክንከይድ ዘለና። በቃ 4 ሳንቲም። ስለዚ 4 ሳንቲም ስድራኻ ካብ 1 ዶላር፣ ነፍሲ ወከፍ ዶላር 4 ሳንቲም ጥራይ እዮም ዝረኽቡ። ስለዚ እታ 100 ዶላር ንሰዳ ዘለናስ 96 ቅርሺ ናብ ስርዓት እያ ትኣቱ ዘላ፣ እታ 4 ቅርሺ ጥራሕ እዮም ዝወስዱ። 4 ዶላር እዮም ዝረኽቡ። 100 ዶላር ክሰደሎም ከለካ 4 ዶላር እዮም ዝረኽቡ። እንታይ ማለት እዩ ሕጂ ሕሰቦ፣ እንታይ እዩ ማለት እዩ? ዶላር ሰዲድካሎም ኣዲስ ኣበባ ከይዶም ጣፍ ገዝኡ እንድሕር ደኣ ኮይኖም ንሓንቲ ኩንታል ጣፍ ብ6903 ናቕፋ እዮም ዘብልዋ ማለት እዩ። ብዶላር ክድምሮ ትኽእል ኢኻ። 162 ተደመሮ 298። ያ 460። ስለዚ ብዶላር ግን ኣብ ኤርትራ ንሓንቲ ኩንታል ብክንደይ ምገዝዋ? 900 ዶላር። 900 ዶላር ገዝዋ፣ ምክንያቱ 13 ናቕፋ። 900 ዶላር እንድሕር ሰዲድካሎም ካብአን ክንደይ ይረኽቡ? ዋል 900 ዶላር 4% ኢና እዮም ዝረኽቡ። ካብዚ ሕጂ ሰለስተ ገለ እቲ ሽዱሽተ 36 ቅርሺ። ብከምኡ እንድሕር ተኣሽሙ እንድሕር ገርካዮ ከማን ማለት እዩ። እዚ ሕጂ ሕሰቦ፣ ትራንስፖርቴሽን ኮስት ሕጂ ኤክሰስ እዩ፣ ምክንያቱ ክንዲ ሓደ ሰብ ኢና ሓሲብናዮ ማለት እዩ። ስለዚ ትራንስፖርቴሽን ኮስት ሲ ንሓደ ኩንታል ክንዲ ሓደ ሰብ ኣይኸውንን እዩ፣ ግን ደሓን እስኪ ብኡ ዋላ እንተኸድካ ማለት እዩ። ስለዚ ቤዚክሊ ስለዚ በቃ ኦን ኣቨሬጅ ሕሰቦ 5% ስድራኻ ይረኽቡ፣ 95% ከዓ እቲ ስርዓት ይወስድ ማለት እዚ ሕጂ ኦፊሻል ኢና ንዛረብ ዘለና። ኢቨን እዚ ዶክተር ዊዝኣውት እቲ 5% ኣብዚ ንኸፍሎ እዩ ከማን ንሱ እንድሕር ደሚርናዮ ዝሙ ግደፎ ካብታ ዝሰደሎ 1000 ዶላር እንድሕር ሰዲድካሎም ስለዚ ንስድራኻ ካብ 1000 ዶላር 5% እዮም ዝረኽቡ ንሳቶም ኢፌክቲቭ ማለት እዩ። ስለዚ ሕጂ እንታይ ማለት ብክልቲኡ ማለት እዩ፣ ሓደ በቲ ኤክስቸንጅ ሬት ይወስድዎም ኣለዉ፣ ድሓር ካባኻ እቲ ዶላር ወሲዱ እቲ ስርዓት ከዓኒ ኣዲስ ኣበባ ከይዱ እኽሊ ገዚኡ ወይ ካልእ ኣቕሓ ገዚኡ ብሕሱር ማለት እዩ ኣብ ኤርትራ ኣምፂኡ ከዓኒ ንስድራኻ ይሸጠሎም። ስለዚ በዚ ሸርፊ ክቦም ከሎ ጉድሊ ሂብዎም ኣሎ፣ በዚ ክሸጠሎም ከሎ ከዓ ኣኽቢሩ ክሸጠሎም። ንክልቲኡ እንድሕር ደሚርካዮ ሕጂ 5% ስድራኻ ወስዱ፣ 95% ትወስድ በዚ ማለት እዩ። እዚ ሕጂ ኦንሊ ኦፊሻል ኤክስቼንጅ ሬት። ሕጂ ኣነ ኦፊሻል ኤክስቼንጅ ሬት ወይ ከዓኒ ብላክ ማርኬት ኣብ ኢትዮጵያ ክንደይ? ልዕሊ 100 ቅርሺ፣ ልዕሊ 100 እያ ትሽረፍ። ዳብል ኢሎምኒ። ዳብል ያ። Let's do it. Let's do it. Yeah, let's go. ሰብ ክገርመኝ ሕጂ ብላክ ማርኬት፣ ምክንያቱ ስርዓት ስማግሊን እዩ፣ ኣብ ብላክ ማርኬት ኢኻ ዝሰርሕ ማለት እዩ። ኩሉ ኣብ ኣዲስ ኣበባ ዝነበሩ ተመሽረፍቲ ኣብቲ ብላክ ማርኬት እሶም እዮም ተቋፂሮሞ ነይሮም ኖ። It's gonna be more now. እዋ እዚ ሕጂ ብላክ ማርኬት ጸሊም ዕዳጋ፣ ጸሊም ናይ ባጤራ ዕዳጋ፣ ጸሊም ዕዳጋ ባጤራ። ኣብ ኢትዮጵያ ኦኬ፣ ሕጂ እዚ ከዓኒ እቲ ኣብ ኤርትራ ናይ ጸሊም ዕዳጋ ኩሉ ሓደ እዩ። እቲ ስርዓት እንድዩ በዓ እዩ። እወ እዚኣ ከማኣ ትቕጽል ማለት እያ። 100 በታ ዝጀመርካያ መታን ክንከይድ። እወ። እወ ደሓን ብትግርኛ ናቕፋ። ኣብ ኢትዮጵያ ብላክ ማርኬት እዩ ሕጂ። ሚእትን፣ ኦኬ፣ እታ ክኸውን እዩ፣ 11,134። እወ፣ 11,134 እያ። እወ፣ ብር እዚ ሕጂ። ኦኬ፣ ሕጂ እዚ ጸሊም ዕዳጋ እዩ። ኦኬ፣ ሕጂ ዋጋ ናይ ተኣሽሙ፣ ናይ ተኣኻ ትብሎ ናይ ጣፍ ከም ዘለዎ እዩ። ዋጋ ጣፍ 9,000 ብር እዩ ንኩንታል። ኦኬ፣ ሕጂ ብዶላር ክንደይ እዩ? ክንመቕሎ ኢና። 9,000 ተመቕለ ን11.34 እንድሕር መቒልካዮ ብር እዚ፣ እዚ ከዓኒ ብር ዶላር ፐር ዶላር እዩ ዝኸውን። ድሓር ዶላር ናብ ዶላር መታን እዚ ክልወጥ ማለት እዩ። እዚ ሕጂ ክንደይ ይመጽእ መስለካ? 80.83 ዶላር። ሕጂ ናብ ናቕፋ ለውጦ። ብናቕፋ እዚ ክንደይ? ታይምስ 15 ማለት እዩ። ታይምስ 15፣ ያ። እዋ፣ 80.83 ታይምስ 15። This is 1,213 ናቕፋ ፐር ኩንታል ማለት እዩ። ኤኒወይ፣ ደሓን ንኩንታል 1,213 ንኩንታል። ሕጂ ትራንስፖርቴሽን ዘ ሴም እዩ። ከምቲ ዓንተው ዝሰርሓናዮ ቢልና ነርና። ቶታል ሕጂ ትራንስፖርቴሽን 13፣ 16,000 ብር እዩ። ሕጂ ትራንስፖርቴሽን ሕጂ ኖ፣ the same ኣይኮነን። ሕጂ ወይ 16,600 እንድዩ ብጣዕሽሙ ሙቆሎ። ሕጂ 16,600 ብር ብ11.34 ናብ ዶላር ክንልውጦ። ኦኬ፣ ያ። እዚ ሕጂ ክንደይ መፀልካ መስለካ? 1,000፣ ኖ፣ ኣይ ናይ ዛእሽም ግብር 149፣ ሶሪ፣ 149 ዶላር ፐር ኩንታል ማለት እዩ። ናብ ናቕፋ ለውጦ እዚ ሕጂ። ስለዚ እዚ ሕጂ ቶታል ትራንስፖርቴሽን ኮስት ብ15፣ 149 15፣ 40 እዩ። ብ15። And this will give you 2136። እዚ ናቕፋ ማለት እዩ። Yes. ፐር ኩንታል። ኦኬ፣ ትራንስፖርቴሽን ሕጂ ቶታል ኮስት 1,213 ተደምሮ 2,236። ያ፣ ቶታል ኮስት is ሕጂ ያ፣ 1,213፣ 1,213 ተደምሮ 2,236። This will give you 3,449። 3,449 ናቕፋ ፐር ኩንታል ቶታል ማለት እዩ። ንሓደ ኩንታል ገዚእኻ ትራንስፖርት ክትገብሮ ማለት እዩ። ሕጂ ኣብዚ ንኺድ፣ ፕሮፊት ወለ ትርፊ። ክንደይ ሸጥዎ? ትርፊ ዝሸጥዎ 15፣ 13,000 እንድዩ። 13,500 ዝጎደሎ ቶታል ኮስት 3,449 ኣብ ርእሲ 3,449 times 100. Times 100%. This is gonna be more than 291%. All right. Ah, damn it. Oh, wow. This is really, really crazy. 290%. ሕጂ which would mean 300% almost ምሽ ሕጂ። Yeah. 4 ዶላር ንስድራኻ እንድሕር ሰዲድካሎም for every ታይሽም ማለት ብካልእ ኣዘራርባ ሕጂ እዚ ሕጂ how can we interpret this one? Well, there is no money. ናብ ኢዶም ኣይኣትዎምን ዘሎ 291% እኮ nothing. It's like more than 100%. Let me do that. Okay, $100 times 291 divided 100. Almost እታ 100 ቅርሺ ሲ 191 ናብኦም ትሰርሕ ኣላ። 190፣ ምክንያቱ የሎን ክንህቦ ይንኽእል ኢና። ንሱ እንዲ ሕጂ ክንህቦ ንኽእል። እንታይ ዝገብሩ ዘለዉ ሕጂ ካብ ነፍሲ ወከፍ ንስኻ ትሰደሎም ዶላር ሕጂ 91፣ እታ 100 ዶላር ናህና ትኸይድስ 191 እያ ኣብኦም ቫሊድ ናቶም። እወ ሕጂ እወ ምክንያቱ 291% እንዲ ሕጂ ሕሰቦ ማለት እዩ። ዋላ ተኣሽሙ ክትገብሮ ትኽእል ኢኻ እኮ፣ 10,000 እዮም፣ ካብ ክንደይ እየን እዚአን? ብናቕፋሲ 10,050 እንድዮም ዝኸስቡላ ካብ ሓንቲ ኩንታል ማለት እያ። ሕጂ እቲ ሓንቲ ኩንታል ከዓኒ ብዶላር ዋግኣ ከምቲ ተኣሽሙ ዝገበርናያ ማለት እያ፣ 100፣ ኖ፣ 80 ዶላር እያ ዋጋ ተኣሽሙ ወሲድካ ተኣሽሙ ትኸውን ማለት እያ። ኦፍኮርስ ትራንስፖርቴሽን እውን ክውሰኽ ኣለዎ ማለት እንድዩ። ሕጂ 80 ተደመሮ 149 ክንደይ እዩ? ምስ ትራንስፖርታ ያ 229 ዶላር። ያ። ኮስት ናታ ፕላስ ትራንስፖርታ። እወ፣ ሕጂ ኣብ ኤርትራ ግን ክገዝእዋ እንድሕር ኮይኖም ብ900 ዶላር እዮም ዝገዝእዋ። ያ፣ 900 ዶላር። እወ፣ ሕጂ ካብ 900 ዶላር 671 ፕሮፊት ይገብሩ። እወ፣ ሕጂ እንታይ ማለት እዩ? 900 ዶላር እንድሕር ሰዲድካሎም ሲ እቲ 600ን ገለን እንታይ ሽሙ ንዖም ወስድዎ ማለት እዩ። እዚ out of range፣ እዚ 291 ዶክተር ንሕና out of range ክንበፅሖ እውን ኣይከኣልናን። እዚ almost less than 100 ተዝኾን ነይሩ ምስቲ ገንዘብና ቫልዩ እንዳገበርና ይምኸድና። እዚ ግን this is gonna be, it's very even to interpret a little. Which means ብካልእ ኣዘራርባ ነፍሲ ወከፍ ዶላር ትሰደሎም ንስድራኻ ሲ፣ ካብ ነፍሲ ወከፍ ዶላር ትሰደሎም ንስድራኻ ሲ ንሳቶም ሕጂ ብዕፅፍታት እዮም ሕጂ ዝኸስብሉ ማለት እዩ። 200 ቫሊ ትኾን ኣላ እታ 100 ዶላር ንሕና ንሰዳ ሲ ኣብ ኤርትራ ሲ ዳርጋ ናይ 200 ዶላር ቫሊ ኣለዋ፣ ዋጋ ኣለዋ ማለት እዩ። ተረፊ ትርፊ ንሱ ንባዕሉ። ትርፊ እዩ ከዓ። ካብቲ ተዓሽሙ ማለት እዩ፣ ተወሳኺ ማለት እዩ። ተወሳኺ። 1 ዶላር ሲ 3 ዶላር ትወልደሎም ማለት እዩ። 1 ዶላር 3 ዶላር ትወልደሎም፣ ያ፣ 291 ፐርሰንት almost 3 ዶላር፣ ያ። ስለዚ ክንደይ 1 ዶላር ኢንቨስት ጌርካ ሲ 4 ዶላር ይምለሰካ ማለት እዩ። ስለዚ 1 ዶላር እንድሕር ሰዲድካሎም ስድራኻ ንሶም ሕጂ 3 ዶላር ይኸስቡላ። Right, almost 300 ፐርሰንት እኳ እዮም ዝረኽቡ ዘለዉ ንሳቶም። Exactly. Yeah, እቲ rate of return ናብኦም ዝምለስ 300 ፐርሰንት ድሕር ኮይኑ that's how it is, $1 is got $3. እወ፣ ሕጂ ንዓኻ ከዓ ክትሓስቦ ከለኻ ማለት እዩ፣ ካብ ንምሳሌ 900 ዶላር እንዲዮም ዘኽፍሉ ማለት እንዲዮም። ሕጂ ብክንደይ ኢኻ ካልኩሌት ዝገበርካ? 80 ተደመሩ 149 ክንደይ ምኾይኑ ኢልካ? 229 መፂለ እሱ፣ ያ። 230 በሎ። ሕጂ 230 ክትከፍል ዝግባእካ 900 ትኸፍል። ክንደይ ዝያዳ ትኸፍል ኣለኻ? ናይታ 230 ፐርሰንት ሕሰቦ፣ ካልኩሌት ግበሮ። Which means ብኡ እንድሕር ወሲድካ ኢኻ ከዓኒ That's a lot. It's out of range. 900 እንዲኻ ትኸፍል ዘለኻ፣ ክንደይ ኢኻ ክትከፍል ዝግባእካ ነይሩ? 230። ክንደይ ዝያዳ ትኸፍል ኣለኻ? 230። Okay, this is gonna be, okay, divided, ፅንሓኒ ካልኩሌሽን ገብራ ኢና ሳ divided 230 minus 100, almost 23,000. ና ፅናሕ። 100 ክንቀይር ኣሎ፣ ፅንሓኒ። This is not right. ብራኬት ገብር ኣለኒ እዚ 900 minus 230 bracket close divided. ልክዕ፣ exactly. ምሽ፣ ያ። እሱ ማለት እዩ። ፅቡቅ ኣለኹ፣ ያ። ንሶም ትርፊ ዝረኽቦ እኮ ሰዓትካ ክሳራ ማለት እዩ። ያ፣ 190፣ ያ። 91 ፐርሰንት ነፍሲ ወከፍ፣ ነፍሲ ወከፍ 1 ኩንታል ንስድርኡ ዝገዝእ፣ 1 ኩንታል ጣፍ ንስድርኡ ዝገዝእ እንታይ ዲያስፖራ ዝነብር ኤርትራ ደሓን ኣብ ወፃኢ ዝነብር ደሓን ኣብዚ ሽሙ ክገብሮ እየ፣ ናብዚ ክኸይድ እሞ በዚ ኣብ ወፃኢ ዝነብር ኤርትራዊ ዝኸስሮ ወይ ተወሳኺ ዝኸፍሎ ማለት ዝኸስሮ ዝኸፍሎ እያ። ዓቐን እዩ እዚ። ያ፣ ሲምፕል እታ ያ፣ 291% ዝያዳ ትኸፍል። በቃ ቅርሺ ሲ ናትካ ቅርሺ ዶላር ሲ 3 ቅርሺ እያ ንዕኦም። እወ። Very simple. Exactly. ያ፣ ናትካ ቅርሺ 3 ቅርሺ እያ ንዕኦም። እወ። እዚ በቲ ጸሊም እዩ። ሕጂ እንታይ እዩ እቲ ናህና ጸሊም እንተዝህሉ ነይሩ፣ ንኣብነት 60,000 ናቕፋ ተዝህሉ ነይሩ፣ ሕጂ 60,000 ዘይኮነስ ዳርጋ ናብ ሱዳሽም ገርካ የለን ግን ንሳ ተቋፂሮማ እንድዮም። ሕጂ ንሶም እዮም ኩሉ እቲ ገንዘብ ክብቲ ዓንተዎ ዘርኣኻ እኮ ንሱ እዩ እኮ። ኩሉ እቲ ገንዘብ ናብኦም እዩ ዝኸይድ። ንሶም ከዓኒ ኣብዚ ከምዚ ሂማን ትራፊኪን ኣብዚ ስማግሊን ኣብኡ እዮም ዝዋፍሩ። ኩሎም ናቶም እዮም እቶም ኣብኡ ተዋፊሮም ዝሰርሑ። እቶም ገንዘብ ዝእክቡ ናቶም እዮም። እቶም እኽሊ ዘምፅኡ ካልእ ዘምፅኡ ከዓ ንሶም እዮም። ንሶም እዮም ኣባኻ ኣላ ነው። ስለዚ ሕጂ እቲ ኤርትራዊ ግን እቲ ካብዚ ዝሰድድ ማለት እዩ ነው ብ1 ዶላር ክሽፍኖ ዝግብኦ 4 ዶላር የድልዮ ማለት እዩ። ሕጂ በዚ ነው ዝያዳ ከፍል ማለት ፐርሰንት ነው። So for every 100 ሲ you pay በቃ 400 ማለት 300 additional ትኸፍል ማለት። Even ዋላ በታ ሕጋዊ እንድሕር ኬድና ናይ ኢትዮጵያ 95% እኮ a lot እዩ። ግደፎ እዚ 291% ሲ 95% ከማን a lot እዩ። ስለዚ well, I guess ገለ ሕቶታት ተመሊሰን ይኾና እየን ዶክተር፣ ግን ክንመፅእ ኢና ናብቶም ዝሓቱ ዘለዉ። እስኪ ብዚ ብዙሓት የብሉ ኣለዉ። ኣለና ዲ ናብ ሕቶ ክንኣቱ ዶክተር? በቃ ሳንዳ ሕቶኹም። እወ፣ ሕቶ ተመሊሳ እያ። ኦኬ፣ ኣነ ከባቢ 80% ገለመለ እንድኻ ትብል በቲ ሲምፕል ወይ፣ ግን we are up, up, up high. ኦኬ፣ እንኳዕ ብዙሕ ካብኡ ዝያዳ እውን ክኸውን ይኽእል እዩ። ምክንያቱ እቲ ኣሳምሽን ሕጂ ትራንስፖርቴሽን ሕጂ ንሓደ ማለት ንሓደ ኩንታል ጣፍ ካብ ኣዲስ ኣበባ ናብ ኣስመራ ሲ ናይ ሓደ ሰብ ዋጋ ኢና ኢልና ሓሲብናዮ ማለት እዩ። ሕጂ ዘይክኸውን ይኽእል እዩ ማለት እዩ። ግን ዋላ ብከምኡ እንድሕር ሓሲብካ ከማን ሲ በቃ መዓት ተኣሽሙ እዩ ማለት እዩ። ስለዚ ሲ ፕራክቲካሊ ክሰድድ ከለካ ሲ basically three out of four, 75% ነቲ ስርዓት፣ 25% ከዓ ንስድራኻ እውን ተበልካዮ ሲ በቃ ከምኡ ማለት እዩ። Mostly not 25 ዶክተር፣ ሕጂ ደኣ ዋላ ብከምኡ እውን ሳማራይዝ ተገበርካ እቲ ኩሉ እንተታት ገለመለ ገለ ተኣሽም ገርካ ኣብኡ ማዕለ ግን እሱ እውን 75%። ያ፣ ኣሳምሽን ኢና ክንወስድ። ኣሳምሽን እንተወሲድና በታ ብሕጋዊ ናይ ኢትዮጵያ እንተወሲድና 95% እሱ ይወስዶ ኣሎ ስርዓት ይወስዶ። Like forget እዚ 291 ደሓን according to economic calculation ክንገድፎ ንኽእል ኢና። 95% ግን እቲ ስርዓት ይወስዶ ኣሎ ማለት እዩ ሓፂሩ። ስለዚ ዶላር ናብ ሰዓት እዚ 1 ዶላር ሰዲድካ ወይ ከዓ 80 ቅርሺ ዘይኮነት ክሽረፍ ነይርዋስ ዳርጋ ከም ናይ ኢትዮጵያ ኣከባቢ እያ ክሽረፍ። Anyway፣ ሕቶታት ኣሎ ተመሳሳሊ፣ ደሓን ኣብኣ ኤክስፕሌን ክንገብርና። መፃኹም ስድራና ደሱ ዶክተር፣ እዚ ህግደፍ ዝጥቀመሉ ዘሎ ናይ ዓመፅ ሸርፊ ብደለይቲ ፍትሒ ካብ 6 ክሳብ 12 ወርሒ ንዓዲ ዝልእኾ ገንዘብ ደው እንተቢልዎ ክሳብ ክንደይ ክሳራ የስዕበሉ ዝብል ገምጋም ኣለካ? Well፣ እዚ ብጣዕሚ ተኣፋፊ፣ ኣነ ኦነስትሊ ክነግረኩም ማለት እዩ፣ ነዚ ፕሮሞት ማለት ብዛዕባ እዚ ሓሳብ እዚ ነዊሕ ግዜ ዝዛረበሉ እዩ። ክዛረበሉ ከለኹ ግን ብኸመይ እየ ዝዛረበሉ? እቲ ቃልስና ማዕረ ክንደይ ፅጉም ምዃኑ ንኸርኢ እየ ዝጥቀመሉ ማለት እዩ። ማለት ሰባት ገንዘብ ምስዳድ ደው ከብሉ ኣለዎም ኢለ ሳጀስት ገይረ ኣይፈልጥን እየ። ግን ገንዘብ ምስዳድና ማዕረ ክንደይ ነቲ ቃልስና ዘዳኽም ምዃኑ ግን ብዙሕ ግዜ ዝዛረብ እየ ማለት እዩ። ምክንያቱ ሓደ ነቲ ስርዓት ደው ኣቢልዎ ዘሎ ንሱ እዩ። ግን ስለምንታይ ኢና ከምኡ ንገብር ዘለና ዝብል ሕቶ ከዓኒ ክንሪኦ ዝግብኣና ማለት እዩ። ምክንያቱስ እቲ ስርዓት ንህዝቢ ኤርትራ ጅሆ እዩ ሒዝዎ ማለት እዩ። ስለዚ ሲ ፍፁም ማሕበረ ቁጠባዊ ብትከት ኣብ ኤርትራ ኣጋጢሙ፣ ዓቕሚ ዘለዎ ክሰርሕ ኣይክእልን፣ ሰሪሑ የእቱን እዩ። ስለዚ እቲ ውሽጢ ኤርትራ ዘሎ ህዝቢ ኣብ ተፀባያይ ኣብ ደገ ዘሎ ኮይኑ ማለት እዩ። እዚ ሕጂ እቲ ሓቂ እዩ ማለት እዩ። ስለዚ ኩሉ ኤርትራዊ ከዓ ኣብ ውሽጢ ኤርትራ ንዘሎ ሕብረተሰብ፣ ዘመዱ፣ ሓዉ፣ ኩሉ ማለት እዩ፣ ዝተሓጋገዝ ከዓ ማለት እዩ። ሕጂ እዚ ሕጂ ሓደ በዚ ሕጂ ዋላ ክንገልፆ ዝፀናሕና እቲ ስርዓት ዝኸስበሉ መገዲ፣ ነቲ ስርዓት እውን ዓቕሚ ዝፈጥር እዩ። በቲ ሓደ ገፅ ነቲ ስርዓት ብሕልፍቶም ኣንፃር ስርዓት ንቃለስ ዘለና በዚ ክነውድቆ ነቲ ስርዓት እንዳተቃለስና በዚ ከዓ እግሩ ከዓ ንተኽሎ። ስለዚ እንታይ ማለት እዩ? በዚኣ ትቃለስ፣ ድሓር ነዚኣ ከዓ ኖ ኢልካ ከዓ ትሕዛ፣ በዚ ከዓ ንዑ ተብሎ ማለት እዩ። ሓደ ሕጂ ግን ስለምንታይ ኢና ከምኡ ንገብር ዘለና? ተገዲድና ኢና ከምኡ ንገብር ዘለና። ስለዚ ቃልስና ፅጉም ካብ ዝገብሮ ሓደ እዩ። እቲ ካልእ ፅጉም ዝገብሮ ምስዚ ተኣሳሰረ ማለት እዩ። እሱ እውን ከም ኢሹ ሰብ ከልዕሎ ይኽእል እዩ ማለት እዩ። እቲ ካልእ ከዓኒ እንታይ ኢና ንብል? ምክንያቱ ንሕና ኣብ ኣሜሪካ ኣለና ወይ ኣብ ኤርትራ ወፃእ ኣለና ነው። ሕጂ ስርዓት ዝኸልግስ ተኮይኑ ዝደፍኦ ሓይሊ ክህሉ ኣለዎ። ስለዚስ ኣብ ውሽጢ ዝደፍኦ ሓይሊ ክህሉ ኣለዎ ኢና ንብል ማለት እዩ። ሕጂ ኣብ ውሽጢ ዝደፍኦ ሓይሊ ክህሉ ኣሎ እንድሕር ኢልና፣ ኢን ፕሪንሲፕል እየ ዝብለካ ማለት እዩ። ሰብ ኣብ ውሽጢ ክህሉ ኢና ንደሊ ማለት እዩ፣ ክህሉ ኣለዎ ማለት እዩ። ግን ካብ ውሽጢ ኤርትራ ሰብ ንክወፅእ ኸኒ ክንደይ ሰብ ሓጊዝና? ስለዚ ሰብ ተፀጊመ ኣለኹ ኢሉ ወፅዩ ወይ ክወፅእ ኢሉ ከዓኒ ንክወፅእ ዝሓገዝና ወይ ንክወፅእ ዘተባባዕና ከዓ ብኣንፃሩ ማለት እዩ። ስለዚ ኣነ ኣሕዋተይ እንድሕር ኣውፅኤ፣ ኣነ ኣዝማደይ እንድሕር ኣውፅኤ፣ መን ደኣ ኣብ ኤርትራ ክተርፍ? እንድሕር ኣብ ኤርትራ ሰብ ዘየለ ከዓኒ ነቲ ስርዓት ዝደፍኦ ሓይሊ የለን። ስለዚ ኢን ፕሪንሲፕል እቲ ስርዓት ክድፋእ ኣለዎ ኢልካ ትቃለስ ሰብ፣ ኣንፃር ፕሪንሲፕልካ ዝኾነ ከዓኒ ሰብ ካብ ኤርትራ ንክወፅእ ከዓ ትሓገዝ ትደግፍ ከዓ ማለት እዩ። ስለምንታይ ከምኡ ትገብር? ናይ ሞራል መንቀራቕሮ እዩ ደስ በለ። ስለዚ ሲ እንድሕር ሰብ ተፀጊመ ኣለኹ እንድሕር ኢልኳስ እንታይ ትገብር? ወፂኡ ኣብ ፀገም እንድሕር ወዲቑ እንታይ ትገብር? ሞራሉ ሓደ መትከል እዩ። ስለዚ ሰብ ክህሉ ኣለዎ ውሽጢ ኤርትራ ዝደፍኦ ትብል ኣለኻ። ስለዚ ንስኻ ዘመድካ ተውፂኻ፣ እቲ ሓደ ዘመድ ተውፂኡ ወዲ መን ደኣ ኮፍ ክብል? ስለዚ ሕጂ እቲ ፕሪንሲፕል ሕጂ ንሱ ንባዕሉ ተኣሽሙ ገብረካ እዩ፣ ሓልከካ እዩ ማለት እዩ። በቲ ሓደ ገፅ ከዓኒ ሰብ እንድሕር ደኣ ፀጊሙ ወፂሞ ሓደጋ እንድሕር ወዲቑ ኣለኻ እንታይ ትገብር? ሕጂ ናይ ሞራል መንቀራቕሮ እዩ ማለት እዩ። ስለዚ ሕጂ እንድሕር ደኣ ግን ኩሉ ሰብ ነናቱ ዘዘመዱ የሕዋቱ እንድሕር ዘውፅእ ኣሎ፣ no one will be there ማለት እዩ። ስለዚ ነቲ ስርዓት ከዓኒ ዝደፍኦ፣ ዘሸግሮ፣ ዝርብሾ ሓይሊ የለን። ስለዚ እቲ ስርዓት ይቕፅል ማለት እዩ። ስለዚ በዚ ሓደ ነቲ ስርዓት ክነውድቕ እንዳተቃለስና፣ በቲ ሓደ ከዓኒ ነቲ ቃልስና ዘዳኽም ስራሕ ኢና ንሰርሕ ማለት እዩ። እዘን ክልተ እዚኣተን ሕጂ ኣነ ካብ ነዊሕ ኣትሒዘ፣ ማለት ብመልክዕ እዚ ዝብለካ ኣለዉ፣ ቃልስና ፅጉም እዩ። ፅጉም ምዃኑ ንምርኣይ ዝጥቀመለን እየን እዚኣተን ማለት እዩ። ሰብ ካብ ደገ ማለት ካብ ውሽጢ ኤርትራ ሰብ ንምውፃእ ንኸይተሓባበር ጎስጉስካ ዶ እንድሕር ኢልካኒ፣ ወይ ከዓኒ ኣብ ደገ ዘሎ ኤርትራዊ ናብ ስድርኡ ከይሰድድ ገንዘብ ጎስጉስካ እንድሕር ኢልካኒ፣ ኖ፣ ኣይገበርኩን። ማለት ሕጂ ኣነ ካብ ውሽጢ ኤርትራ ሰብ ክወፅእ ኣይደልን እየ፣ ከምኡ ገይረ እውን ኣይፈልጥን እየ። ሕጂ matter of principle ዝብል I told them ማለት እዩ። ስለዚ ንዋላ ሓደ ሰብ ኣይሓገዝኩን ኣነ። ምክንያቱ ወይ እቲ ቃልሲ ክገድፎ ኣለኒ፣ matter of principle ሰብ ኣብኡ ኮፍ ኢሉ ክቃለስ ክኽእል ኣለዎ። ስለዚ ብሓፈሽኡ ነቲ ፀገም ናይ ኤርትራ ክንፈትሕ ኣለና እምበሪ ስደት መፍትሒ ኣይኮነን ኢለ ዝኣምን፣ ከምኡ እዩ እቲ ፕሪንሲፕል ናተይ። ከምኡ ኣነ ከምኡ ስለ ዝገበርኩ ግን ኩሉ ሰብ ከምኡ ክገብር ኣለዎ ከዓ ኣይብልን እየ ከዓ ማለት እዩ። ምክንያቱ ሞራላዊ ምንቋርቋር ብዙሕ ነገር ሰብ ዝተፈላለየ ዓይነት ስለ ዘሎ ማለት እዩ። እዘን ክልተ እዚኣተን ሕጂ ኣፀገምቲ እየን። ሕጂ እውን እንተኾነ እዛ ሕጂ ዘለዓልዋ ሕቶ እቲ ካልኩሌሽን ከም ዝረኣኹም ማለት እዩ። ኩሉ ፅጉም እዩ ኤርትራ ዘሎ፣ ሚኒስተር ይኹን ጀነራል ይኹን ኣብ ደገ ዘሎ እዩ ዝቕልቦ። ስለዚ ሕጂ እቲ ብደገ ዘሎ ሰብ እንድሕር ምስዳድ ደው እንድሕር ኣቢሉ ፋይናንሳዊ ዓቕሚ ናይቲ ስርዓት ክትንከፍ ይኽእል እዩ። እዚ ንሪኦ ዘለና ማለት እዩ። ሓደ ማለት እዩ። ግን ማዕረ ክንደይ እዩ እቲ ምትንካፍ ሓደ ካልእ ሕቶ ኮይኑ፣ ክነተግብሮ ከ ንኽእል ዲና ዝብል ሕቶ ኣሎ። ሕጂ ኣብ ትግባረ እዩ ሕጂ እቲ ሕቶ ዝመፅእ ማለት እዩ። ኩላህና ኤርትራውያን ነዚ ንቕበሎ ዲና? ሓደ። ሕጂ እቶም ኩላህና ኤርትራውያን ሓደ ዓይነት ኩነታት ኣለና ድዩ? ክልተ። እንድሕር ከምኡ ኮይኑ ኣብ ትግባረ ፀገም ክፍጠር ይኽእል እዩ ማለት እዩ። ስለዚ ሕጂ ካብ ዘሳንየና ከባእሰና እውን ይኽእል እዩ ማለት እዩ። ምክንያቱ መቆፃፀሪ የብልካን። ስለዚ ንስኻ ነቲ ፕሪንሲፕል ኣሚንካ ከምኡ ክትገብር ትኽእል ኢኻ፣ ስድራኻ ክተሸግር ትኽእል ኢኻ፣ ጠምዮም ከለዉ ስቅ ክትብል ትኽእል ኢኻ ማለት እዩ። ካልእ ከምኡ ዘይገብር ክህሉ ይኽእል እዩ። ንሱ ጥራሕ ኣይኮነን፣ ኩላህና ተቃወምቲ ኣይኮንና። ስለዚ ሓደ ሰብ ሰለስተ ኣርባዕተ ኣሕዋቱ ደገፍቲ ናይ ስርዓት ክህልዎ ክእሉ እዮም፣ ሓደ ሰብ ከዓ ዝቃወም ክህሉ ይኽእል እዩ፣ ምሳሌ ማለት እዩ። ሕጂ እዚ ሰብ እዚ እሞ ናብ ስድራና ገንዘብ ኣይንስደድ ነዚ ዝመፅ ዘሎ 12 ወርሒ ሕራይ ክብል ይኽእል እዩ። ኣይሰድድን ንሱ። ግን እቶም ንህግደፍ ዝድግፉ ኣሕዋቱ ይሰዱ፣ ስድሩ ኣይሽገሩን እዮም። ንስኻ ግን ንስኻ ጥራሕ ክትከውን ትኽእል ኢኻ ንስድራኻ ትሕግዝ ንበይንኻ። ስለዚ እዚ ተሰማሚዕካ ኣለኻ፣ ኣይትሰድድን ኢኻ፣ ስድራኻ ዝሰድሎም የብሎ። ስድራኻ ብጥሜት ክሞቱ፣ እቲ ምሳኻ ዘሎ መሓዛኻ ዝበሃል ዘሎ ከዓ ስድሩ ከዓ በልዑ ማለት እዩ። ምክንያቱ በቲ ይረኽቡ ስለ ዘለዎ ማለት እዩ። ሕጂ ማዕረ ክንደይ እዩ እዚ ሕጂ ተኣሽሙ ዝኸውን ማለት ግብራዊ ዝኸውን ክትሪኦ ከለካ፣ ሞራሊ ክትሪኦ ከለካ ንባዕሉ ማለት እዩ። ሕጂ እዚ ሕጂ ኣይንቆፃፀሮን ኢና። እቲ ሰብ ተሓቢኡ ዝገብሮ መቆፃፀሪ ዘይብልካ ጥራሕ ዘይኮነሲ ኣብቲ ዲስትሪቢሽን ንባዕሉ ማለት እዩ ዝብለካ ዘለኹ ማለት እዩ። ስለዚ ሕጂ ከምኡ ስለ ዝኾነ ምናልባት ብመትከል ፕሪንሲፕል ዘለዎም ሰባት ነዚ ጉዳይ እዚ ከተግብሮ ክእሉ እዮም። ንሶም ከዓ ተሃሰይቲ ክኾኑ ክእሉ እዮም። ስድርኦም ማለት እዩ ሪስፖንሲብል ስለ ዘለዎም ስድርኦም ተሃሰይቲ ክኾኑ ክእሉ እዮም። ግን ኣብ መጨረሻ እቲ ውፅኢት ግን ኤፌክቲቭ ዘይክኸውን ይኽእል እዩ ማለት እዩ። ስለዚ ሕጂ ብጣዕሚ ሞራሊ ማለት መንቀራቅሮ ስለ ዝኾነ ማለት እዚ ብግብራውነቱ እየ ሕጂ ዝሪኦ ማለት እዩ። ሕጂ as a matter of principle ኣይኮነን። In principle, yes, we shouldn't send money to እዚ ስርዓት ማለት እዩ። ግን ንሰዶ ዘለና ከዓ ንዑ ይኮነን፣ ንስድራ ከዓ እዩ። ስድራ ከዓ ካልእ ምርጫ የብሎምን። ስለዚ ሞራሊ እንታይ ትገብር ዝብል ሕቶ ኣሎ ማለት እዩ። ስለዚ ንሱ ጥራሕ ኣይኮነን ከዓ ተፀሚምና ዋላ ድሓን ሓደ ዓመት እስኪ ይፀገሙ ይሸገሩ ከይትብል ከዓኒ በቃ ታይት ብዝኾነ መገዲ ከዓ ክተተግብሮ ትኽእለሉ ባይታ ከዓ የለን። መቆፃፀሪ የብልካን። ዲስትሪቢሽን ንባዕሉ ነዚ ፕሪንሲፕል እዚ ዝሰማማዕ እውን ከምዚ ዝበልኩኻ ስለ ዝኾነ ማለት ኩላህና ኣብ ሓደ ኩነታት ስለ ዘየለና ኣብ ነንሕዳና ሽዑ ምናልባት ምጥምማት እውን ክፈጥረልና ስለ ዝኽእል ኣብ ዘይምስምማዕ እውን ከብፅሓና ስለ ዝኽእል ግብራውነቱ ብጣዕሚ ተኣሽሙ ስለ ዝኾነ ማለት ተኣሽሙ ፕሮፖዝ ኣይገብርን እየ ማለት እዩ። ከም ፀገም ምዃኑ ከም ብዙሕ ግዜ ዝዛረበሉ እዩ፣ ነዊሕ ግዜ ዝዛረብኩሉ እዩ። እወ፣ ንሱ ጥራይ ኣይኮነን እኮ ዶክተር፣ ንባዕሉ ከምቲ ዝበሎ ዘለኻ ተወሳኺ መጀመርያ ኣብቲ ዓዲ ዘሎ መን እዩ? እቲ ኣረጊት ኣቦ እቲ ኣደ እዮም። ሶ ከምዚ ዝነበረ እንተዝኸውን ነይሩ ቀደም ገለ ኣሕዋትካ ድዮም ገለ ክፋል ስድራኻ ድዮም ኣብኡ እንተዝነብሩ ነይሮም ሓሪሶም ከእትዉ ነቲ ሰርቫይቭ ከግብሩላ ዝኽእሉ እንድሕር ኮይኖም እታ ገዛ ክትቅበሎ ትኽእል ኢኻ። ሕጂ ግን that's why እቲ ስርዓት እቲ ፊክስድ ሬት ዝበልናዮ እቲ ዓንተቦ ንገልፆ ዘለና ነቲ ዶላር ዝገብሮ ዘሎ እውን እዚ ምዃኑ ፈሊጡ እዩ። ዋ ተገዲድካ ኢኻ ትሰድድ ከይፈተኻ ማለት ከቢራህኒ ኢልካሲ ዋ እዛ ወርሒ እዚኣ እስከ ሕልፍ ኣይትብልን ኢኻ። ኣብዚ ዘሎ ሰብ እኮ ክልተ ሰለስተ ስራሕ እንዳሰርሐ በቃ ናይ ጥረትኡ ካሽ እንዳገበረ ታሽም እንዳገበረ እኮ ኩሉ ደገ ዘሎ እኮ ድኽነት እኮ ኣትዩ እኮ ተሸጊሩ እኮ እዩ ዝነብር እኮ። ናብ 10 ቢልዮን ኣከባቢ ናብ ገለ ቢልዮን ኣከባቢ ኢንካም ክህልዎ ክእል እዩ። እንታይ ክትቆርፅ ትኽእል ኢኻ ግን ካብዛ ሕቶ እዚኣ ተበጊሰ let's say እቲ ናይ ሶርስ ኦፍ ናይቲ ኢንካም ዝበሃል let's say 2% ዝኸፍል ሰብ እቲ ሕጋዊ ኣብቲ ዘለኻይ ዓዲ እዚ እዚታት እቲ ናብቲ መንግስቲ ፍሉጥ ዝኸይድ ገንዘብ ትብሎ ንዕኡ ከተዳኽሞ ትኽእል ኢኻ። ፕላስ ነቶም ዝሕውሉ ድዮም ዘብሉ እውን እንድሕር ናይቲ ስርዓት ምዃኖም ትፈልጦም እንድሕር ኮንካ ነዚኣቶም እውን somehow ገለ ኮንትሮል ክትገብረሉ ትኽእል ሜላታት ክፍጠር ይኽእል። The main issue ማለት እዩ። ዋ ዋ ኖ ኖ ብቐጥታ ናብቲ ስርዓት ዝኸይድ ነቲ ስርዓት ስለ ዝኾነ ተኣሽሙ እዩ። እዚ ግን ነቲ ህዝብኻ እኮ እዩ ጅሆ ገይሩ ሕጂ ሃርድ ካረንሲ መለወጢ ናቕፋ ንሕና ጥራይ ኢና ንገዝኦ፣ ካልእ ዝገዝኦ የብሉን እኮ። ስለዚ ወረቐት እንዳሓተመ ንሱ ከዓ by the way ከምቲ ዓንተቦ ዝበልካዮ ሰብ መታን ክርድኦ እግረ መገድና ማለት እዩ። ኣብ ንኣሜሪካ ከምኡ ማለት እዩ። እዚ ወረቐት እንድዩ። እዚ ሕጂ 20 ዶላር እያ እዚኣ ሕጂ ብናይ ኣሜሪካ ማለት እያ። ሕጂ ናይ ኣሜሪካ እቲ ማእኸላይ ባንክ ዝበሃል ሰንትራል ባንክ ፌደራል ሪዘርቭ ዝበሃል እዩ እዚ ዝሓትሞ ማለት እዩ። ነዚኣ ክሓትም 4 ሳንቲም እዩ ዘውፃላ። ነቲ ቀለም ነቲ ወረቐት ነቲ ገለ ማለት እዩ። እዚኣ ግን 20 ዶላር እያ። ሕጂ ኣነ ናይ 20 ዶላር ዝኣክል ሃልኪ ዓቕመይ ፍልጠተይ ጉልበተይ ኩሉ ኣፍሲሰ እየ እዚኣ 20 ዶላር ረኺበ ማለት እዩ። እዚኣ ግን ወረቐት እያ። ሕጂ መንግስቲ ኣሜሪካ ወረቐት እዩ ዝህበኒ ዘሎ፣ ግን እዛ ወረቐት እዚኣ ዋጋ ኣለዋ። እንታይ ማለት እዩ? ኣብ ደገ ከይደ ናይ 20 ዶላር ኣቕሓ ክገዝኣላ ክእል ማለት እዩ። ትኽክል። ስለዚ ሕጂ እቲ ዝልወጥ ዘሎ እንታይ እዩ? እቲ ጉልበተይ፣ እቲ ዓቕመይ፣ እቲ ኩሉ ምስቲ ዝገዝኦ ዘለኹ ኣቕሓ። እዚኣ ሕጂ ከም ተኣሽሙ እያ፣ ማእኸላይ መገዛዝኢ እያ፣ ሚድ ኦፍ ኤክስቼንጅ እያ እምበሪ ትርጉም የብላን እዚኣ ማለት እዩ። የብላን እያ። እሺ፣ ሕጂ እቲ ነዚኣ ዝሓትም ስርዓት ካብዚኣ 4 ሳንቲም ዝተረፈ ትርፊ እዩ። እዚ ሲኖሬጅ ይበሃል ማለት እዩ። ፕሮፊት እያ። እወ፣ ዶላር እንድሕር ወሲድና ናይ ኣሜሪካ፣ 1 ዶላር ማለት እያ፣ 7 ሳንቲም እዩ ዝኸፍለላ። ብካልእ ኣዘራርባ እንታይ ማለት እዩ? 93 ሳንቲም ትርፊ እዩ ማለት እዩ፣ ነታ ዝሓትም ማለት እዩ። ሲኖሬጅ ዝበሃል እዚ። ሕጂ ኣብ ኣሜሪካ ብዙሕ ግዜ እንዳሓተሙ ይኮኑን ንናይ መንግስቲ ዕዳ ዝሽፍኑ ማለት እዩ። ተኣሽሙ ይኮነን፣ 1% ጥራይ ብከምኡ ይሽፍኑ ማለት እዩ። ኣብ ካልእ ሃገራት ግን ከምኡ ገይሮም ሞነታይዝ ዘ ዴት ዝበሃል ማለት እዩ። ስለዚ ሕጂ እቲ ስርዓት ንስድራና ናብ ዶላር፣ ናቕፋ ኮንቨርትብል ኣይኮነን፣ ዝገዝኦ የብሉን። ምክንያቱ ኤርትራ ዝሸጦ ነገር ስለ ዘይብላ፣ ዝገዝኦ ደልዮ እውን ስለ ዘየለ ኮንቨርትብል ኣይኮነን ማለት እዩ። ዶላር ሒዝካ ኣብ ዝኾነ ዓለም ከይድካ ድላይካ ክትገዝእ ትኽእል ኢኻ፣ ኣብ ዝኾነ ሃገር ማለት እዩ፣ ኮንቨርትብል ስለ ዝኾነ። ናቕፋ ግን ኣይኮነን። ስለዚ ንናቕፋ ዝደልዮ ኤርትራዊ፣ ኤርትራዊ ከዓ ስድርኡ ንምሕጋዝ ማለት እዩ። ስለዚ ስድራና ሆስቴጅ ተታሒዞም ናብ ሃርድ ካረንሲ፣ ንናቕፋ ናብ ሃርድ ካረንሲ መለወጢ ይጥቀሙ። ስለዚ ከም ዝበልካዮ ንሕና ተገዲድና ንሰድድ ከም ዘለና ስለ ዝፈልጥ ኣብኣ ተኺሉ ኮፍ ኢሉ፣ ካልእ ምርጫ የብልካ። ስለዚስ ዋላ ካባን ታሕቲ ተዝገብራ እውን ምርጫ የብልካን እኮ እዩ። የብልካን ያ። ብሓደ ብ100 ዶላር ስድራኻ ትናብ እንድሕር ነርካ ኮንካ ሕጂ 500 ዶላር የድልየካ። ያ፣ ኣን ኣቨሬጅ ናይ ሰርቨይ ኣሎ፣ ምስ ሓደ ሰብሲ ሰርቨይ ኢሉ ሰዲዱስ ኦልሞስት ኣን ኣቨሬጅ ክሳብ 300 ቅርሺ ሓደ ሰብ ይሰድድ። ክንደይ ህዝቢ ኣለና ኤርትራውያን ኣብ ደገ፣ ንሱ እንተቀይርካዮ it's gonna be a lot of number. Anyway፣ ሕቶ ኣለና፣ ደሓን ክንቅፅል ኢና። ኣብታ ኣብኣ ከለኹ ንእሽተይ ንኣፍልጦ፣ ደሓን ብዙሕ ሕቶታት ኣለና። ኣብ ኤርትራ እወ እቲ ናቕፋ ፕሪንት ይኸውን እዩ። እዚስ ኣብ ኤርትራ ኣበል ፕሪንት ይገብርዎ ድዮም? ማዕረ ክንድኡ ፓወር ኣለና ኣብ ኤርትራ ፕሪንት ግበር እዩ ዋላስ ኣብ ሽሞም እዮም ሰብ ንዑ ፕሪንት ዝገብር ትካል ኣሎ። ኣብ ኤርትራ? ኖ ኖ፣ ኣብ ደገ እዮም ዝሕትሙ። ደገ፣ እወ። ብኦም ንሶም እዮም ዝሕትሙ ማለት እዮም። እወ፣ ኖ፣ ኣነ ከዓ ከምዚ ምናልባት እየ ክፅርያ ስለ ዘለኹ እንድየ ቁሩብ። ኖ ኖ፣ ንሶም ሕጂ እቲኦም ናይ ንግዲ ተኣሽሙ እንዲዮም፣ ቢዝነስ እዮም። ቢዝነስ ኣብ ኤርትራ። ማለት ዕለት ይሓትት እዩ፣ ሴኪሪቲ ስለ ዝሓትት። ስለዚ ሕጂ ምስኦም ኮንትራት ኣለዎም ማለት እዩ። ንሶም ሕጂ ክንደይ ሕተምካ እንታይ ሕተምካ ኣይኮነን ዘሎ፣ 100 ሚልዮን ሕተሙለይ፣ ክንድዚ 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 ኢልካ ናይ ሓሙሽተ ናይ ገለ ናይ ገለ ኢልካ ትህቦም፣ በቃ ፕሪንት ገይሮም ይህቡኻ፣ ገንዘቦም ጥራይ። ስለዚ we don't have any power to do that. ኦኬ፣ ግርም። ካልእ ሕቶ እንታይ ኢልና ዘሎ እዚኣ፣ ክሳብ፣ ሶሪ፣ ክሳብ ክንደይ ክሳራ እንዲሉ፣ ከም ኣብነት እንታይ ወይ ኣበየናይ ትካላት ህግደፍ እንታይ ዓይነት ክሳራ ከስዕበሉ ይኽእል ክጥቀስ ዝኽእል እንተሎ? ነቲ ገንዘብ እዩ ጠጠው እንተቢልናዮ እንዲ ደሓን ጠጠው ከም ዘይነብ ኣብኡ ጃጅ ክንህብ ኣይነ ለሰይ ጠጠው እንተኢሉ ዶክተር፣ ጠጠው ኢሉ ኩልና ጠጠው ኣቢልናዮ፣ እዚ 9 ቢልዮን ንበሎ ወላ 10 ቢልዮን እንድሕር ካልኩሌሽን ጌርካ እሱ እዩ ክመፅእ ኣብ ዓመት ንኤርትራ ጠጠው ኢልናዮ ኣበየናይ ትካላት ናይ ህግደፍ እዩ ክሳራ ከስዕብ ዝኽእል ዓይነት ሕቶ እያ። ወል፣ ብዙሕ ብቐጥታ እቲ ኮሃፕሽን ዝበሃል፣ ኮሃፕሽን እንታይ ማለት እዩ? ነቶም ምስኡ ኣብቲ ከባቢኡ ዘለዉ ዝሰርሑ ሲ ብጉቦ እዩ ዝሕዞም ማለት ሲ ተኻፈልቲ ናይቲ ፀጋ እዩ፣ ንሱ እዩ ዘከፋፍል ማለት እዩ። ስለዚ ሕጂ እዚ ሕጂ ካብዚ ዝእከብ ገንዘብ ሕጂ እቶም ኣብቲ ከባቢ ዘለዉ እዮም ሕጂ ዘውደድሉሉ ማለት እዩ ነው። ስለዚ ሕጂ እንድሕር ደኣኒ ሕፅረት እንድሕር ደኣ ተረኺቡ ዝከፋፈል የለን ማለት እዩ። ሕጂ ዝከፋፈል እንድሕር ዘየለ ከዓኒ እቶም ተጠቀምቲ ኮይኖም ነቲ ስርዓት ዘገልግሉ ሕጂ ፍሑ ፍሑ ክብሉ እዮም ዝጅምሩ ማለት እዩ። ማለት ሲ ተኣሽሙ ኣይረኽቡን እዮም ማለት እዩ። ብቐጥታ ንዑ እዩ ዝጥቀመሉ እቲ ስርዓት ማለት እዩ። ካልእ ናይ ሃሳት ስራሕ ትሰርሕ፣ ዋ ንዓና ምስላይ ከማን ደው ንበለ፣ ኣይ ብገንዘብና እንዲ ዝስለየና መዓት ኣላ ተኸፊላ እኮ። እዚ ሕጂ ፌስቡክ በላ ገለ በላ ግደፎ እሞ ብኣካል ከማን ክስሊ ተብል ብገንዘብና ንሕና ብንኸፍሎ ማለት እዩ። ንዑ ኣኪቡ ተኣሽሙ ዝገብር ማለት እዩ። እቲ ካልእ ምክንያቱ እቲ ሓበሬታ ስለ ዘየለ እንታይ እንታይ እዩ፣ ምክንያቱስ ትካላት የለዋን ከም ትፈልጦ ማለት እዩ። ስለዚ ናይ ወፃኢ ሸርፊ ዘድልዮ፣ ካብ ደገ ዝመፅእ ንጥረ ነገራት ገለመለ ገለ እዚ ክጎድሎ እዩ፣ እዚ ገለ ትብሎ ነገር የለ። ምኳኑ ምንም ኣይሰርሕን እዩ። ስርዓት ዝሰርሖ ስራሕ እኮ የለን። በቃ እታ ሓንቲ ዝሰርሓ ስራሕ በቃ ውዲት እንዳሰርሐ ተኣሽሙ ምግባር እዩ። በቃ ስለያ ስራሕቲ ዝሰርሕ ማለት እዩ። ስለዚ ብቐጥታ እቲ ናይ ዶላር ሕፅረት ኣብ ከምኡ ዓይነት ዘዋፍሮ ሓይሊ ስምብራት ክፈጥረሉ ይኽእል እምበር ካብ ደገ ብሃርድ ካረንሲ ገዚኡ ኣብ ኤርትራ ማለት ተኣሽሙ ዝገብሮ እንታይ ኣሎ እንድሕር ኢልካ ንባዕሉ ናይ ነዳዲ፣ ካልእ ካልእ ኣቑሑት ንዕኡ ዘድልዮ ማለት እዩ እምበር ነቲ ህዝቢ ዘድልዮ ሲ ብዙሕ ነገር ዘእትዎ ተኣሽሙ ስለዘየለ ኣብዚ ክትንከፍ ይኽእል እዩ ትብሎ ነገር የለን ብዓይኒ ቁጠባ ክትሪኦ ከለካ ማለት እዩ። ስለዚ ምስቲ ሓሳዊ ስራሕቱ ዘዋፍሮ ናይ ፋይናንስ ዓቕሚ ከዓኒ ኣገዳሲ ስለዝኾነ ኢንፋክት ብዙሕ እዮም ዝሰርሕሉ እሱ ማለት እዩ። ስለዚ ኣብኡ እዩ ሕጂ ፅልዋ ክህልዎ ዝኽእል። ማዕረ ክንደይ ፅልዋ ክህልዎ ክእል ከም ዝበልናዮ ግብራውነቱ ከምዚ ተሪፉ ብዓቕሚ ደረጃ ክንደይ ሚልዮን ዝኸውን ገንዘብ እዩ ሕጂ ካብ ኤርትራዊ ተኣኪቡ ዝኸይድ ዝብል ማለት እዩ። ሕጂ ደው እንተነብል እቶም ደው ነብል ክንደይ ኢና ንኸውን ንባዕሉ ማለት እዩ። እቲ ስርዓት ተቆፃፀሮ ብዙሕ ነገር ኣሎ ማለት እዩ። እዞም ሕጂ ደገፍቲ ናቱ ኣምፁ ተኢልዎም በቃ ኣብኣ ከሎ ጡብ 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 እዮም ዘብሉ። እዚ ሕጂ ንምሳሌ ዋላ ብምኽንያታ እንዳገበርካ ኣብ ገለ ገርካ ዝእክቦ ገንዘብ ዋላ ተተረፎ ኣምፅእ ገንዘብ እዩ ዝብሎ። ንኩሎም ኣብ ትሕቲ ቁፅፅር እዮም። ምክንያቱ ዝድግፍዎ ንባዕሎም ክብሉ እዮም፣ ንዑ ኢሎም ኣይኮነን ዝድግፍዎ። ዓዲ ክንከይድና ዶ ከምዚ ተኾነ ዶ ከምዚ ተኾነ እዩ ኣምፅእ ተኢልዎም ከዓ ጡብጡብ እዮም ዘብሉ። ሕጂ እቲ ዋላ ደው ተበለ እቲ ዓቐን ክንደይ እዩ ዝኸውን? ሕጂ እቲ ዝበልካዮ 300 ኦን ኣቨሬጅ ክሰድድ ከሎ ሕጂ እዘን 300 ደው ዘብል ሰብ ክንደይ እዩ ዝኸውን እንድሕር ኢልካ ማለት እዩ ብዙሕ ኣይኮነን፣ ንብዙሕ ምክንያታት ማለት እዩ። ስለዚ ሕጂ ዋላ እውን ክነተግብሮ እንተንፍትን እቲ ስምብራቱ ክሳብ ክንድቲ ኣይኸውን። ምክንያቱ ብዙሕ ነገር ይሰርሕ እቲ ስርዓት ካብ ሕጊ ወፃእ ብዝኾነ መንገዲ ማለት እዩ። ምክንያቱ ናይ ሂማን ትራፊክን ኣለዎም፣ ኩሉ ናይ በቃ ኮንትራባንድ ኣበሎም፣ ዘይገብርዎ ነገር የለን። ኩሉ እቲ ትሕቲ ምድሪ ዘሎ ተኣሽም ተቋፂሮም እዮም። ካብ ወርቂ ዝመፅእ ኣሎ፣ ካብ ፖታሽ ዝመፅእ ኣሎ፣ ብዙሕ ነገር እዩ ዘለዎ። ስለዚ ሕጂ እቲ ደው ብምባል ክንገብሮ ንኽእል ስምብራት ማለት ዋላ ኢፌክቲቭሊ ክንገብሮ እንተንኽእል እቶም ተሰማማዕና ከማንሲ ክሳብ ክንድቲ ዘይክኸውን ንኽእል እዩ። ፅቡቅ። እወ ኣብ ሓንቲ ብዚኣ እንታይ እዩ ዝብል ዘሎ ኦልሞስት ማለት ኣኮርድ እቲ በቲ ቁጠባ ናይ ኤርትራ ዘሎ GDP ተበጊስና ሲ ክሳብ ክንደይ ክሽረፍ ይግብኦ ንዝብል ሕቶ እያ። እዚ ከዓ ኣሳምሽን ኢና ክንህቦ ዝኽእል ማለት እዩ። ዋል ካብ 15 ንላዕሊ ክኸውን ኣለዎ ብሓፈሽኡ ማለት እዩ። ምክንያቱ እሱ ሕጂ ተኣሽሙ እዩ እቲ ናቕፋ ኦቨርቫሊድ እዩ ሕጂ። ምክንያቱ ከምቲ ዝበልናዮ ብሕጊ ዕዳጋ እንድሕር ዳ ኮይኑ ሲ መን እዩ ናቕፋ ዝገዝእ እዩ እቲ ሕቶ። ሕጂ እታ ቁጠባ ሕጂ እዚኣ ትመፅእ እታ ዝብላ ዘሎ ማለት እዩ። ኤርትራ ሲ ኣፍርያ ንደገ እንታይ ትሸይጥ? ምክንያቱ ዋጋ ናቕፋ ብካልእ ብዶላር ይኹን ብካልእ ናቕፋ ክትመን ከሎ ወሳኒ እንታይ እዩ? ንናቕፋ መን ክገዝኦ ይደሊ? ሕጂ ናይ ናቕፋ ጠለብ ከዓኒ ንናቕፋ ክገዝእ ስለ ዝደለየ ዘይኮነሲ ብናቕፋ ገይሩ ካልእ ነገር ገዝእ እንድሕር ደልዩ ድራይቭድ ዲማንድ እዩ ዝበሃል ማለት እዩ። ድራይቭድ ዲማንድ ያ። ድራይቭድ ዲማንድ እዩ። ምክንያቱስ ናቕፋ ንክትገዝእ ስለ ዝደለካ ኣይኮን ከም ትገዝእ እንታይ ደኣ ናቕፋ ገዚእኻስ ካልእ ነገር ክትገዝእ ተደሊኻ ካብ ኤርትራ ማለት እዩ። ስለዚ ሕጂ ወይ ኤርትራ ኣፍርያ ናብ ደገ ትሰዶ ኣቑሑት ብብዝሒ ክህልዋ ኣሎ፣ ወይ ኤርትራ ናይ ቱሪዝም መስሕብ ኮይና ብዙሕ ወፃእተኛ ኣብ ኤርትራ ከይዱ ክዘናጋዕ ዕድል ክህሉ ኣለዎ ማለት እዩ። ሕጂ ብኡ መጠን ኣብ ኤርትራ ብዙሕ ፈርዩ ንደገ ዝኸይድ የለን፣ ብዙሕ ከዓ ናብ ኤርትራ ንምዝንጋዕ ዝኸይድ የለን ማለት እዩ። ሕጂ እቲ ጠለብ ናይ ናቕፋ ውሑድ እዩ። በቲ ሓደ ሸነኽ ክትሪኦ ከለካ ከዓኒ ቀረብ ናይ ናቕፋ ከዓ ብዙሕ እዩ። ምክንያቱ ናቕፋ ቀረብ ክንብል ከለና ካብ ደገ ኤርትራ ትደልዮ ነገር ማለት እዩ። ሕጂ እዚ ንብሎ ዘለና ንሕና ንባዕላህና ማለት እዩ። እቲ ካብ ደገ ኤርትራዊ ዝሰዶ ገንዘብ ንብሎ ዘለና ሕጂ ተኣሽሙ ማለት እዩ። እቶም ገዛእቲ ንሕና ኢና ማለት እዩ። ግን ካብ ደገ ዝመፅእ ከዓ ብዙሕ ነገር ኣሎ ማለት እዩ። ዋላ እቲ ስርዓት ከም ዝበልኩኻ ኣይግበር እምበረ፣ ምክንያቱ እኽሊ ከምዚ ሕጂ ዝበልናዮ ማለት እዩ፣ ካብ ኢትዮጵያ እንድሕር ደኣ ዝመፅእ ኮይኑ ሲ፣ እኽሊ ካብ ኢትዮጵያ ክትገዝእ ትደሊ፣ ካብ ካልእ ሃገር ክትደሊ፣ ሕጂ መን ይግዛእ ኣይኮነ፣ እቲ ስርዓት ይግዛእ ኣይኮነን። ሕጂ ዘይሩ ዘይሩ ግን ዋላ ብስማግሊን እቶ ብገለ ይእቶ ግን ክትገዝኦ እንድሕር ደኣ ኮንካ ኣብ መጨረሻ ናይ ካልእ ሃገር ስለ ዝኾነ ናይ ካልእ ሃገር ገንዘብ ክህልወካ ኣለዎ። ናይ ካልእ ሃገር ገንዘብ ከዓኒ ክትገዝእ እንድሕር ደኣ ኮንካ ከዓ ናቕፋ ክሸይጥ ኣለካ ማለት እዩ። ስለዚ ሕጂ ድሌትካ ናይ ካልእ ሃገር ገንዘብ ናይ ምግዛእ ድሌትካ ንናይ ናቕፋ ቀረብ ይውስን ማለት እዩ። ስለዚ ብዙሕ ናይ ደገ ባጤራ እንድሕር ክትገዝእ ወይ ካብ ደገ ብዙሕ ኣቑሑት ተእቱ እንድሕር ደኣ ኮንካ፣ ብዙሕ ከዓ ናይ ናቕፋ ቀረብ ኣብቲ ዕዳጋ ናይ ባጤራ ይኸውን እሞ፣ ሕጂ ሓደ እቲ ጠለብ ውሑድ እዩ፣ እቲ ቀረብ ከዓ ብዙሕ ስለ ዝኾነ እንታይ ዝኸውን ሕጂ እቲ ዋጋ ታሕቲ ክኸውን ኣለዎ ማለት እዩ። ሕጂ ብዕዳጋ ውሰን ነርቶ ዝኸውን እንታይ ማለት እዩ? 1 ዶላር ከምቲ ዓንተቦ ዝበልና 60 ናቕፋ፣ 100 ናቕፋ ክኸውን ይግብኦ ማለት እዩ። ትኽክል። ያ ምስ ናይ በዓል ኢትዮጵያ እንድሕር ኣወዳዲርካ፣ like እዚኦም ኢትዮጵያ ሕጂ 155.8፣ just እዚ the right number ክኸውን ይኽእል እዩ፣ ቢልዮን እንድሕር ኣለዋ ኮይኑ፣ ኤርትራ ከዓ ናብ ክልተ ነጥቢ ገለመለ፣ I don't see even ናይ 2023 2.3 ጥራሕ እዩ ዘርኢ ዘሎ። So it's a big difference ኣብ መንጎ። ሕጂ እቲ ተኣሽሙ ሕጂ ንሱ ብዙሕ right ዘይክኸውን ይኽእል እያ። ከጋጊ ይኽእል እዩ ማለት እዩ። ሕጂ እቲ ዕቤት እንድዩ፣ እቲ ዕቤት ከዓኒ ኣብቲ መበገሲ መሰረት ዝገበረ እዩ። ካብ እንታይ ትብገስ ኣለኻ? 2 ፐርሰንት ክትብል ከለኻ ሕጂ relative ሕጂ እቲ ሳይዝ እውን ስለ ዝኾነ ማለት እዩ። ሕጂ ብዓቐኑ ክትሪኦ ከለኻ ሕጂ ብዙሕ ዘይኸውን ይኽእል እዩ ማለት እዩ። ሕጂ እቲ ዋና እንታይ እዩ? ብብዝሒ እንድሕር ንደገ እንድሕር ደኣ ዘፍሪ ዝሰድድ እንድሕር ደኣ ኮይኑ ማለት እዩ፣ ዋጋ ናይቲ ገንዘቡ ብካልእ ይኸብር። እንድሕር ደኣ ብብዝሒ ኣፍሪ ዘይሸይጥ እንድሕር ደኣ ኮይኑ ከዓ ዋግኡ ውሕድ ማለት እዩ። ብካልእ ኣዘራርባ ብግልባጥኻ ክትሪኦ ትኽእል ኢኻ። ብብዝሒ ካብ ደገ ዘምፅእ እንድሕር ደኣ ኮይኑ ከዓኒ ጠለቡ ማለት ቀረብ ናይ ናቕፍኡ ናይቲ ባጤርኡ ይበዝሕ እሞ ስፕላይ ስለ ዝበዝሕ ሕጂ ፕራይስ ከዓ ተኣሽሙ ይኸውን ማለት እዩ፣ ታሕቲ ይኸውን ማለት እዩ። ስለዚ ዘይሩ ዘይሩ ሕጂ እንታይ ማለት እዩ? ብዶላር 1 ናቕፋ ክንደይ ዶላር ዝብል እንድሕር ደኣ ኮይኑ ሕጂ ክወርድ ኣለዎ ማለት እዩ። ወይ ከዓ ብግልባጡ ከምቲ ዓንቶ ዝበልና 1 ዶላር ክንደይ ናቕፋ እንድሕር ደኣ ኮይኑ ከዓኒ 1 ዶላር ብዙሕ ናቕፋ እዩ ክሽረፍ ዝግብኦ። ሕጂ ንሱ ስለ ዝኾነ ሕጂ እቲ ስድራ እውን ዝህሰ ዘሎ ንሕና ንህሰ ዘለና ማለት እዩ። ንባዕሉ እቲ ግዜ 60 ክሽረፍ ከሎ ኣከባቢ ዝነበረ ቅድሚ 10 ዓመት ቅድሚ ከባቢን ሕጂ ንባዕሉ እቲ ናይ ዶላር ቫልዩ ለስ ኮይኑ እዩ ዘሎ፣ ኢንፍሌትድ ኮይኑ እዩ እቲ ዶላር። እዋ ያ ሕጂ ኢንፋክት ብኣንፃር ሕጂ ዳብል ክኸውን ኢኻ ትፅበ፣ ምክንያቱ ሽዑ ከማን ሓይሽ ትቁጠባ። ሓይሽ ነው። ሽዑ 1 ዶላር 60 እንድሕር ትሽረፍ ነራ በቲ ዝነበረ ቁጠባ ናይ ዶላር ዋጋ፣ ሕጂ ዳብል እዩ ዘሎ ኦልሞስት ዘለናዮ ግዜ ከም ንሪኦ ኣለና። ስለዚ ብሕጅስ ክሳብ 120 100 ገለ ኢኻ ክትፅበያ ንናቕፋ ከምኡ ማለት እዩ። Just Exactly, yeah. ስለዚ ሕጂ ከምኡ እዩ፣ ግን ኩሉ ስለ ተቆፃፀርዎ ሕጂ ምንም ምንቅስቃስ ከዓ ስለ ዘየለ ብሓፈሽ ምንም ምንቅስቃስ የለን። ሕጂ ሽዑ እኮ ነጋዳይ እውን ነይሩ ገለ ነይሩ እቲ ግዜ እቲ ማለት እዩ። ሕጂ ግን ምንም ነገር የለን እኮ። በቃ ሰብ ኣይሰርሖን እዮም። እቲ ስርዓት ዝሰርሖ ነገር ፋብሪካ የብሉ ገለ የብሉ፣ ዝሰርሖ ስራሕ እኮ የለን። እቲ ስርዓት እኮ literally, I mean it, no ምግናን እኮ ኣይኮነን እኮ። Tell me ኢሳያስ እንታይ ይሰርሕ? እቶም ኩሎም ሚኒስትራት ገለ መለ ገለ ትብሎ እንታይ ይሰርሑ? ዝገብርዎ ነገር የለን እኮ። ማይ ኣየቕርቡ፣ ኤሌክትሪክ ኣየቕርቡ፣ ፋብሪካ የለ፣ ምንቅስቃስ እንታይ ምንቅስቃስ ኣሎ ብኤርትራ? እዚ ባዕሉ ሓፂሩ መሬት ፍሒሩ ዝነብር ሓረስታይ ከማንሲ ነታ መሬት ከማን ፋሕጢሩ ከማን ክብሎ ኩሉ ዓቕሙ ብምሉእ እቲ ዓቕሚ ዝበሃል ብምሉእ ወኒኖሞ በቃ ኣገልግሎት ኢሎም ወሲዶም የለን ከማን ንሱ ግደፎ ትረፍ ብመንግስቲ ደረጃ ፋብሪካታት ዶ ገለ ገለ ትብሎ ማለት እዩ። ምንም ነገር የለን። ሕጂ ኣብ ደገ ዘሎ ሰብ በቃ ዝቕልቦ ካልእ የለን እኮ። ሚኒስተሩ በሎ ጀነራል በሎ ገለ በሎ ገለ እቲ ዝኸፍአ ኢንፋክት ብኣንፃር ንስኻ ኣብ ደገ ኮንካ ክትቅልቦም ይደሊ ማለት ከምዚ ግዴታ ዘለካ፣ ንሶም ከዓኒ ነቲ ስርዓት ከገልግሉ ግዴታ ከም ዘለዎም ገይሮም ወሲዶም ሕጂ በቃ ቆይጢጥ ተመሊሾም ሱቕ በል ኣይትቃወም ይብሉኻ። ንስኻ ትቕልቦም ኣለኻ፣ ደሓር ንዑ ነቲ ስርዓት እሶም ከዓ የገልግሉ፣ እሶም ንዕኡ ከገልግሉ ግዴታ ከም ዘለዎም፣ ንስኻ ከዓ ንዖም ክትቅልብ ግዴታ ከም ዘለካ እኳ ሕጂ ተኣሲራ ኮፍ። ሕጂ ዓንተቦ ትብሎ ዝነበርካ፣ why would we do that? ሕጂ ሞራላዊ መንቃራቑሮ እንታይ እሞ ኣዴኻ ብጥሜት ተዓፂፋ እንታይ ክትገብር? ናታ ፎልቲ ይኮነ፣ እንታይ ክትገብር እሞ? ሕጂ ንሕና ስለ ዝሓመቕና ከምዚ ዓይነት ስርዓት ኣብ ዝባን ሕብረተሰብና ሸሸ ይብል ስለ ዘሎ ሲ ሕጂ ስድራና ብጥሜት ይሙቱ ዋላ ይሸገሩ ክትብል ኣይትኽእልን ኢኻ። ሞራላዊ መንቃራቑሮ እዩ ኣክቹዋሊ። ስለዚ እቲ ስርዓት ግን ኣይግድሶን እዩ ንህዝቢ። ጆ ሕጁ በቃ ናብ ሃርድ ከረንሲ መለወጥ ገይሩ ድሓር ነቲ ናቕፍኡ ናብ ዶላር ለዊጡ በተን ዶላር እንዳቆፀረ ከዓ ገብረ እንታይ በለ፣ ደስ በለ እንታይ በለ ክብሉ በቃ ክስልዩ ዝውዕሉ ከዓ ኣለዉ። እሱ ስርሖም፣ ካልእ ስራሕ የብሉን ማለት እዩ። እሱ እዩ ስርሑ ማለት እዩ። ወል ፅቡቅ ዶክተረይ፣ ብጣዕሚ 2 ሰዓትን ፈርዓን ነዊሕ ሒዝናካ። ሰላም ክቡራት ተኸታተል፣ ክሳብ ሕጂ ምሳና ዘለኹም፣ እንታይ እዩ እዚ ብዚ ንህበኩም ዘለና ናምበርስ፣ ዝኾነ ሶርስ የሎና ኤርትራ። ክርዳኣና ዘለዎ ሓደ ነገር፣ እዚ በዚ ጭብጢ እዚ በዚ ክንዲዚ እዩ፣ እዚ GDP ናይ ኤርትራ፣ እዚ ኢንፍሌሽን ናይ ኤርትራ ንብሎ ነገር የሎን። ምክንያቱ ከም ዝትፈልጥዎ ኣብቲ ሲስተም ዝኣቱ ሊሚት ክሳብ ዝኾነ ዝኣቱ እውን ኣይኮነን። ሕጂ እቲ ብዚ ዘምፀናልኩም ሎማዓንቲ ፕሬዘንት ዝገበርናልኩም ካብ ምስ ኣክንዲ ናይ ኤርትራ ምስ ናይ ኢትዮጵያ ዘሎ ጣፍ ኣምፂኻ ኣብዚ ምፂኻ እዩ። ጀስት ዓይነት ኦፍ ካልኩሌሽን እዩ ነይሩ። እዚ ናምበርሱ ቁኑዕ ማለት ኣይኮነን እዩ፣ ከም መበገሲ እዩ። ብኡ ቁኑዕ ክትወስድዎ ኣይኮነን፣ ግን ከም መበገሲ ኣናላይዝ ምግባር እዩ። ማርኬት ኣናላይዝ እዩ ዝግበር ፀኒሑ ኣኮርዲንግ ቱ ኢኮኖሚ። ሶ እቲ ናምበር ግን እታ ቀንዲ ነጥብና እታ 100 ዶላር 1500 ናቕፋ ክሽረፍ ኣለዋ ንዝብል ሕቶ ጌጋ ከም ዘሎ እቲ ማርኬት ኩልና ከም ንፈልጦ ማለት እዩ። በቲ ተሪፍ በቲ ልዕሊኣ ምዃና ኢና ንፈልጥ፣ ከም ወይ ኣብ ዝሓለፈ እውን ዝረኣናዮ ክሳብ ዝኾነ። ስለዚ በዚ ተበጊስኩም ወይ ከዓ በዚ ነገር እዚ ተወኪስኩም ትገብርዎ ነገር ክህሉ ንሕና ፈቃደኛታት ኣይኮናን። ከም ትምህርቲ ወይ ከዓ ከም መግለፂ እዩ ኣብዚ፣ እስኹም ባዕልኹም ክትመሃሩሉን ባዕልኹም እውን ክትርእይዎን፣ ሓፈሻዊ ከዓ ዝመፃና ካልእ ሶርሳት ተልዩ እውን፣ ዝኾነ ጀንትል ትብልዎ ሶርስ እውን፣ ፕራይማሪ ሶርስ ተልዩ ከዓ ካብኡ እውን ተበጊስና ብዙሕ ነገር ክግበር ይኽእል እምበር ኤርትራን ቁጠባ ኩልና ከም ዝንፈልጣ ኣብዚ ሰዓት መይታቶ ዘላን ኣብቲ ሽዑ ዝነበረ ከማን ቀደምን በበይኑ ከም ዘሎ ኩልና በፂሕና ኣለና ማለት እዩ። ያ ዶክተረይ፣ ገለ ተሊካ መወዳእታ ትብሎ? ያ፣ ኖ፣ ሕጂ እንታይ መስለካ፣ እታ ሕቶ ዘለዓልካ ሕቶ 100 ዶላር ኣሜሪካ ሲ ብ1500 ናቕፋን ክሽረፍ ሲ ርትዓዊ ድዩ እንድያ ትብል። ሕጂ ርትዓዊ ይኮነን። ሕጂ እቲ መደምደምታ ሕጂ እቲ ኤግዛክት ናምበር እንታይ ሽሙ፣ ኢንፋክት ናህና ማለት ሲ ነቲ ትኽክል ናምበር የጉድሎ እምበር ኣይብሎን እዩ፣ ከማን ኣየጋንኖን እዩ ማለት እዩ። ሕጂ 291 ፐርሰንት ይኸስበሉ፣ ነብሲ ወከፍ ዶላር ንሰዳ 3 ዶላር መኽሰብ ይረኽበላ ንብሎ ዘለና። እዚ ሕጂ ካብ ሓቂ ዝረሓቀ ኣይኮነን። ሕጂ ኮንክሪት ዝኾነ ማለት እቲ ሓበሬታ ኣፕዴት ዝኾነ ሓበሬታ እንድሕር ኣሎ ኤግዛክት እቲ ናምበር ክተብሎ ትኽእል ኢኻ። ሰለስተ ድዩ፣ ኣርባዕተ ድዩ፣ ሓሙሽተ ድዩ፣ ክልተ ድዩ ክኸውን ይኽእል እዩ ማለት እዩ። እቲ እንታይ ሽሙ፣ እቲ ኣኩሬት ዝኾነ ዴታ ሓደ እቲ ስርዓት ዝጥቀመሉ ኣክቹዋሊ ሓበሬታ ዘይምቕራብ፣ ሓበሬታ ኣይቕርብን። ስለዚ ካብ ድላይ ሰዓት ከዓ ድላይ ይብል ማለት እዩ። ምክንያቱ ሓበሬታ ስለ ዘየለ ሕጂ በቃ ብታይ ሽሙ ተብሎ ኣይትኽእልን ኢኻ ማለት እዩ። ሓበሬታ ብግቡእ ተኣኪቡ፣ ብግቡእ ተመስሪሑ፣ ብግቡእ ከዓኒ ንመዓላ ዝውዕለሉ ኩነታት ሓደ ካብቲ ኣገዳሲ ሃገራዊ ዕማም እዩ። ስለዚ እቲ ስርዓት ምንም ዝኾነ ነገር ሃገራዊ ዕማም ኣይገብርን እዩ ክንብል ከለና ከማን ሓደ ንሱ እዩ ማለት እዩ። ዋላ ማለት ከም ስርዓተ ምሕደራ ከማን ሲ ናይ መንግስቲ ባጀት ከማን ኣቕሪቡ ዘይፈልጥ እዩ። እንታይ እቶቱ፣ እንታይ ወፃኢኡ፣ ኣብ እንታይ ይውዕል፣ ካበይ ይረኽቦ፣ ምንም ዝፍለጥ ነገር የለን። ሕጂ ከም መንግስቲ እዩ ክትብሎ ኣይትኽእልን ኢኻ። ናይ ሽፍታ ዓይነት ተኣሽሙ ዘለዎ ማለት እዩ። ስለዚ ግን እቲ ሃገር ግን ሃገርና ስለ ዝኾነት፣ ስለዚ ሓፈሻዊ ዝኾነ እሞ እዚ ናይ ሎሚ ከዓ ዝተዘራረብናሉ ብቐጥታ ነፍሲ ወከፍ ኤርትራዊ ዝትንክፍ ስለ ዝኾነ፣ ዋላ ተቃዋማይ ይኹን ነቲ ስርዓት ዝቃለስ ዘሎ ይኹን ዋላ ደጋፋይ ይኹን ብቐጥታ በዚ ጉዳይ እዚ ማለት ሲ ዋላ እቶም ደገፍቲ እውን ሲ ነፍሲ ወከፍ ዶላር ሰድዋ ሰለስተ እቲ ስርዓት ዝኸስበላ ማለት እዩ። ማለት እንታይ ማለት እዩ? 291 ዝያዳ ፐርሰንት ዝያዳ ኢኻ ትኸፍል ማለት እዩ። ንስድራኻ ሲ ሓንቲ ኩንታል ጣፍ እንድሕር ደኣ ትገዝኣሎም ኮንካ ሲ ብ230 ዶላር ክትገዝኣ ዝግብኣካ ብ900 ዶላር ኢኻ። ስለዚ ተወሳኺ 600 ገለን ዶላር ኢኻ ትኸፍል ማለት እዩ። ትኸፍል፣ ያ። እሞ እዚ ሕጂ ዝያዳ ትኸፍሎ ዘለኻ ዋጋ ማለት እዩ። ሓንቲ ኩንታል እያ። እሳ ዝሰይም እያ። ስለዚ 230 ዶላር ክትገዝኣ ዝግብኣካ ብ900 እንድሕር ዝገዝኣ ኮንካ 600 ገለን ዝያዳ ኢኻ ትኸፍል ዘለካ። ስለዚ ሕሰብዎ ሕጂ እቲ ማዕረ ክንደይ እቲ ነብሲ ወከፍና ማለት እዩ፣ ነብሲ ወከፍና ነቲ ስርዓት ንደግፍ ዋላ ንቃወም፣ ነብሲ ወከፍ ኤርትራዊ ኣብ ደገ ዘሎ ማዕረ ክንደይ ይፅሞቕ ከም ዘሎ። ሕጂ 600 ገለን ካብ ነብሲ ወከፍ ኩንታል፣ እታ ኩንታል ከዓኒ ከም ብዝሒ ናይቲ ስድራ ማለት እዩ፣ ንወርሒ ድያ ክልተ ወርሒ ድያ ገለ ማለት እዩ። ስለዚ ኣብ ዓመት ክንደይ ብኡ ዓመት ካባኻ ክንደይ ገንዘብ ይወስድ ከም ዘሎ እቲ ስርዓት ማለት እዩ። 600 ገለን ኮ ዶላር ኮ ናይ ማልጣ እኮ እዩ ዝምልጠጠካ ማለት እኮ እዩ። ስለዚ ሕጂ ስለምንታይ እዩ ከምኡ ኮይኑ? ነቲ ህዝብ ነቲ ስድራኻ ጅሆ ሕጅዎ ስለ ዘሎ። ናፃ ነሩ ተዝኾኑ ስድራኻ ብ230 ዶላር ሓደ ኩንታል ገዚኡ እንተመገበ ማለት እዩ። ናፃ ስለ ዘይኮነ ጅሆ ስለ ዝተታሕዘ ግን ይግደድ ኣሎ ማለት እዩ። ንስኻ ከዓኒ ንስድራኻ ክትሕግዝ ስለ ዘለካ ከዓ ሞራላዊ ግዴታ ስለ ዘለካ ከዓ ትግደድ ኣለኻ ማለት እዩ። ስለዚ እዚ ጉዳይ እዚ ሕጂ ንኩላህና ዝምልከት እዩ። እቲ ትምህርቲ ከዓኒ ተኣሽሙ የብሉ፣ ንኩሉ ኤርትራዊ ዝምልከት እዩ እሞ ኣገዳሲ ዛዕባ ኢኻ ልዒልካ እሞ ተንኪዩ። ነቶም ሰማዕትኻ ከመስግን እደሊ ማለት እዩ። Thank you ዶክተር። ያ ከምዛ ሎም መዓልቲ በፂሕናያ ዘለና ቅርሺ እንተሂብኩሞ ንሱ 3 ቅርሺ ይገብራ ኣሎ እታ ዶላር። ስለዚ ቅርሽና ንሓሉ። ተኣሽሙ ከይመስሎም ቅርሺ ንህቦ ግን ተወሳኺ ከዓ ሰለስተ ይረኽበላ ወይ ከዓ ሰለስተ ይገብራ ወይ ከዓ ሰለስተ ዝያዳ ኣይኮነን። ንኸስብ ቫሊ ኣለዋ ማለት እዩ። ኣብኡ ቅርሺ ክትከፍል ዝግብኣካ፣ 1 ዶላር ክትከፍል ዝግብኣካ 4 ዶላር ትኸፍል። ወልወል። ክርድኦ ዘለዎ እቲ ሰብ። ምክንያቱ ቅርሺ ታብካስ ነታ ቅርሺ ተቐቢሉሲ ኣስሪሕስ 3 ቅርሺ ዝረኸበላ ከይመስሎ። ከይመስሎ። ቅርሺ ክትከፍል ዝግብኣካ ኣርባዕተ ሰለስተ ዝያዳ ትኸፍል። መክሰብ ከምዚ ፀባ እንደብላ ዶክተር፣ ሓንቲ ፀባ ኣብ 7-Eleven ከድካ ሓንቲ ጋሎን እንድሕር ብቅርሺ ትገዝኣ ኣሊኻ፣ ኣብ ክንዲ ብቅርሺ ትገዝኣሲ ብ3 ቅርሺ ቻርጅ ይገብረካ ኣሎ እቲ ኣብኣ ዘሎ። ኣርባዕተ፣ ኣርባዕተ ትገዝኣ ኣለኻ ማለት እዩ። ኣርባዕተ ሕጂ ንሳ ማለት እዩ። ዝያዳ ትኸፍል ኣለኻ ማለት እዩ። መኽሲቡ ሲ እቲ 291% ከሲቡ ኣሎ ከምታ ካልኩሌሽን ሕጂ ሲምፕል ከም ኤግዛክትሊ። ስለዚ ሕጂ ንስኻ ኢኻ ዝያዳ ትኸፍል ዘለኻ ማለት እዩ። ካባኻ እዩ ዝወስዶ እቲ ሰለስተ ንብሎ ዘለና ሲ ካባኻ እዩ ዝወስዶ ማለት እዩ። Yes, thank you. Well, it is economy ኣሕዋት፣ ብዛዕባ ኢኮኖሚ ክሳብ ዝኾነ እቲ ሰላ ካልኩሌሽን ኣሎ። እዚ ግን ኩሉ ሻዕ እቲ ዳታ ከም ወይ ዝበሎ ዶክተር ዳታ ክሳብ ዘይብልና እዩ እዚ ንብል ዘለና። ግን እዚ ክልዕል ተዘይኮይኑ እምበር ክትሕት ኣይክእልን ኢልዋ እዩ ዶክተር። Thank you። እሳ ክወስዳ እየ ኣነ ማለት እዩ። So ማለት እቲ ዝገበርናዮ ገምጋማሲ ሕጂ እቲ ሓደ ዝወሰድናዮ እቲ ዋጋታት ዘሎ እዩ ሕጂ። እቲ ኤክስቼንጅ ሬት ዝበልናዮ እቲ ኦፊሻል ኤክስቼንጅ ሬት ዘሎ እዩ። እቲ ብላክ ማርኬት ናይ ኢትዮጵያ ዘሎ እዩ። ሓንቲ እታ ናይ ትራንስፖርት እያ ሸር ዘይኮነ። ትራንስፖርት እያ ሕጂ። እታ ትራንስፖርት ከዓኒ ንሓንቲ ኩንታል ጣፍ ካብ ኣዲስ ኣበባ ንኣስመራ ክተብፅሓ ክንደይ ትኸፍል እያ? ሕጂ እሳ ሓበሬታ ስለ ዘይብልና ንሓንቲ ኩንታል ጣፍን ሓደ ሰብን ተኣሽሙ ገርናዮ፣ ከም ሓደ ሰብ ቆፂርናዮ። ስለዚ ሓደ ሰብ ካብ ኣዲስ ኣበባ ነስመራ ክኸይድ ወይ ካብ ኣስመራ ኣዲስ ኣበባ ክኸይድ ብብር ስለ ዝኸፍል ማለት እዩ 16,600 ብር እዩ ዝኸፍል። ስለዚ ሕጂ በቃ ከም ሓደ ሰብ እንድሕር ንሓንቲ ኩንታል ሓሲብካዮ ከዓ ብክንድኡ እንድሕር ደኣ ትጓዓዓዝ እንድሕር ኮይና ኢልና ኢና ሓሲብና ማለት እዩ። ሕጂ ካብኡ ክውሕድ ተዘይኮይኑስ ካብኡ ኣይበዝሕን እዩ። ኣይበዝሕን እዩ። ስለዚ ሕጂ እቲ ዝገበርናዮ ካልኩሌሽን ከዓኒ ከምኡ እንድሕር ኮይኑ ዝያዳ ክውስኽ ካብ 291 ንላዕሊ እንተዘይኮይኑስ ካብኡ ታሕቲ ይኸውን እዩ ማለት እዩ። ዋላ 95 ንበሎም ዶክተር፣ ዋላ እታ 95 እኮ ካብ 100 ቅርሺ ሲ 95 ቅርሺ ናብ መንግስቲ ይኸይድ ኣሎ፣ 4 ቅርሺ ናብ ስድራኻ ከሎ እሳ እውን እኮ ዋላ ፅፍፍቲ እያ እውን። ቤስት ኣናላይዝ ከማን ክንብላ ንኽእል ኢና ንዕኦም ነቲ መረድኢ ነቲ ህዝቢ ማለት እዩ። እወ እወ። ስለዚ ሕጂ ከምኡ እዩ ማለት እቲ ዴታ የብልናን ክንብል ከለና ሲ ሓፈሻዊ ዘራርባ እንተዘይኮይኑ ሲ ትጠቐምናሉ ሲ ካብ ተኣሽሙ ዝረሓቐ ከም ዘይኮነስ እቲ ሰብ ከስተባህለሉ ኣለዎ። ስቕ ኢልና ንኤክሰርሳይዝ ጥራይ ኣይኮንናን ንኸምኡ ንገብር ዘለና። ነቲ ሓፈሻዊ ኣምር ንምርዳእ ጥራሕ ዘይኮነ ሲ ዋላ ተጠቐምናሉ ዴታ እውን ካብቲ ሓቂ ዝረሓቐ ከም ዘይኮነ እቲ ሰብ ከስተባህለሉ ኣለዎ ማለት እዩ። Thank you። ያ እቲ ካልኩሌሽን ሓቂ እዩ። ኢኮኖሚካል ካልኩሌሽን እዩ ዘርእየና ነይሩ ዶክተር። እቲ ፕራይሳት ንብሎ ነበርና እቲ ዋጋታት ዘሎ እዩ። So ያ ፅቡቅ፣ እሳ ፅንዕ ኣቢልና ክንወስዳ ኢና። ኣብ ቀፃሊ ክንሪኦ ኢና ንዶክተር። I hope፣ thank you ዶክተር። 2 ሰዓትን 40 ደቂቕን ሒዝናካ፣ ሰላ ብዙሕ ክንደልየካ ኢና። ገለ ሕቶታት እውን ክሰዲኦም ድሓን ኣብ ቀፃሊ ክንረኽበካ ኢና። ገረም ገረም ገረም። የቐንየለይ ከዓ በቃ ነቲ ዕድመ፣ ነቶም ሰማዕትኻ እውን ግዜኦም ወፍዮም ክሰምዑ ምምሳዮም ከመስግን ንደሊ። የቐንየለይ። እዚኣ ናይ ፅድቂ እያ ትበሃል። ናይ ፅድቂ ሰንበት። መዓንቲ ጌርካ ኣክን ናይ ፅድቂ ሰንበት እንዲ ሰንበት ዓብይ ፀዲቅ። እንታይ ደሊኻ? ከምኡ እንደ ዝብል ኣብዚ ኦፊሰይ ይመፅእ፣ ናይ ኤርትራ ይሰርሕ፣ እዚ ናይ ፅድቂ እዚ ቤተክርስትያነይ ኦፊሰይ እዩ። ስለዚ እንታይ ትገብሩ ቤተክርስትያን ኮይንኩ? ወይ ኣነ ከዓ ቤተክርስትያነይ ከዓ በቃ ናይ ፅድቂ ሰርሕ ኣለኹ። እዛ ናተይ ጥዕምቲ ይብሎም ከዓ ቅልደሎም ነዞም ኣዕሩኽተይ ኖ። በቃ እልኩም ናይ ፅድቂ ገብር ኣለኹ። እዝግሄር ከዓ ግብሪ እዩ ዝርኢ እሞ በቃ ብግብሪ ሲ ኣነስ ብሕልናይ ሲ ህዝበይ ክሕግዝ ሓኾት ይብል ኣለኹ እሞ ቁፀረለይ ትኸውን እዚኣ ከዓ ይብሎ። ክትቁፀረልካ ዶክተር፣ ክትቁፀረልካ። It's very important topic ካብ ዝኾነ እዚ ከምኡ እንዳበልና ኢና። ያ ያ፣ እሞ በቃ thank you ደስ በለ፣ thank you ነቲ ኩሉ ትገብሮ ከዓ ዓወትን ኣሳልጦን። ያ ገረም ገረም። ኦኬ፣ እሞ በቃ ልዋም ምሸት። Thank you. ኣብ ቀፃሊ። እሺ፣ ባይ። ኦኬ፣ ባይ ባይ።